تفضل دكتور نبيل. دكتور نبيل، خفتها معك قبلها فلنا. ሰላም፣ ከመይ ኣምሲኹም? ዕቑባይ፣ ሼር ትገብር ነገር ኣሎ ድዩ ዋላ ኣብኡ ከለኻ ምንባብ ጥራይ ኢኻ? ቅድም መጀመር። ሼር ዝገብሮ የብለይን ዶክተር ነቢል። ኦኬ። ሰላም፣ ከመይ ኣምሲኹም ኩላትኩም? ብርሃነ ግን ኣቱ ኣሎ፣ ብርሃነ ኣቱ ኣሎ። ቅድመይ ብርሃነ። ኦኬ፣ ጽናሕ ሓንሳእ ሙዚቃ ክገብረልኩም። ብርሃነ ኣቱ። ብርሃነ ኣትዩ፣ ምስ ኣተ ብርሃነ ንገረኒ። دكتور نبيل، نجمر. ብርሃነ ክኣቱ ክንጽበዮ ሓንሳእ። ብርሃነ። نجمر دحين. ደዊለሉ ጸኒሐ፣ ኣቱ ኣለዉ ኢሉኒ። ኦኬ። እሞ ከምቲ ብቐዳማይ ዝሓለፈ ሰሙን ዝነገርናኩም፣ ሎማዓንቲ ሓደ ከፊት ኣሎ። ኦኬ። ሰላም፣ ከመይ ኣምሲኹም ኣሕዋትን ኣሓትን፣ ኩላትኩም ኣብ ዘለኹምን ኣብ ላይፍ ትከታተሉና ዘለኹም። ከምቲ ዝሓለፈ ሰሙን ዝሓበርናኩም፣ ሎማዓንቲ በዚቲ ንገብሮ ዝነበርና ዝገዛ ዝለኣኸና፣ ነቶም ሓይልታት ህዝባዊ ፖለቲካል ሓይልታት ንምቅርራብ ዝገበርናዮ ተበግሶ ብዛዕባኡ ጸብጻብ ክንገብረልኩም ኢና። መጀመርያ ዕቑባይ ከንብበልና እዩ። ድሕሪኡ እውን መምህር ግርማይ ነቲ ዕቑባይ ዝበሎ ክትርጉመልና እዩ። ተወሳኺ ተሎ እውን ብርሃነ ሓውና ብርሃነ ረዳ ተወሳኺ ሓበሬታ ክበና እዩ። ደሓር ካባኹም ሕቶታት እናተቐበልና እቲ ዝጎደለ ክንምልኦ ኢና። ዕቑባይ እንተተላሊኻ ኾንካ ናባኻ ክበካ ዕድል። ሕራይ ዶክተር ነቢል፣ ቅድም ቅድመይ እኳ ብርሃነ እንድዩ። ኣያትወን ስለ ዘሎ ኢና በቃ። ስለዚ ኣቶ ግን ደሓን ኣነ ክጅምር እኽእል እየ። ሰላም ኣሕዋት፣ ከመይ ቀኒኹም? ከምዚ ዶክተር ነቢል ክብሎ ዝጸንሐ፣ እዚኣ ሽማግለና ዳርጋ ሓደ ዓመት ኣቢሉ ኮይኑ ኣሎ እሞ፣ ሓውሲ ጸብጻብ ዝኾነ ክሮኒክል ዝኾነ ጸብጻብ ኣቕሪባ ኣላ እሞ፣ ንኽትከታተሉኒ ይሓተኩም። ንዝኾነ ይኹን ሕቶታት ይኹን ርእይቶታት ከዓ ድልዋት ከም ምዃንና ሕብር ይፈቱ። እሞ ሓው ግርማይ፣ እቲ ክሮኒክል በቢ ዝተዳለወ ኣንቢበ ጠጠው ክብል እየ እሞ ምእንቲ ምትርጓም ክጥዕመካ፣ ከመይ ይመስለካ? ግርማይ ተላሊኻ ኣለኻ? ፈታ እታ ማይካ። ሕራይ፣ ኣንቢብካ ኣብ ሓደ መዕረፊ ቦታ ምስ በጻሕካ ኣብኡ ኦኬ። ሓደ ሓሳብ ምስ ወዳእካዮ ኣብኡ ስታይ ክነብሎ። ሕራይ። እሞ እዚ ክሳብ ሕጂ ተዛሪብናዮ ዘለና ትርጉሞ ዋላ? طبعا، سيداتي سادتي، مساكم الله بالخير. وطبعا اليوم كما هو موضح في الإعلان أنه حنسمع إلى تقرير اللجنة أو ما توصلت إليه. طبعا كما هو معلوم قبل سنة كانت انبثقت من هذه الغرفة لجنة تقارب بين القوى السياسية الإريترية، ولفترة سنة تقريبا واصلت في هذه الأعمال، سواء كانت في التقريب أو في بعض الأحيان أيضا الضغط على الاتجاهات لكي يسرعوا بالعمل الذي أصلا لا يتحمل التأخير. ولكن طبعا اليوم رأت اللجنة، وهذه اللجنة أن تقدم للجهة التي فوضتها ما توصلت إليه من عمل تقارب بين القوى السياسية الإريترية بمختلف فسائلها. فسوف نستمع إلى التقرير، وبعد ذلك إذا كان لديكم بعض الأسئلة والاستفسارات ممكن أن تأخذ هذه الأسئلة والاستفسارات. وتفضل أستاذ عقباي. ሽክራን። እዚኣ ሽማግለ ሽማ ኣቀራራቢት ሽማግለ ዘተን ሓባራዊ ንቕሓት። እዛ ሽማግለ ብኣካያዲት ዘተን ሓባራዊ ንቕሓት ኣብ ለካቲት 2023 ዝቖመት ኮይና፣ ሰለስተ ካብ ኣካያድቲ ዘተ ንሓባራዊ ንቕሓትን ኣርባዕተ ውልቀ ሰባትን ይርከብዋ። ዋሂብ። هذه اللجنة طبعا سميت لجنة التقارب بين القوى السياسية الإريترية المنبثقة من غرفة حوار لوعي مشترك، وتم تأسيس أو تفويض هذه اللجنة في هذه الغرفة، وذلك في فبراير 2023. وتتكون اللجنة من أعضاء من الإداريين من غرفة الحوار لوعي مشترك، وأعضاء أيضا خارج إدارة حوار المشترك الذي هم من مشاركين في هذه الغرفة. وبعد ذلك بدأت أعمالها. ድሕሪ ምቋማ ክልተ ተኸታተልቲ ኣኼባታት ብምክያድ እዚ ዝስዕብ ጽሑፍ ንኣገባብ ኣካይዳኣ ዝምልከት ኣዳለወት። وبعد تأسيسها عقدت اجتماعين متتاليين لكي تقرر خارطة الطريق التي يجب أن تعمل بها، وعلى ضوء ذلك توصلت إلى خارطة الطريق التي تبدأ بها عملها، والخارطة كانت كما يلي. መእተዊ። ንሕና ኤርትራውያን ኣብ ክፉት ዘተን ሓባራዊ ንቕሓት ሰሙን ሰሙን እንእከብ፣ ብጉዳይ ህዝብናን ሃገርናን ሓበራዊ ኣረዳድኣ ንኽህልወና፣ ንነዊሕ እዋን ጉዳይ ኤርትራ የገድሰና እዩ ዝብሉ ውድባት፣ ማሕበራት ይኹኑ ውልቀ ሰባት ብኽብረት ሓሳባቶም ሰሚዕናን ተኻቲዕናን። ቀጺሉ ዝገበርናዮ ገምጋም፣ ኩሉ ኤርትራዊ ብፍላይ ከኣ ውድባት ኤርትራ ሓቢረን ክሰርሓ ኣለወን ዝብል ኣረዳድኣ ብምብጋስ፣ እንሆ ናይ ዘተ ሽማግለ መስሪትና። نحن المشاركين في زوم لحوار لوعي مشترك، انطلاقا من مسؤوليتنا الوطنية وإيماننا العميق بأهمية العمل الموحد للإريتريين، أنشأنا هذه اللجنة، يعني تم إنشاء هذه اللجنة بعد أن تفاكروا كل الجهات، سواء كانت جهات تنظيمية أو جهات أو إريتريين مستقلين. فبعد أن رأينا أنه يجب أن نؤسس أو نقيم لجنة تقوم بعمل التقارب بين القوى السياسية الإريترية الموجودة في ساحة المعارضة، فعلى هذه الأساس تم إنشاء هذه اللجنة تحت مسمى لجنة التقارب للقوى السياسية الإريترية بمختلف فسائلها، وعلى ضوء هذا تم إنشاء أو تأسيس هذه اللجنة. ወድዓውነት። ህዝቢ ኤርትራ ብጨካን ውልቀ መላኺ ስርዓት ይመሓደር ኣሎ። ባህል። وذلك الأسباب التي يعرفها كلنا، أن بلادنا يعني اليوم توجد تحت ضغط وتحت اضطهاد القوى الاستبدادية الغاشمة، والتي يعيش معيشة تفتقد إلى أبسط الكرامة الإنسانية تحت هذا الحكم الاستبدادي. ኤርትራ ሃገርና ካብ ዝኾነ ይኹን እዋን ንላዕሊ ሎሚ ኣብ ልዑላውነታ ዝፈታተን ሓደጋ ትርከብ። وإريتريا اليوم توجد يعني على حافة الهاوية ومشاكل كثيرة، وهي يعني هذه المشاكل هي ممكن أن نصفها بمثابة أن هي تهديد للسيادة الوطنية. أكثر من أي وقت مضى نجد إريتريا اليوم أنه سيادتها مهددة نتيجة لتصرفات غير مسؤولة من القيادة الإريترية. ህዝቢ ኤርትራ መባእታዊ መሰሉ ተገፊፉ ኣብታ ብመስዋእቱን ስንክልንኡን ዝረኸባ ሃገር ተሓይሩ ይርከብ። والشعب الإريتري اليوم يعني نجده أنه بعد الاستقلال بدلا من أن يدعم بالسلام والرخاء، ولكن نجده أنه يعيش في سجن كبير في داخل وطنه. ህዝቢ ኤርትራ ኣብ ዘየድሊ ውግኣት ብምእታው ኣደዳ ሞት፣ ስንክልና፣ ስደትን ዝኸፍአ ሰም ናይ መነባብሮን ይርከብ። وأيضا بسبب الحروب العبثية التي يقودها النظام اليوم، الشعب الإريتري نجده أنه افتقد كثير من أرواح أبنائه، وأيضا كثير من أبنائه أيضا نجدهم أنهم يعني في وضع سيء، سواء كانت من عاهات مستدامة ومن خلال هذه الحروب العبثية. ዓላማና ኣብ ኤርትራ ዝርከብ ውልቀ መላኺ ስርዓት ብዘይ ምትእትታው ናይ ወፃኢ ሓይሊ ብኤርትራዊ ሓይሊ ጥራሕ ካብ ስሩ ምሒኻ ብቅዋምን ልዕልና ሕግን ዝመሓደር ዲሞክራሲያዊ ስርዓት ምትካል። فلذلك نرى أنه لكي نخلص شعبنا من المعاناة الذي يعاني منها، يجب إزالة هذا النظام بقوة، بسواعد إريتريا دون اللجوء أو دون تدخل أي قوة أجنبية لإزالة هذا النظام، ثم إقامة دولتنا تحكمها القانون ونظامها يكون نظام ديمقراطي. ውልቀ መላኺ ስርዓት ንምእላይ ብውሽጥን ብደገን ናይ ሓባር ፃዕሪ ምግባር። ولإزالة هذا النظام علينا أن كل جهود الإريتريين، سواء كانوا الموجودين في دول المهجر وفي الداخل، يجب أن يتكاتفوا ويؤازروا بعضهم بعض لإزالة هذا النظام. ኣብ ደገ እንርከብ ናብ ውሽጢ ሃገር ዝርከብ ህዝብና ብሓበራ፣ ብፍላይ ከዓ ሰራዊትን ጸጥታን ፖሊስን ኣብ ጎድኒ ህዝቦም ደው ንኸብሉ እናጸዋዕና፣ ሓቦም ተስፋና ስኒቕና ኣብ ልዕሊ እዚ ውልቀ መላኺ ስርዓት ናዕቢ ኸልዕልን ንወፃኢ ህዝቢ ኤርትራ ምጥባቕን። وعلينا نحن الإريتريين الموجودين في الداخل أن نوجه رسائلنا إلى الداخل، سواء كان الشعب الإريتري وقوات الدفاع الإريترية، أن تقف إلى قضايا شعبها وأن تعمل بدون أي تدخل لقوة أجنبية لإزالة هذا النظام. ህዝብና ሓቦም ተስፋ ንኽሰንቕ ንህዝቢ ዝውክልን ዝጥርንፍን ዝጣበቕን ሓደ መሪሕነት ክህሉ ምግባር። وعلينا أن نقوم ونعمل بكل ما لدينا من قوة لإيجاد جهة إريترية تكون تعمل من أجل شعبها، وحتى شعبنا أيضا يثق فيها، وهذه القوة أن تكون بمثابة وكيل أو بمثابة قوة تعمل من أجل المصالح الوطنية الإريترية، وشعبنا يثق فيها، وهي أيضا تأخذ ثقة شعبها ومشاكل شعبها، وتأتي بتحول ديمقراطي وتعمل لإزالة النظام. فيجب الثقة أن تكون متبادلة بيننا وبين شعبنا، بالذات كل رسائلنا التي نرسلها إلى الداخل يجب أن تكون فحواها إنه أن يلتفت إليها شعبنا، وأن يعرف إنه لديه من يقف ومن يناضل من أجله. ውልቀ መላኺ ስርዓት ምስ ተኣለየ ቅዋማዊ ዲሞክራሲያዊ ስርዓት ንምምስራት ናይ መሰጋገሪ መድረኽ ንኽህሉ ምድላዋት ምግባር። وبعد إزالة النظام أيضا يجب أن نتقدم وأن نوجد أرضية للتحول الديمقراطي. فهذه أيضا يجب أن أن نكون مهيئين للفترة الانتقالية التي تلي بعد إزالة النظام. ነዚ ጽሑፍ እዚ ዕላማናን ወድዓውነትን ኣዳሊና ብድሕሪኡ ስራሕና ንክንጅምር ምስ ዝኾነ ይኹን ፖለቲካዊ ሓይሊ ክንራኸብ ከለና ነዚ ኣብ ግምት ብምእታው ነዚ እንዳፍለጥና ኢና ስራሕና ጀሚርና። وطبعا نحن عندما بدأنا عملنا كان هذه، يعني استنادا إلى هذه المقدمة التي ذكرتها، بناء عليها قررنا أن نلتقي بكل الجهات التي يجب أن نلتقي معها وأن نعمل من أجل التقريب فيما بينها. ኣብቲ ዝተበገስናሉ እዋን ናይ ኣርባዕተ ሃገራውያን ኣካላት ካብ 2020 ኣትሒዘን ተዋሂደን ክሰርሓ ዝጸንሓ ብፖለቲካውያን ሓይልታት ኤርትራ ዝፍለጣ ነይረን። عند شروعنا للقيام بعمل التقريب، كانت هنالك قوى معارضة إريترية من أربع فصائل بدأت للتقارب فيما بينها. ንሳተን ከኣ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ፣ وهي المجلس الوطني للتغيير الديمقراطي، ሰልፊ ዲሞክራሲያዊ ህዝቢ ኤርትራ፣ حزب الشعب الديمقراطي الإريتري، ሃገራዊ ስሙር ግንባር ኤርትራ፣ الجبهة الوطنية الإريترية المتحدة، ውድብ ዲሞክራሲያዊ ዓፈር ቀይሕ ባሕሪ፣ تنظيم عفر البحر الأحمر الديمقراطي. እዘን ተዋሂደን ዝሰርሓ ዝነበራ ኣካላት ፖለቲካዊ ቻርተር፣ ዓንዲ ሕግን መርሓ ጎደናን ብሓባር ዘዳለዋ ኮይነን ኣሳታፊ ዝኾነ ጉባኤ ገይረን ዓብዪ ጽላል ንምምስራት ዝነበረን መደባት ብዘጋጠመን ገለገለ ዕንቅፋታት ነቲ መዲበንኦ ዝነበራ ዕማም ክቕጽልኦ ብዘይምኽኣለን ንፈልጥ ስለ ዝነበርና እቲ ኣብ ደውታ ዘብጽሐንን ዘጋጠመንን ጸገማትን ንምፍላጥን ኣብ መፍትሑ ተራ ንኽንጻወትን ካብ ዝብል ነቒልና ብዕለት 17 ለካቲት 2023 ሽማግለ ኣቐዲማ ናብ ዘተ ንሓበራዊ ንቕሓት ንኹሎም ተኸታተልቲ እኹል ሓበሬታ ኣስነቐት። عندما هذه التنظيمات طبعا كانت بدأت أعمالها وكانت شرعت في الأعمال وقررت الطرق التي حتسلكها للوصول إلى هذه، وكانت لها خارطة الطريق، ولكن في فترة معينة توقف العمل الذي كان قائم بين هذه التنظيمات الأربعة، ووصلنا هذه المعلومات، فنحن بدورنا أيضا تقدمنا للمساهمة في حل أو إزالة أي عقبات إن وجدت وأن نساهم في حلها، ولذلك لكي نتحدث معهم بهذا الخصوص عملنا لقاء مع في 17/2/2023، عقدنا لقاء مع الفصائل، مع هذه الفصائل. ብምቕጻል ሽማግለ ዘተ በዘን ዝተቐራረባ ውድባት ዘይንጅምር ብምባል ኣብ 25 መጋቢት 2023 ምስ ኣርባዕቲአን ውድባት ፋልማይ ኣኼባ ኣካይዳ። فبعد ذلك قررنا أن نبدأ بالاتجاهات التي أصلا بدأت أن تعمل للتوحد فيما بينها، وبناء على ذلك في 25/3/2023 عقدنا اجتماع مع الأربع الفصائل الذي كانت تقوم بعمل توحيدي فيما بينها. ንነዊሕ ሰዓታት ድሕሪ ምምይያጥ ኩነታት ህላዌአንን ቁመናአንን ዝሕብርን ንዘጋጥመን ጸገማት ዝምልከትን እኹል ሓበሬታ ኣከብና። وبعد نقاش مطول تمكنا من معرفة أحوال الفصائل والمشاكل التي اعترضت طريقة الوحدة، ولو أن، أيوه، توصلنا إلى بعد، تمكنا من معرفة المشاكل التي تعترض طريقها للوصول إلى الهدف التي كانت تنشد إليه. ኣብዚ ኣኼባና ዋላ እኳ መብዛሕትአን ውድባት ሰናይ ድሌትን ናይ ሓንጎፋይ ኣቀባብላ እንተረኣያ፣ ካብ ገሊአን ግን ሓርፋፍ ርእይቶታት ከም ዝተሰንደወልና እውን ምፍላጥ ኣገዳሲ እዩ። في اجتماعاتنا، ولو أنه يعني أن البعض كان مرحب باللقاء، ولكن أيضا البعض الآخر لم يكن بالمستوى المطلوب، وممكن وصفه اللقاءات فيما بيننا كانت إلى حد ما، الآراء كانت خشنة، وهذا يجب أن نذكره لإحاطتكم بما كان يجري بيننا وبين الآخرين. ኣብ መወዳእታ ውፅኢት ኣኼባና ነንውድበን ከፍልጣን ንመጻኢ ኸኣ በብውልቂ ውድባት ንኽንእከብን ቅዳሕ ናይቲ ዘዳለውዎ ሰለስተ ሰነዳት ንኽልእኩልና ምዃኖም ተረዳዲእና። في الأخير طبعا قررنا أن نلتقي مع كل تنظيم أيضا على حدة، وأيضا طلبنا منهم أن يرسلوا لنا الوثائق الثلاثة التي توصلوا إليها، وأيضا كانوا على، ولمسنا الاستعداد لكي يرسلوا لنا بهذه الوثائق التي كانت بحوزتهم. ንኹለን ውድባት በብውልቀን ነናረኸብና ብኸመይ ንቕድሚት ንስጉም፣ ማለት ናይ ሓባር ጉባኤ ንምግባር ብኸመይ ኣሰናዳዊት ሽማግለ ትቐውም ንዝብል መርገፀን ንምፍላጥ ኣብዚ ዝስዕብ ዕለታት ኣኼባታት ተኻይዱ። والتقينا بكل التنظيمات على حدة، وذلك لمعرفة الطريق الوصول إلى الوحدة فيما بينهن، أيضا الوصول إلى المؤتمر الجامع الذي ممكن تستزل فيه كل القوى السياسية الإريترية. ولهذا السبب كل التقينا به في تواريخ محددة، والتقينا ولمسنا الأشياء التي ممكن، أو المعلومات التي أفادونا بها. ኣብ 18 ጉንበት 2023 ምስ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ። بدأنا في 18/6 مع اجتماعنا مع المجلس الوطني للتغيير الديمقراطي. ኣብ 23 ጉንበት 2023 ምስ ሰልፊ ዲሞክራሲያዊ ህዝቢ ኤርትራ። وفي تاريخ 23/5، يعني مع حزب الشعب الديمقراطي الإريتري. ኣብ 3 ሰነ 2023 ምስ ውድብ ዲሞክራሲያዊ ዓፈር ቀይሕ ባሕሪ። وفي 3/6/2023 مع تنظيم عفر البحر الأحمر الديمقراطي. ኣብ 8 ሰነ 2023 ምስ ሃገራዊ ስሙር ግንባር ኤርትራ። وفي 8/6/2023 التقينا مع الجبهة الوطنية الإريترية المتحدة. ምስ ነፍሲ ወከፍ ውድብ ዕሙቕ ዝበለ ዘተ ብምክያድ እቲ ዘተ ዘሎ ኣወንታውን ኣሉታውን ርእይቶታትን መርገጻትን ሓቢረን። وأجرينا مع كل تنظيم نقاش عميق ومطول، ورأينا وامتلكنا الآراء الإيجابية والسلبية، وبعد التي من خلال نقاشاتنا معهم قدرنا نتوصل إلى آراء مختلفة، منها الآراء الإيجابية ومنها الآراء السلبية. ካብ ዝተረዳእናዮ ብዛዕባ እቲ ኣብ ደውታ ዘብፅሐ ፀገማት ዝምልከት ካብ ኩለን ኣካላት ዝተሓበረና እቲ ቀንድን እንኮ ፀገም እቲ ናይ ኮታ ቁፅሪ ንኣሰናዳዊት ሽማግለ ኣብ ምቋም ዝምልከት ምንባሩ፣ ማለት ኢህባደለ 11፣ እተን ካልኦት ከዓ ሰለስተ፣ እተን ካልኦት ሰለስተ ድማ በብሰለስተ ክውከላ ብባይቶ ዝቐረበ ጠለብ እተን ካልኦት ስለ ዝነፀግኦን ነቲ ንሳተን ከም ፍታሕ ኢለን ዘቕረብኦ፣ ማለት ባይቶ ብ11 እተን ካልኦት ከዓ በብኣርባዕተ ክውከላ ዝብል እውን ብባይቶ ከም ዝተነፅገ ክንፈልጥ ከኣልና። وبعد ذلك طبعا من خلال لقاءاتنا قيمنا أنه من مخرجات لقاءاتنا معه أنه التي عقدناها مع اللجنة في الاجتماعات المطولة، قد تمكنا من الوصول أنه سبب توقف العمل كان بسبب التوكيل، وذلك طبعا كان مقدم أنه كل التنظيمات 11، كان أعضاء اللي يمكن الذي يجب أن توكل إليها المهمة في اللجنة لم يتفقوا عليها. التنظيم، المجلس الوطني طرح أنه 11، أعضاء من المجلس الوطني ومن كل أعضاء، ومن كل التنظيمات ثلاثة. أيضا التنظيمات الأخرى طرحت 11 عضو، هذا رفض من قبل التنظيمات. أيضا التنظيمات الثلاثة طرحت 11 عضو من المجلس الوطني وأربعة من كل تنظيم من التنظيمات الأخرى. أيضا هذا لم يقبل من المجلس الوطني. هذه كانت خلاصة الأسباب التي أدت إلى دون تقدم والوصول إلى الوحدة بين القوى السياسية الإريترية المختلفة اللي هم الأربع الاتجاهات. ብድሕሪኡ ሽማግለ ኩሉ ኣኼባታት ንምግምጋም ቀጻልን ነዊሕን ኣኼባታት ኣካይዳ። ነቲ ዝተላእከልና ሰለስተ ሰነዳት እውን ብግቡእ ኣንቢባን ተረዲኣን። على هذا الأساس اللجنة اجتمعت واجتماع مطول ومعمق، وأيضا درست تماما الوثائق المقدمة من القوى السياسية الإريترية، ورأينا أن نلتقي، ورأينا اللقاء بهم مجددا بعد أن قيمنا كل الأشياء التي تم ذكرها، سواء كانت التوكيل أو الأشياء أخرى التي أدت إلى دون تحقيق التقارب فيما بينهم. ድሕሪ ገምጋም ሽማግለ ነቲ ኣብ ደውታ ዘብጽሐ ጉዳይ ውክልና ንምፍትሑ ዝኣክል ብዝያዳ ኣብ ልዕሊ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ጸቕጢ ክንገብር ብምርዳእ ኤርትራዊ ሃገራዊ ንዲሞክራሲያዊ ለውጢ ብትሽዓተ ኣባላት፣ እተን ሰለስተ ውድባት ከኣ በብኣርባዕተ ኣባላት ክውከላ፣ ቁጽሪ ኣሰናዳዊት ሽማግለ ብ21 ኣባላት ንክትቀውም እማመ ከነቕርብ ወሰነት። بعد ذلك، بعد أن قيمنا، رأينا أن، بعد أن التقينا، قررنا أن نقدم حل يكون بمثابة اقتراح، وذلك كان الاقتراح المقدم من قبلنا أن يتم التوكيل أن يكون على هذا، كما يلي: تسعة أعضاء من المجلس الوطني وأربعة أعضاء من كل تنظيم، من بقية التنظيمات. تقدمنا بهذا الاقتراح. 21. وأيضا بمقترحنا هذا ضغطنا على المجلس الوطني أكثر من الاتجاهات الأخرى لقبول هذا المقترح. በዚ መሰረት ቅድሚ ምስ ኩሎም ኣካላት ፖለቲካዊ ሓይልታት ምርኻብ ኣቐዲምና ምስ ኤርትራዊ ሃገራዊ ዲሞክራሲያዊ ለውጢ ምሳና ንኽራኸቡ ንዶክተር ነጋሽ ዑስማን እማሜና ብጽሑፍ ኣቕሪብናሉ። وعلى هذا الأساس، قبل اللقاء مع التنظيمات أو القوى السياسية الأخرى، رأينا أن نلتقي أولا مع المناضل الدكتور نقاش عثمان، وقدمنا اقتراحنا هذا كتابيا للمناضل الدكتور نقاش عثمان. ኣብ 29 ሰነ 2023 ምስ ዶክተር ነጋሽ ዑስማን ኣኼባ ብምግባር ንእማሜና ብሰፊሕ ብኸመይ ኣብኡ ከም ዝበጻሕና ተሓቢሩ። ዶክተር ነጋሽ ዑስማን፣ ቀጽል። ዋሕድ ደሓን። وفي 29/6 التقينا بالدكتور نقاش وأبلغناه كيف توصلنا إلى ما توصلنا إليه، وقدمنا له اقتراحاتنا، وقدمناه بدوره أن يقدمه إلى القوى السياسية الأخرى عن طريقه. ዶክተር ነጋሽ ዑስማን ብወገኑ ነቲ እማሜ ናብተን ውድባት ከብጽሖ ምዃኑ ብምሕባር፣ ባይቶ ነዚ እማሜ ንኽቕበሎ ጸገም ከም ዘየለ ኣተንቢሁ። وأيضا كان تلقينا الرد من الدكتور نقاش عثمان أنه هو حيقدم هذا المقترح إلى بقية التنظيمات، وأيضا بشرنا أنه المجلس سوف يقبل هذا الاقتراح، وعلى هذه الطريقة أبلغنا دكتور المناضل نقاش عثمان. ኣብዚ እዋን ሰልፊ ዲሞክራሲያዊ ህዝቢ ኤርትራ ጉባኤ ንምግባር ኣብ ምሽብሻብ ስለ ዝነበረት እቲ ግዜ ተመጢጡ። وهذا كان في الوقت الذي كان حزب الشعب الديمقراطي الإريتري يعقد مؤتمره أو كان على أبواب عقد مؤتمره، فبالتالي نتيجة لهذا أيضا الوقت امتد لفترة أطول. ዶክተር ነጋሽ ዑስማን ኣብ ጉባኤ ናይ ሰልፊ ዲሞክራሲያዊ ህዝቢ ኤርትራ ዘስምዖ መደረ፣ ኣርባዕተ ውድባት ጽቡቕ ምቅርራብ ብምግባር ኣብ ሓጺር እዋን ሓደ መሪሕነት ንምቋም መግለጺ ከውጽኡ ምዃኖም ሓቢሩ። ودكتور عثمان نقاش في خطابه الذي ألقاه في المؤتمر حزب الشعب الديمقراطي أيضا بشر أنه في الوقت القريب أنه سوف يتم إعلان القيادة السياسية المشتركة للقوى السياسية التي تم التوحد فيما بينها في أقرب وقت. እዚ ጽቡቕ ሓበሬታ ናይ ሓባር መሪሕነት ንምቋም ዝብል ዋላ እኳ ድፍኢትን ተጽዕኖን ናይ ሽማግለና ይንበሮ እምበር፣ እቲ ስምምዕ ግን ብሰናይ ድሌቶም ዝተፈጸመ እዩ ነይሩ። هذه البشارة أو ما توصلوا إليه من أجل إقامة قوة القيادة السياسية المشتركة، ولو أنه يعني كان نحن يعني كان لنا دور فيه، لكن الدور الأكبر كان للإرادة السياسية التي كانت بين القوى السياسية التي رأت أن تتوحد فيما بينها. ነዚ ሰናይ ተረኽቦ ንምብራህ ምስ ዶክተር ነጋሽ ዑስማን ኣኼባ ተኻይዱ። ولتبادل هذه البشارة التي سمعناها أيضا أجرينا لقاء مع الدكتور عثمان نقاش. ብወገኑ ግዝያዊ መሪሕነት ንሓደ ዓመት ዝዕድሚኣ ሸውዓተ ካብ ባይቶ፣ ሰሰለስተ ከኣ ካብ እተን ሰለስተ ኣካላት ብድምር 16 ኣባላት ከም ዘለውዋ ሓቢሩ። بدوره أبلغنا أنه اللجنة، القيادة المؤقتة سوف تتكون من 16 شخص، أي سبعة من المجلس الوطني للتغيير الديمقراطي وثلاثة من كل عضو من أعضاء الفصائل الأخرى. ግዝያዊ መሪሕነት ድሕሪ ሓደ ዓመት ሰፊሕ ጽላል ንምምስራት ጉባኤ ክካየድ፣ ንካብዘን ኣርባዕተ ውድባት ወጻኢ ዝርከባ ኤርትራዊ ምጥርናፋት ዓቢ ጻውዒት ንኽግበር፣ እዛ ሽማግለ ከኣ ግዲኣ ጎስጓስ ንኽትገብር ዝብል ምምይያጥ ተኻይዱ። اللجنة المؤقتة أن تعمل من أجل عقد مؤتمر تشترك فيه كل الإريتريين، وأيضا أن تدعو كل الجهات الإريترية المختلفة، الفصائل الإريترية المختلفة في المؤتمر الجامع، وأيضا اللجنة، أي لجنة التقارب، أن تعمل بدورها أن تدفع العمل في هذا الاتجاه، فبالتالي اتفقنا على أن نقوم بهذا العمل. ነዚ ምርኩስ ብምግባር ምስ ወከልቲ ባይቶን ሰልፊ ዲሞክራስን ኣኼባ ተኻይዱ። استنادا إلى هذا الرأي والفهم، تم اجتماع مع المجلس الوطني للتغيير الديمقراطي وحزب الشعب الديمقراطي. ኣብዚ ኣኼባ ነቲ ዝተባህለ መግለጺ፣ ማለት ሓደ መሪሕነት ንምቋም ከም ዝተቋረጸ፣ እቲ ምንታይ ንዝብል ድማ ስሙር ሃገራዊ ግንባር ነቲ ውዕል ክፍርምሉ ስለ ዘይክእሉ ዝብል ተሓቢሩ። في هذا الاجتماع علمنا أنه العمل أصلا الذي كان جاري لإقامة القيادة المشتركة، تم، يعني، علمنا أنه توقف هذا العمل، والسبب لتوقيفه كان أنه الجبهة المتحدة الإريترية لم توقع على الاتفاق. بسبب عدم توقيعها توقف العمل. هذا ما علمناه في الاجتماع. እዘን ውድባት በቲ ዝተረኽበ ጸገም ከይተዳህለላ ንሽግራት ንምፍታሕ ኣብ ቀጻሊ ኣኼባታት ብምእታው ንስሙር ሃገራዊ ግንባር ኣብቲ ስምምዕ ከምጽኣ ከኣላ። ولكن التنظيمات كلها دون أن تقطع الأمل عملت بكل ما لديها، فبالتالي تمكنت من إزالة المشكلة وتم التوقيع للاتفاقية. ንስምምዐን ንህዝቢ ክገልፃ እናተቐራረባ እንከለዋ ከዓ ኣብ ውሽጢ ሃገራዊ ባይቶ ዘይምስምማዕ ተፈጥረ። وكانوا على أبواب إعلان ما اتفق عليه، ولكن أيضا ظهرت مشاكل، أيضا ظهرت مشاكل أخرى في داخل المجلس الوطني. ከምቲ ኩሉ ዝተዓዘቦ ከዓ ሃገራዊ ባይቶ ኣብ ዘይብሉ ኣብ 2 መስከረም 2023 ኣብ ዙም ኣብ ዝተገብረ ናይ ባሕቲ መስከረም ፅምብል እተን ሰለስተ ውድባት ናይ ሓባር መሪሕነት ኣቑመን ስራሐን ጀሚረን ከም ዝርከባን ኤርትራዊ ሃገራዊ ባይቶ ድማ ሽግሩ ፈቲሑ ከርክበን ወይ ክሕወሰን ምዃኑ ሓቢረን። بعد ذلك، كما رآه الكل في 2 سبتمبر في يوم احتفاء بعيد الثورة، بانطلاقة الثورة الإريترية، التنظيمات الثلاثة أعلنت أنه أقامت قيادة مشتركة فيما بينها دون المجلس الوطني للتغيير. وأيضا ذكرت أنه هي تأمل أن يوفق أوضاعه المجلس الوطني وأن يتم اللحاق بها. فبالتالي التنظيمات الثلاثة ابتداء من 2/9 بدأت أن تعمل مع بعض كثلاثة تنظيمات موحدة وتحت قيادة مؤقتة. ብምቕፃል ድሕሪ እቲ ዘጋጠመ ናይ ባይቶ ፀገማት ኩነታት ናይ ባይቶ ንምፍላጥ ምስ ዶክተር ነጋሽ ዑስማን ተራኺብና እቲ ኣጋጢሙ ዘሎ ፀገማት ኣብ ቀረባ ግዜ ክሰግርዎን ምዃኖም ናብቲ ንቡር ቦትኦም ኣብ ፖለቲካዊ ሓይልታት ክምለሱ ምዃኖም ሓቢሩና። وبعد ذلك ذهبنا إلى المجلس الوطني والتقينا بالدكتور نقاش لمعرفة ما حدث في داخل المجلس الوطني، ولكن الدكتور ذكر لنا أن المشاكل التي توجد حنوفق هذه الأوضاع وحنلحق بالتنظيمات الثلاثة، ليس هي مشاكل كبيرة، توجد هنالك إمكانية تخطي هذه المشاكل. ذكر لنا وطمننا بأنه في أقرب وقت سوف يتم توفيق أوضاع المجلس الوطني واللحاق بالتنظيمات الثلاثة. ከምኡ እውን ዶክተር ነጋሽ ምስ ኣቦ ወንበር ላዕለዋይ ኣሰጋጋሪት ኣካል ማለት ኣቶ ገረዝግሄር ተወልደ ንክንራኸብን ብዛዕባ ቀጻሊ ጉዕዞና ንክንረዳዳእን ተላቢና። أيضا وصى الدكتور نقاش أن نلتقي مع رئيس اللجنة العليا الانتقالية وأن نواصل أعمالنا وسعينا لدفع العمل إلى الأمام. ብ29 ሕዳር 2023 ምስ ኣቶ ገረዝግሄር ተወልደ ተራኺብና ኩነታት ናይ ላዕለዋይ ኣሰጋጋሪት ኣካልን ብዛዕባ ዘቑምዎ መሪሕነትን ድሕሪ ምግላጹ ንኤርትራዊ ሃገራዊ ባይቶ ብዝምልከት ኣብ ቀረባ ግዜ ጸገማቶም ፈቲሖም ክጽንበርዎም ዓብዪ ተስፋ ከም ዘለዎም ብምሕባር ነቲ ከነካይዶ ዝጸናሕና ጻዕርታት ብምምጓስ ንኽንቅጽሎን ካብ ፖለቲካውያን ሓይልታት ወጻኢ ዘለዉ ካልኦት ኣካላት ናብቲ ሰፊሕ ጽላል ንኽጽንበሩ ተራና ንኽንጻወትን ተላቢና። وبعد ذلك التقينا مع رئيس اللجنة العليا الانتقالية، المناضل جرزجهر تولده، وشرح لنا أوضاعهم وأوضاع التنظيمات الثلاثة، وأيضا طمننا أنه المجلس الوطني للتغيير الديمقراطي سوف يلحق بنا بعد أن يوفق أوضاعه في أقرب وقت ممكن. وأيضا سوف نسعى لبقية التنظيمات الموجودة خارج هذه الثلاثة تنظيمات أن تشترك في المظلة الإريترية الكبيرة التي نسعى لبنائها بعد عام من الآن. وأيضا وصى بدوره أن نحن كلجنة أن نقوم بهذا العمل وأن نسعى لدفع كل الاتجاهات للوصول إلى المؤتمر الوطني الجامع للقوى السياسية، لجميع القوى السياسية الإريترية. ብኸምዚ ኣገባብ ከዓ ስራሕና ኣብዛ ሕጂ ሎም መዓልቲ በፂሕናያ ዘለና እንሆ ፀብፃብና ነረክብ። وبهذا نود أن نصل إلى خلاصة الأعمال التي قمنا بها وتقديمها للجهة التي أوكلت إلينا هذه المهمة، وكل ما توصلنا إليه من يوم تأسيس اللجنة حتى هذه اللحظة، كل ما الذي قدمناه هو الذي كان والذي وصلنا إليه. وشكرا. ሽክረን ኡስታዝ ዑቕባይ። ስምዓኒ፣ ኣብዚ ገዛ ሕጂ ምናልባት ካብዚ ዝሃብናዮ ጸብጻብ ዘይበርሃልኩም ንኸነብርሃልኩም ድልዋት ምዃንናን ቀጻሊ ስራሕና ከኣ ብኸመይ ክቕጽል ከም ዘለዎ ክትቡና ለበዋ ይኹን መተሓሳሰቢ ክንወሃብ ከኣ ተስፋ ይገብር። ففي الختام طبعا، إذا كان لديكم أي أسئلة أو استفسارات من الأشياء التي تم طرحها اليوم، حنحاول الرد عليها بقدر المستطاع. وأيضا سوف نتحدث أو إلى العمل الذي ممكن أن نقوم به في المستقبل من خلال آرائكم ومن خلال توجيهاتكم. حنسمع بعد أن ننهي مسألة الأسئلة والأجوبة، ممكن أن ندخل إلى العمل الذي سنقوم فيه فيما بعد. هذا يحتاج إلى توجيه وآراء من قبلكم، وهذا ما نتطلع إليه. ሽክረን ኡስታዝ ግርማይ፣ ሽክረን ኡስታዝ ዑቕባይ። ቅድሚ ናብታ ክስታይ ምኻድና ቁሩብ ኮንፊዥን ኣላ እሞኒ። ዶክተር ነቢል፣ ሓንሳብ ብጣዕሚ ጽቡቕ ገይሩ ስለ ዝተርጎመለይ ከኣ ንግርማይ ዘሚካኤል ክስታይ፣ دكتور نبيل، ممكن يا أخوة طبعا في الترجمة ممكن أشياء تنقص، لأن هذا هو تقرير وبعض الأشياء هي مهمة جدا. ممكن إذا كان في أي غموض أو التباس فيما ترجم إلى اللغة العربية، الأصل هو التقرينية، ممكن أن نرجع إليها، إلى ما ذكره الأخ عقباي ويتم تصحيحها. እንታይ ክብል ጸኒሐ፣ ዝኾነ ይኹን ምትርጓም ስለ ዝኾነ፣ ጸብጻብ ከኣ ስለ ዝኾነ፣ ገለ ገለ ነጥብታት ልክዕ እቲ ብዙሕ ዘይበርሀ ክኸውን ይኽእል ኣብቲ ናይ ዓረብ። ስለዚ እቲ ቀንዲ ጸብጻብ እቲ ብትግርኛ ተጻሒፉ ዘሎ ወይ ተባህለ ስለ ዝኾነ፣ ናብኡ ተመሊስና ከነመዓራርዮ ከም እንኽእል ክሕብር ይፈቱ። የቐንየልና ግርማይ። ወልክዕ እቲ ብትግርኛ ዝተጻሓፈ ተዳሊናሉ ስለ ዝጸሓፍናዮ ኣብ ምትርጓም ቁሩብ ፍልይ ዝበለ ተረዲእኩም ወይ ሕቶትና ሕጂ ክንገልጸልኩም ወይ ከኣኒ ነታ ትግርኛ ተወከሱ። እቶም ትግርኛ ዘይተንብቡ ከኣ። ዶክተር ነቢል? የስ፣ ኣሚን። ያ፣ መጀመርያ ሰላም ክብል፣ ናይ ብሓቂ ቁሩብ ካልእ ኣኼባ ስለ ዝነበርኩ ደንጉየ መጽየ እምበር ካብ መጀመርያ ምሳኹም ክነብር እዩ ነይሩኒ። ሰላም ከኣ ንኩልኩም ኣብዚ ምሳና ዘለኹም ይኹን ዋላ እቶም ብዙም ትከታተሉ። እቲ ጸብጻብ ክጸሓፍ እንከሎ ገለ ብዲተይል ክትገልጾ ትኽእል ነገራት ከማን ጸብጻብ ስለ ዝኾነ ብጽፍፍ ዝበለ ኣሕጺርና ዝገለጽናዮ ብዙሕ ነገራት ኣሎ። ዝያዳ ክዓሙቕ ትደልይዎ ከምዚ ኣብ ቻት እውን ጸሒፋ ጸኒሓ ሕቶ ኡስታዝ ብርሃነ ረዳ እውን መሊስሉ፣ ብዛዕባ ኤርትራዊ ሃገራዊ ባይቶ፣ እዚ ባይቶ ትብልዎ ዘለኹም ሓደ ኣካል ድዩ ወላ ከመይ ኢሉ ሓቲቱ። ሕጂ ከምኡ ዝኣመሰለ ብዙሕ ነገራት ወላ እውን ኣብቲ መግለጺ ወይ ከም ውድባት ገለ ግለጻ ግን ኣርባዕተ ኣካላት እዮም ነይሮም። ካብኣቶም ባይቶ ክሳብ 22 ውድባትን ካልኦት ሲቪካውያን ማሕበራት ዝጠርነፈ፣ ከምኡ ብግንባር ዝፍለጥ ኣሎ። اللي هو እታ ሽም ኣምጻለይ ዶክተር። الجبهة المتحدة. ስሙር ሃገራዊ ኤርትራዊ ግንባር። ከምኡ ኣሎ፣ ብሰልፊ ዝፍለጥ እውን EPDP ኣሎ፣ ብውድብ ዝፍለጥ እውን እቲ ውድብ ዓፋር ቀይሕ ባሕሪ ዝብል ኣሎ። ስለዚ ከም ኣርባዕተ ኣካላት እዮም እዞም ሓደ ፖለቲካዊ ሓይሊ ዝመስረቱ ማለት እዩ። ስለዚ ናብቲ ዝተገለጸ ምናልባት መብርሂ ዘድልዮ እንተ ደኣ ኣሎ፣ ኩላቶም እቶም ኣባላት ናይታ ሽማግለ ኣብዚ ኣለና፣ ዝኾነ ዘለኩም ሕቶታት ክተቕርቡ ትኽእሉ ኢኹም። ንሕና እውን ኣስፊሕና ክንገልጸልኩም ፍቓደኛታት ኢና። Thank you. Thank you ኣሚኖ። ኣብኡ ከለኻ እተን ኣርባዕተ እውን ተደጋጋሚ ቃላት ውድባት ይበሃል ስለ ዝነበረ፣ እታ ከምቲ ዝበለ ኣሚኖ ዝበሎ፣ እታ መጀመርያ ኤርትራዊት ሃገራዊ ባይቶ ንዲሞክራሲያዊ ለውጢ ትብል፣ እሳ 22 ውድባት ዝሓቆፈት ኮይና፣ ድሓር ሰልፊ ዲሞክራሲያዊ ህዝቢ ኤርትራ፣ EPDP ኢና ዝበሃሉ፣ እሳቶም ኢንዲፐንደንስ ባዕሎም ናቶም ፓርቲ እዮም። ሃገራዊ ስውር ግንባር ኤርትራ ከዓኒ እሳቶም ኣርባዕተ ድዮም ክንደዮም ኣሚኖ? ሸውዓተ ምንቅስቃሳት፣ ሸውዓተ ምንቅስቃሳት ብሓንሳብ ዝኾኑ እዮም። እቶም ውድብ ዲሞክራሲያዊ ዓፋር ቀይሕ ባሕሪ ግን ልክዕ ከም EPDP እሳቶም እውን ኢንዲፐንደንት እዮም፣ ውድብ እዮም። ሕጂ እዚኣቶም ከምዚ ኣሚኖ ዝበሎ ኢንቲቲ እዮም ዝብልዎም ወይ ክፋላት ይብሎም። ሕጂ ኣብቲ ናይ ውክልና እውን ብኸምኡ እዩ እቲ ብዙሓት ዝሓቆፈ ሸውዓተ ክወሃቦ ዝተኻእለ፣ እተን ካልኦት እውን ሰሰለስተ ዝወሰዳ ኣብኡ እዩ እቲ ናይ ክስታይ። ድሓር እውን ብሕቶታት ክንምልሶ ስለ ዝኾንና፣ ቅድሚ ናብኡ ምኻድና ግን ሓውና ብርሃነ ረዳ እውን ንእሽተይ መወሰኽታ ስለ ዘለዎ፣ እተን ፕሮግራምና መጀመርያ ብርሃነ ረዳ ድሓር መምህር ዕቑባይ ስለ ዝነበረ፣ መምህር ብርሃነ ረዳ ዝንግዕ ኢሉ ስለ ዝኣተወ፣ ሕጂ ኣብኡ ከለና ምእንታን ጠጠው ከይነብለኩም ቅይር ኣቢልና ነርና። እቲ ትሕዝትኡ እንተ ደኣ ከም ገለ ኮይኑኩም፣ ከም ባዕልኹም ኣብ ርእስኹም ናይ መምህር ብርሃነ ረዳ ቀዳመይቲ ከም ዝነበረት ጥራይ ጌርኩም ሕሰብዋ። መምህር ብርሃነ ረዳ ዕድል ክበካ እሞ ተወከሰ። ድሓር ኣሚኖ እውን ዕድል ክበካ እየ ተወሳኺ ተለካ፣ ኣቡ ናስር እውን። ኦኬ። መረብታ፣ ኤርትራዊ ስሙር ሃገራዊ ግንባር ዝብል ዘሎ ሽዱሽተ ኣባላት እየን ዘለዎ። ሸውዓተ ኣይኮኑን። እዚኣ ንእርማ ክንክእል ኣለና። ምክንያቱ ክሳብ መጨረሻ ግዜ እዚ እቲ ሓደ ውድብ ካብኦም ኣልጊሱ እዩ። እዚኣ ሓንቲ መኣረምታ እያ። ወል ኣነ መባእታ ክዛረብ እንደ ተሓሲበ ነይረ፣ መእተዊ ክገብረሉ ክንገብር እየ ሓሲበ ነይረ፣ ግን ይቕሬታ ግበሩለይ፣ ኣነ ሰዓት 8 እዩ ዝኽፈት ዝብል ኣረኣእያ ስለ ዝነበረኒ፣ ሰዓት 8 እየ ሓሲበዮ። ደሓር ደሓን እቲ ዕቑባይ ደዊሉ ነገርኒ፣ እንታይ ኮንካ ደኣ ዘይትኣቱ ስለ ዝበለኒ፣ ወላይ ጀሚሮም ድዮም ኢለ እንተረኣኹ ከዓ ሰዓት 7 ነይሩ። ጉድለት ናተይ እዩ፣ ይቕረታ ይሓትት። ዕድል ክትቦ ንግርማይ፣ ግርማይ። ዕድል ሃቦ። ግርማይ። ሓደ ኣነ ቀልጢፍኩም ከተፋንውኒ ደሊ፣ በዚ ጽቀጥ ኣለኹ ኣነ እውን። طبعا هنا يجب أن نوضح شيء واحد. عندما نتحدث عادة أو كثيرا الاتجاهات الأربعة، لكن هي ليس اتجاهات، يجب أن نعطي صورة واضحة لهذه. أولا، المجلس الوطني للتغيير الديمقراطي هو يضم 22 تنظيم سياسي ومنظمات مجتمع مدني، أعتقد. فبالتالي ليس هو فصيل واحد، ولهذا الأسباب يعني يتطلب في التوكيل أن يكون عنده نسب أكبر من غيره. أيضا، الجبهة الإريترية المتحدة هو أيضا فصيل، يعني هو جبهة تتكون من ستة فصائل مختلفة، كانوا سبعة، لكن فصيل آخر انسحب من هذه الاتحاد. ما تبقوا، حزب الشعب الديمقراطي الإريتري هو تنظيم، يعني حزب واحد، وأيضا تنظيم عفر البحر الأحمر هو أيضا تنظيم واحد. فبالتالي يجب أن تكون، عندما نتحدث، يجب أن نأخذ هذه الصورة. فعندما نقول أربعة، داخل الأربعة أيضا الصورة هي مختلفة. ولهذه الأسباب أيضا أتت مسألة التوكيل أو النسب الذي يجب أن يوكل فيه الاتجاهات المختلفة. ودلوقتي طبعا من المفترض كان الأستاذ برهان ردا كان حيبدأ، لكن لظروف ما لم يصل في وقته، فبالتالي المدخل الذي كان يبدأ به هذا الاجتماع سبقه التقرير، فبالتالي الآن أيضا ممكن أن نأخذ كلمة الأستاذ برهان ردا كمدخل أو افتتاح لهذه الأمسية. أوكي، برهانة. ብርሃነ፣ ደሓን ከፊትካ ግደፋ እታ ማይካ ዕጹው ክፍት ካብ ተብላ። የቐንየለይ ግርማይ። ምትርጓም የድልዮ ድዩ ኣነ ዝብሎ ወይስ? እወ፣ ቀልጥፍ ኢልና ጽሙቕ ጽሙቕ ኣቢልና፣ ምክንያቱ ኣነ በዚ ከዓ ኣኼባ ጸቕጠኒ ኣሎ። ምስ ድሕሪ ብርሃነ ደሓን ክንፍትና ኢና ክንፋንወካ። እወ፣ ሕራይ። ብዙሕ ዘድልዮ ኣይኮነን እዚ ምትርጓም እኳ። ኣቐዲምና ነዚ ዕድመ እዚ ክትሰምዑ ዝመጻእክንን ዝመጻእኩምን ክቡራት ኣሓትን ኣሕዋትን ዕዙዝ ሰላምታና ይብጻሕኩም። እዚ ክቡራት የሕዋት ዘስምዐኩም ክንደይ ጻዕሪ ዝተገብረሉ ጸብጻብ ኣብ ተግባር ገለ ጸገማት እኳ እንተሃለዎ ብኸፊል ስርሑ ስለ ዝጀመረ ከነበስረኩም ከለና ኣብ ቀረባ እዋን እውን ሙሉእ ብምሉኡ ስርሑ ከም ዝጅምር ኣይንጠራጠርን ኢና። እንታይ ማለት እየ? ባይቶ እውን ክሕወሰና እዩ ማለት እየ። እዚኣ ትገብራ ግርማይ? أولا أشكر الحضور لحضوركم لاستماع التقرير للعمل الذي قمنا به، العمل الذي بدأناه منذ فترة، وهو طبعا عمل على الطريق، لم ينتهي. وأيضا وهنا أود أن أشير أنه الأمل هو كبير أنه المجلس الثوري، أي المجلس الوطني أيضا سوف يلحق بهذا العمل. ኮይኑ ግን ዝተገበረ ምጥርናፋት ብመሰረቱ ንብርሃነ ሱዳኒ ንዝገበሮ ተበግሶ ዝተሰመየ ዋርሶ ምስጋናን ክብርን እንዳሃብና፣ እቲ ቀንዲ ኣገዳሲ ንብሎ ግን ቀጻልነት ሃልይዎ ኣብ ዓወት ክንበጽሕ ከሎና እዩ። ቀጻልነት ክህሉ ድማ ናይ ሓሳብ ፍልልይ ተጻዋርነት ክህሉ ኣገዳሲ እዩ። كويس؟ أولا هذا العمل طبعا نشكر بدأه الراحل برهان سودانا، وأيضا واصلنا في هذا العمل، ولكن هذا العمل هو في البداية، وأهمية هذا العمل هو عندما يصل إلى مرماه وإلى نهاياته، وعندما نقطف ثماره، قد ممكن القول إننا أكملنا مهمتنا، فمهمتنا بدأت وتوجد في الطريق، ونأمل أن نصل إلى المحطة النهائية لعملنا. ሓደ ካብቲ ከም ኤሪትራውያን ካብ ኣቦታትና ክንመሃሮ ዝግብኣና ግን ዘየስተውዓልናሉን ኣብ ተኻቲዕና ዘጽደቕናዮን ዝኸተምናሉን ጸኒዕና ዘይምሓዝ እዩ። ኣብ ክንዲ ናይ ኣቦታትና ባህልን ጽንዓትን ንምርኮስ ብዝያዳ ከምቲ እቶም ገዛእትና ዝተለሙልና ምፍልላይ ዝኣምሩ ፍልስፍና ተኸቲልና ንኸይድ። ولكن نحن كإريتريين طبعا كانت لدينا تجارب ورثناها من آبائنا، هي التسامح وأيضا التمسك بما نتعاقد عليه، بما نتفق عليه. ولكن نحن اليوم لم نكن بهذا المستوى، ولم نسير على درب آبائنا في العمل والتسامح والتآزر، وبالعكس بدأنا نقع في مصيدة ما ينسب لنا من أعدائنا، وهي الانشقاقات والتناحر وعدم التسامح، وهذا هو شيء مؤسف أن نكون في هذا الوضع. فبالتالي يجب أن نرجع إلى ما كانوا يؤمنون به ويعملون به أبهاتنا. ኣቦታትና ሽግር ኣብ ዝገጥሞም እዋን ንሽግሮም ዝፈትሕ ዳግመ ስርርዕ ብምክያድ ንማታት ዓመታት ዝጸንሕ ሕግን ስርዓትን ተኸቲሎም ይኸዱ ነይሮም። آباؤنا عندما يواجهون المشاكل كانوا يرجعوا إلى إعادة تنظيم أنفسهم، وبالتالي حلها من خلال الأحكام العرفية التي كانوا يتعاملون بها. ከም ኣብነት ሕጊ ሎጎ ጭዋ ኣብ 1943 ናይ ክልተ እንዳታት ስምረት ጥራሕ ዘይኮነ ናይ ኩሉ ሃይማኖታት ሓቢርካ ዘንብር ሕጊ ዳግመ ስርርዕ ምግባሮም እዩ። مثال إنه الأحكام العرفية لمنطقة لوغو جوا في عام 1943، لم يكن هذا يعني يوفق هذا القانون، لم يوفقوا ما بين الجهتين التي كانت، بل كان بإمكانه أن يوفق ما بين كل الشعب الإريتري. فبالتالي هذه كانت تجارب آباؤنا. ከምኡ እውን ሕጊ ቢንዓምር ናይ ደም ምንቃፅ ንምዕዋት ኣብ 1956 ሓድሽ ሕጊ ምትእትታዎም የረድኣና። أيضا الأحكام العرفية لقبائل البني عامر سنوا قانون عرفي جديد في عام 1956، وبذلك لحل المشاكل يعني التي تطرأ بينهم والتي هي تكون بمثابة اقتتال. فبالتالي كيف يتم حل مشاكل إذا كان وقعت اقتتال ما بين طرفين، وهذا كان في عام 1956 التي تم تنقيحه في عام 1956. እዚ ክብል ከለኹ ንመን እየ ዘለኹ? ነዞም ፖለቲካውያን ሓይልታት ናትና ማለት እዩ። ሓቢረን ክቕፅላ ንዝፈረማሉ ቻርተር ፀኒዐን ብምሓዝ ሽግር ምስ ዝርከብ ድማ ኣብ ምፍልላይን ምፍንጫልን ከይኣተኻ ነቲ ዝተፈራረምናሉ ቻርተር ፀኒዕካ ብምሓዝ ኣብ ልዕሊኡ ሓድሽ ከሰማምዓካ ዝኽእል ሕጊ ወይ መርሃ ጎደና። عندما أقول هذا الكلام أعني به للتنظيمات السياسية. أولا يجب أن تتمسك بالمعاهدات والاتفاقيات التي تم توقيعها فيما بينها، وفي حالة ظهور خلاف أيضا أن ترجع إلى الاتفاقية وإلى سن قوانين أو مقترحات أخرى تخرجها من المأزق التي وقعت إليه بدلا من الانقسامات والانشقاقات. ስለዚ ንዓ ክሰማምዓካ ዝኽእል ሕጊ ተውፅእ። ምክንያቱ ብሓደ ኢኻ ዘለኻ፣ ክትሰማማዕ ናይ ግድን ኣይኮነን፣ ግን ክትፈናጨል፣ ክትሰማማዕ ናይ ግድን ኣይኮነን፣ ክትፈናጨል ግን ፈፂሙ ክልኩል ብዝኾነ መንገዲ ክኸይድ ኣለዎ። ካብቲ ዝጀመርካሉ ቻርተር ዝፈረምካዮ ብኡ መሰረት ክትቅፅል ክትክእል ኣለካ። እዚ እንተምፂና ኢና ሃገርና ከነመሓድር ንኽእል። እንተዘይኮነ እዚኦም ኩሎም መራሕቲ ሕጂ ንሪኦም ዘለና ወይ እቲ ውድባት ንሪኦ ዘለና ሃገር ክመርሑ እዮም። ድሕር ኣብ ሃገር ኣቲና ኖኖ ኣነ ኣይሰማማዓንን ኢልካ ሓድሽ ቅዋም ክትገብር፣ እቲ ሓደ ቅዋም ኖኖ ኣይሰማማዓንን ኢሉ እቲ ሓደ ከዓ ክቕፅል፣ ከምዚ እንድሕር ኮይኑ ከምዚ ኣብ ኣፍሪቃ ንሪኦ ዘለና ሽግራት ክኸውን እዩ። እዚኣ ወደሓንኩም፣ የቐንየለይ ጽን ኢልኩም ዝሰማዕኩምኒ። أن نسن القانون هو طبعا شيء طبيعي، وأيضا يوجد لديك قانون ويمكن أن لا تتفق، ولكن هذا يجب أن لا يؤدي إلى الانشقاق وإلى الاختلاف. إذا كان تم وقع الخلاف، يجب الرجوع إلى الميثاق التي وقعت إليه وإلى القوانين التي تحتكم بها. فبالتالي إذا كان فيها نقص وإذا كان فيها يعني شيء لم تحل الخلاف اللي موجود، علينا أن نبدأ من الميثاق الذي اتفقنا عليه أن نوجد الحل، وليس من خلال الانشقاق ثم كل أن يسن قانونه وأن يسن دستوره وأن يسوق مواثيقه. فبالتالي هذه سوف توصلنا إلى ما وصلت إليه بعض الدول التي نراها في دواحينا، التي هي ممكن تقع إلى مشاكل ليس لها حل وتصل إلى درجة الاقتتال وعدم العمل مع بعض. فبالتالي نحن عدم الاتفاق أو أن تطرأ مشاكل فيما بين الجهات التي تعمل مع بعضها بعض ضمن ميثاق وضمن اتفاقيات معينة هو وارد، ولكن الغير وارد هو أن تختلف وأن يذهب الكل في طريقه ويأخذ ما يراه مناسب. هذا هو الغير مسموح. فبالتالي بهذا المدخل المقتضب أختصر كلامي وأشكركم على حسن استماعكم. Thank you ግርማይ። ኡስታዝ ግርማይ። ግርማይ ከዓ የቐንየለይ ከምዚ ጌርካ شكرا ብርሃነ። ክትፍደሱ ትጽበዩ ዘለኹም ኢኹም ትመስሉ። የቐንየልና፣ የቐንየልና። ድሓር ክንበኩም ኢና ኣጆኹም። ኦኬ፣ ማራ፣ ማሩ ድዩ ማሩ፣ ማሉ ጽናሕ እስካ ሓቲትኒ ነይሩ ሕቶ እንታይ እያ ትብል? ዝተረፋ ውድባት ኣለዋ ዶ ካብዚ ልፍንቲ ዝብልና ነይሩ? እወ ኣለዋ። እሳተን ከምዚ ኣሎ ዝበሃል ኣብ ደገ 42 44 እዩ። ካልኦት ክእርሙኒ ትኽእሉ፣ ህዝባዊ ምንቅስቃስን ፓርቲ ፖለቲካን ኣኻኺብካ ማለት እዩ። 22 ባይቶ እንድሕና ኣሎ፣ ሽዱሽተ ድማ እቲ ሓደ እንድሕና ኣሎ፣ እቲኦም ክልተ ጨሚርካ 30 ኮኑ ኣለዎ ማለት እዮም። እቶም 12 ገሊኦም ኣብ በበይኖም ኣለዎ፣ ገሊኦም ከዓ ኣብ ናይ ኣክል ልፍንቲ ዝበሃል ኣሎ፣ ሓደ ኣብኡ ዘለዉ ኣለዉ። እቶም ሽሞም ብክስታይ ግልፂ የብልናን። እንተ ደኣ ኣብ ድሓር ኣብ ምፅእ ሕቶታት ዝፈልጦም ተሎ እቶም ኣብዚ ዘለዉ፣ ኣብዚ ሕቶ ከቕርበልካ እያ ታመሮ ተሂቦምና። ሽሞም ዝፈልጦም ኣሎ ድዩ እቶም ዘይደለዉ ኣብዚ ውድባት? ኣፀጋሚ ክኸውን እዩ፣ ምክንያቱ እቶም ዘለዉ ዶክተር ነቢል። ዶክተር ነቢል። እንታይ ሽሙ? ንሕና እቲ ንዛረበሉ ዘለና ወይ እዛ ሽማግሌ ክትሰርሖ ዝፀንሐት እዞም ፎር ኢንቲቲስ ኢልና ዝገለፅናዮም ኣርባዕተ ኣካላት መን እዮም? ብኸመይ ኢና ድማ ንሕና ሽማግለ ክንከውን ተገዲድና? እንታይ ነይሩ እቲ ፀገሞም? ዘካየድናዮ ጉዕዞ ፃዕርታት እንታይ ይመስል ነይሩ? ኣበይ ከበፂሕና? እሱ እዩ እቲ ፀብፃብ ቀሪቡ ዘሎ። ሕጂ እዚ ሓደ ሰፊሕ ሃገራዊ ፅላል ናይ ኩሉ ተቃውሞ ደንበ ኣይኮነን። እዞም ኣርባዕተ ኣካላት ናብኡ ንምብፃሕ ኢሎም ዝተበገሱ ኣብ ጉዕዞ ዝርከቡ ገለ ዕንቅፋት ተጓኒፎም ነቲ ዕንቅፋት እቲ ከዓኒ ንኽእለ ክንተሓባበሮም ዝፀናሕና። ስለዚ እቶም ካብኡ ወፃኢ ዘለዉ መን እዮም፣ ክንደይ ይኾኑ፣ እንታይ ገለ ኣብኡታት እውን ብዙሕ ክንኣቱ ኣይንደልን። ብዛዕባ እዞም ንሕና ምስኦም እውን ተሓባቢርና ክንሰርሕ ዝፀናሕና ግን ንዕኦም ዝምልከት ሕቶታት ክቐርብ ኣብኡ ክንምልስ ግን ፀገም የለን። ኣብኡ ከለኻ ኣሚኖ፣ ግርማይ እውን ኣብኡ ከለኻ መወሳኽታ ክትገብርሉ እትደልዩ ነገር እንድሕና ኣሎ ኣሎ። ካልእ ብወገነይ እንታይ ኣላ እታ ቁርብ ኣብቲ ትዕዝብቲ ዝገበርናዮ ክንራኸብ ከለና ከይጠቐስኩዋ ክሓልፍ ዘይደሊ ኣብ ነንሕድዶም ዝነበሮም ኣኽብሮትን ሓልዮትን ኣዚና ኢና ተመሲጥና። ምኽንያቱ ብሓንሳእ ንክሰርሑን ነዚ ነገር ኣብ ዕላምኡ ከምፅሕዎን ዝገብርዎ ዝነበሩ ተበግሶታት ኣዝዩ ዝነኣድ እዩ። ደሓር እውን እቲ ሓደ ምስሊ ክኸውን ዝግብኦ ባይቶ ብናቱ ፀገማት ድሕሪት ምስ ተረፈ ንዑ ስጋብ ዝፈትሕ ንእሽተይ ተፀብዮሞ ተናዊሑ። ባይቶ እውን ብድሕረይ ሳዕሪ ኣይቆላ ዘይኮነሲ እንታይ እዮም ኢሎሞም በዓል ዶክተር ነጋሽ፣ ደሓን ቀፅሉ እሞ ንስኻትኩም ስራሕኩም ጀምሩ፣ ንሕና እውን ኣብ እቲ ሽግርና ዝፈታሕናሉ እዋን ናይ ውሽጣዊ ጉዳይና ክነርክበኩም ኢና ዝብል ከም መርኣይና ነቲ ህዝቢ ክንገር ዘለዎ እዩ። ምኽንያቱ ኩላ ግዜ እቲ ኔጌቲቭ ምፍንጫል ጥራይ ኩላ ግዜ ዝውረይ ስለ ዝኾነ ካብ ምፍንጫል ሓሊፍካ ንክራኸቡ ንክሰርሑ ዝደልይዎ ትግሃታት ዝነበረ ዝረኣናዮ ኣዝዩ ዝነኣድ ስለ ዝኾነ ከይድነቕኩም ክሓልፍ ኣይደሊን። ኣምሹር ብፆተይ እውን ክውስኽሉ ስለ ዝኾኑ የቐንየልና እውን በዚ ንዓኣቶም እውን በቲ ክብረት ዘርኣይና ንዓና እውን ብጣዕሚ ክነመስግኖም ንፈቱ። ኣሚኖ ናባኻ ዕድል ክህበካ። ኦኬ። ዳርጋ እቲ ክበሃል ዝከኣል ኩሉ ተባሂሉ እዩ። እስኪ ግን ዕድል ሃቦ ግርማይ ቅድሚ ምኻዱ ሲ ነዘን ክተናኽፈን ዝጸናሕካ ንዐን ክትርጉመን። ኦኬ፣ ግርማይ። الشيء المهم الذي طرحه الأستاذ الدكتور نبيل كان أنه الانطباع الذي خرجت منه الجبهة. نحن، يقول الدكتور أن الانطباع كان إيجابي جدا، لأنه لما رأيناه من التسامح واحترام المتبادل، وعلاوة على ذلك الإيمان العميق والرغبة منقطع النظير للوصول إلى العمل المشترك والقيام الوحدة ما بين التنظيمات وبين ما كل التنظيمات الإريترية الموجودة. هذا ما لمسناه، وهذا كان بالنسبة لنا شيء مشجع ومحفز لكي نعمل من أجل الوصول إلى الغاية التي بدأناها، وهي التقريب ما بين كل هذه الاتجاهات. ولكن انطباعنا لم تكن مخيبة للأمل، بل كانت تعطي أمل كبير إنه في وقت ما حنصل إلى ما ننشد إليه. وهذه هي شيء لابد من ذكرها. حتى المجلس الوطني للتغيير الديمقراطي كل ما قاله هو إنه حيتم توفيق الأوضاع في أسرع وقت ممكن، واللحاق بما بدأه هو مع بقية التنظيمات، وأيضا للوصول إلى التنظيمات الأخرى خارج هذا الإطار الرباعي الذي كانوا يعملون به. فهذه كانت الانطباع الذي خرجنا بها، وأيضا لابد من ذكرها هنا أيضا. ሽኩራን ኡስታዝ ግርማይ። ኣሚኖ፣ ናባኻ እያ እታ ሊድ ሓዘለይ። ኦኬ፣ ታንክ ዩ ዶክተር ነቢል። እስኪ ኢዱ ሓፍ ኣቢሉ ኣሎ ነዊሕ፣ መሓመድ ናስር። ትፈደል መሓመድ ናስር። መን ኢኻ ትብሎ ኣሎ መስለኒ። ኣሚር፣ ኣሚር ኣሎ። ኣሚር ኣሎ መስለኒ። እሞ ምፋነው ግበር ቅድሚ ካድካ በል ግርማ። ኖ፣ ኖ፣ ደሓን ኣነ ክመፀኩም እየ። እንዳሰማዕኩ ኣብ ኢደይ ዘሎ ስራሕ ዝውዳእ ዝፅበዩኒ ኣለዉ። በዚ ንዑ ስታይ ክገብር ግን ኣለኹ፣ ምሳኹም ኣለኹ። ኦኬ። ኡስታዝ ኣሚር፣ ኡስታዝ ኣሚር፣ إذا تسمعني። ኣሚር ኣብ ዘድለየ ታሽምዋ ገለገለ ነገራት ኣሎ። ኣሚር ርእዮ ኣለኹ። ስለዚ ፅቡቕ ምሸት። ኦኬ፣ ኦኬ፣ ግርማይ፣ ታንክ ዩ። ኣሚር ሰምዓና የለን መስለኒ። ኣሚር የለን፣ የለን ኣሚር። ኣይፎን፣ ኣይዋ፣ ኣሚር ኣይኮነን ማለት እያ። ኣሚር ኣይኮነን። ኦኬ፣ تفضل أستاذ محمد ناصر. መጀመርያ ሽክረን፣ እቲ ገዛ ኩሉ ግዜ ትገብሮ፣ እዚ ድማ ሕጂ ዝገበርኩሞ ብጣዕሚ ዝሕጉስን፣ ኣያይን ብፃይን ዕቑባይን ኣያይን ብፃይ ብርሃነ ክምስገነኩም እፈቱ። ኣያይ ትበልኩም ከም ዓበይቲ ከይትወስድዎ ብተመክሮ ማለት እየ። ስለ መጀመርያ ብጣዕሚ ዝሕጉስ ሪፖርት እዩ ኣቕሪብኩም። ሓንቲ ዝጎደለ ይብሉን፣ ግና ሓንቲ ኣላ። ንሕና ዝክሮ እንተኮይንኩም፣ ኮሚቴ ክነቕርብ ከለና ነተን ውድባት ክትረኽብዎን፣ እቲ ኩነታት ናቶም ወላ እቲ ኔጋቲቭ ዘለዎም፣ ፖዚቲቭ ዘለዎም ክትነግሩና ነይርኩም። ኣየናይ ዝኣቢ ዘሎ፣ ኣየናይ ዝስሕብ ዘሎ ንድሕሪት፣ ኣየናይ ነቲ ስምረት ዝጓተት ዘሎ ወይ ድማ ስምረት ዝደሊ፣ ንገሩና ኢልናኩም ነርና። ሜይቢ እዚኣ ሜይቢ ኣይሰማዕኽዋን። እታ ካልኣይቲ ሕቶይ ድማ ኣብቲ ኩሉ ግዜ ዴሞክራሲ ክትገብር ሪፕሬዘንቴሽን ናይ ግድን ስለ ዝኾነ፣ ንምሳሌ ንስኹም ኮምፕሮማይዝ ዝገበርኩሞ ካብቲ ሃገራዊ ባይቶ ሸውዓተ፣ ካብተን ውድባት ሰለስተ፣ ቶታል 16 ጌርኩም። ምክንያቱ ከም ዴሞክራሲን ሪፕሬዘንቴሽን ተቆፂርካዮ ኣብቲ ሃገራዊ ውድባት ዘለዋ ከም ዝበልኩም ያ ቁሩብ ክእርመካ ኡስታዝ መሓመድ ናስር፣ እቲ 7-3-3 ኣርባዕቲኦም ነንሕድሕዶም ተሰማሚዖም እቲ ግዝያዊ መሪሕነት ብኸምኡ ከነቑሞ ዝበሉ ንሶም እዮም። ንሕና ዘቕረብናዮ። ኖ፣ ኦኬ፣ ኣነ ዑቕባይ ንሕና ከም ዝበልና ዝበሎ መሲሉኒ። ኦኬ፣ ከማን ናትና ነቲ ኣሰናዳዊት ሽማግለ ዝምልከት እቲ 11:44 እቶም ሰለስተ ኢሎም ነይሮም። ባይቶ ከዓኒ ላ ንሕና 11 ንስኹም ሰለስተ ዝበሎም እቲ ዘይምርድዳእ ዝፈጠረሎም ንዕኡ ኢና ንሕና ነቲ ሽግር ንምፍታሕ ኬድና። ግን እታ 7:33 ኩሎም ኣርባዕቲኦም ተረዳዲኦም ክሳብ እውን እቲ ቦታታት ናይቲ ግዝያዊ መሪሕነት መነመን ክኾኑ ከም ዘለዎም ኩሉ ባዕሎም ዝተረዳድእሉ ጉዳይ ነይሩ። ኦኬ፣ ፋይን፣ ታንክ ዩ። እንኳ ታንክ ዩ ብምእራምካ። ሕጂ ስለዚ እዚኣ ተሳሒባ ኣላ ማለት እዩ። ግና እቲኣ ሓንቲ ናይ ኢምፖርታንት ረኽባ፣ እቲ ኩሉ እቲ ሪፖርት ጽቡቅ ኣሎ። እቲኣ እንደገና ክጸቕጠላ ዝደሊ ዘለኹ፣ ንሕና ኢልናኩም ነና፣ እተን ኔጋቲቭ ዘለዎም እቶም ውድባት ወይ ንሶም ኣይገለጽኩምን። ስለዚ ምክንያቱ ንሕና ፕሬሸር ካብቲ ህዝቢ ክረኽቡ ኣለዎም። ምክንያቱ ኦልዌይስ በቲ መርሕነትን በቲ ውድባትን ዝሓልፍ ሲክረት ስለ ዝኾነ እቲ ሓፋሽ ወይ እቲ ማስ ስለ ዘይፈልጦ ሓንቲ ፕሬሸር ኣይግበረሎም። እዚኣ ኢልናኩም ነርና፣ እዚኣ ከመይ ጌርኩማ እንተነጊርኩምና፣ እንተጌርኩሞ፣ ንካልእ ግዜ ድማ ክትእርም ከም ዘለዋ ርዳኩም። ይቐኒልና። ኣዘርዋይስ ሽክረን። شكرا، شكرا أستاذ محمد ناصر. أستاذ محمد ناصر قاعد يسأل، إحنا لما أعطيناكم هذا المهام وأنتم بدأت في العمل هذا، إحنا كنا قلنا لكم إذا صادفكم أي إشكالية أو أشياء مثلا سلبية في مشواركم تكونوا واضحين وتبلغونا، لكن هذه ما شفتها في تقريركم قاعد يقول، فبشوف أنا الظاهر أستاذ برهان ردا يبغى يرد عليه. تفضل أستاذ برهان. ኖ፣ ከነጽሮ ይደልዮ ነይረ መሓመድ ናስር ሲ እንታይ ኣይትሞ ንሕና እቲ ዝግበር ጌርና ኢና። መጀመርያ እቲ ቻርተር ርኢናዮ ኢና። ብምሉእ እቲ ቻርተር። ብርሃነ፣ ናብኡ ይኮነን፣ ናብኡ ይኮነን። ኣነ ተረዲኤዮ ኣለኹ እቲ ኣበሃህልኡ። ኣብታ መጀመርያ ዝገበርናያ ኣኼባ ብመብዛሕቶም ጽቡቕ ሓንጎፋይ ኣቀባብላ ክህሉ እንከሎ፣ ካብ ገለ ገለ ግን ሓርፋፍ ዝኾነ ቃላት ከም ተሰደወልና ከይገለጽናዮ ክንሓልፍ ኣይንደሊን ዝብል ኣብቲ ጸብጻብ ኣሎ። ሕጂ እዚ ዘረባ እዚ ዝተባህለ ኣብ ቀዳመይቲ ኣኼባ እዩ። ንሕና ከም ዲተይል መን እዩ ኣካል እቲ ገለ ኢልና ክንገልጾ ዘይመረጽናሉ ምኽንያት፣ እዚ ኣብቲ መጀመርያ ኣኼባ ዘራኸበና ዘጋጠመ ኮይኑ፣ ብድሕሪኡ ግን በብውልቆም ክንረኽቦም ከለና ይኹን ወላ ቀጻሊ ኣብ ዝገበርናዮ ኣኼባታት ኩነታት ብጽቡቕ ኣገባብ ምርድዳኣት እናገበረ እናተዓረየ ከይድ ስለ ዝነበረ፣ ብኸምኡ እቲ ዲተይል መን ኣካል እዩ እቲ ሓርፋፍ ቃላት ዝደርበየን ገለን ክንገልጾ ኣይመረጽናን። ኣይ ሆፕ ተረዲእካኒ ክትኸውን። ኣሚኖ፣ ንእሽተይ ክውስኸልካ። እታ ናይ መምህር መሓመድ ንጽርቲ እያ። ምኽንያቱ እንታይ እያ እታ ንሕና ክንለኣኽ ከለና፣ ኩላ ግዜ ብሓንሳእ ክሰርሑ ስለ እንደልዮም እዩ። ግን እቲ ህዝቢ ኩላ ግዜ መን እዩ ዕንቅፋት ዝኸውን ዘሎ፣ መን እዩ ብሓንሳእ ክሰርሕ ደይደሊ ዘሎ፣ መን እዩ ብሓንሳእ ክሰርሕ ደሊ ግልፂ እንተገይርኩምልናስ፣ እንቶም ብሓንሳእ ክሰርሑ ደይደልዩ ወይ ነቶም ዕንቅፋት ዝኾኑ ዘለዉ እቲ ህዝቢ ክንገልፀሉ እሞ ድሕሪ እቲ ህዝቢ ከዓ ባዕሉ ፕሬሸር ክገብረሎም ንዕኦም ዝብል ኢና ከይድና ነርና። ኣብ መወዳእታ ዝገበርኳ እስታዝ መሓመድ እንታይ እያ እታ ዝበልኳ፣ ኣብቲ ዝረኣናዮ ንሕና፣ ዋላ እኳ ኣብቲ ዘይገለፅናዮ ሕርፋፍ ኣቀባብላ ነይሩ ካብ ገሊኦም ኢሉ ዝሓለፍናዮ እንተበልና፣ ብሓፈሻ ግን እንታይ ኢና ርኢና ንሕና ናይ ሓባር፣ ብሓባር ኮይንካ ንምስራሕ ድሌት ከም ዘለዎም፣ እንታይ ኢለ ከማን ሕልፍ ምትሕልላይ ከም ዘለዎም፣ ብድሕረይ ሳዕሪ ይብቆላ ኢሎም ከማን ባይቶ ከም ኤግዛምፕል ዝነገርኩ፣ ወላ ሓደ ፍልልይ ኣይረኣናን። ግን it doesn't mean ከምኡ የለውን ማለት ኣይኮነን። ምክንያቱ እቶም መራሕትነት ዝረኣናዮም ንሕና ድሌት ናይ ሓባር ኮይንካ ክሰርሕ ካብዞም ኣርባዕተ ጉድለት ዘለዎ ሰብ ኣይረኣናን። ስለዚ ሕጂ ከምኡ ኢልና ክንዛረብ ግዜኡ ኣይኮነን። ኣብ በቲ ተዋሂብና ዘሎ ብኣቦ ወንበር ገረዝገብሄር ተኸታተልዎ፣ ከይትገድፍዎ ስለ ዘበለና፣ ናተመላለስና እውን ክንሪኦ ስለ ዝኾንና፣ ከም ዝጋጠመታት ተረኺቡ ግን ድሕር ኣይንኽንብልን ኢና ንሕና ኤክስፖዝ ክንገብሮ ነቲ ዕንቅፋት ናብ ናይ ዓወታት ዝመፅእ። ንሕጂ ግን ዝረኣናዮን ተዓዘብናዮን ብዙሕ የለን። መመላእታ ኣላታ፣ መመላእታ ክገብረሉ። إيه، بالنسبة للجواب اللي قاعد قلته أنا وكذلك دكتور نبيل، إحنا فعلا ذكرنا في تقريرنا أنه في أول اجتماع اللي قمنا معاهم، الجميع كانوا مرحبين وترحيب دافي، ما عدا بعضهم كان شوي جاف، وبعض كلمات برضو سمعنا. فهذا كان احنا في البداية أول اجتماع عقدناه معاهم، لكن في المشوار لما تقابلنا مع كل واحد، كل تنظيم لحاله، احنا اتطور المواضيع وقدرنا نستوعب إنه هم الاستعداد اللي عندهم، الإشكاليات اللي كانت تحصل ما كانت تأثر عليهم، لأنه كلهم كانوا مستعدين لهذه الوحدة. حتى موضوع المجلس لما حصل الإشكالية ما خلق بيناتهم أي انشقاق أو أي شيء سلبي، بالعكس، إذا كان المجلس هو استعداده في أقرب وقت إنه يرجع، وكذلك هم كمان على استعداد كامل إنه في أقرب وقت إنه حينضم إليهم. فهذا كان يعني من ضمن الأشياء اللي كانت موجودة، ما واجهتنا سلبيات كثير ممكن نتكلم فيها، هي كانت مسألة في البداية بعد كلمات جافة فقط يعني. تفضل برهاني. ሓንቲ መመላእታ ክንገብረላ ዘለና፣ እቲ ቀዳማይ ግዜ ንሕና ምስ ተኣከብና ለኣኹልና እቲ ዝገበርኩሞ ጽሑፍ ኢልናዮ፣ ቻርተር ማለት እዩ፣ ሰለስተ ሰነድ ዝነበሮ፣ ንዕኡ ምስ ኣንበብናዮ፣ እስከ እዚኣ እዘን ውድባት ኩለን ነዚስ ይኣምናሉ ድየን ኣይኣምናሉን፣ ደልዮ ድየን ኣይደልዮን እየን ዝብል ዘረባ ምስ ሓተትና፣ ኩሎም 100 ካብ 100 ንሰማምዓሉ ኢና እዚ ቻርተር እዚ እዮም ኢሎምና። ንሕና ቀዲምና ኣንቢብናዮ ስለ ዝነበርና ንዓና ዝሰማማዕ እዩ ነይሩ። ብወገንና እውን ጌጋ ኣይረኸብናሉን። ምናልባት ገለገለ ክእረም ዘለዎ ነገራት ተደኣ ሃልዩ ክንሪኦ ኢና ዝብል ኣረኣእያ ኣለና። ንሳቶም ኣብ እቲ ጉባኤ ዝገብሩሉ እዋን ሽዑ ከዐርይዎ ይኽእሉ ይኾኑ፣ ወይ ሽዑ ክካትዕሉ ይኽእሉ ይኾኑ። ብዝተረፈ ነቲ ቻርተር 100 ካብ 100 ንሰማምዓሉ ኢና እዮም ኢሎም። ስለዚ እዚኣ ንዓና እውን ኣተኣማሚናትና እያ ንክንሰርሕ ንክንቅፅል። أستاذ أمير، ما دخل يا أبو ناصر؟ أوكي، أستاذ برهاني رد برضو بيضيف الكلام اللي كان يقال إنه فعلا يعني من ضمن الأشياء، وإحنا في بداية مشوارنا أول خطوة خطيناها إحنا طلبنا منهم يعطونا الوثائق الثلاثة، ودرسناها وفهمنا بما فيه الكفاية، وسألنا برضو إذا هذه الوثائق أنكم كلكم اللي موجودين في القوى السياسية الإريترية هل اتفقتوا عليها؟ هل أنتوا وقعتوا عليها؟ وفعلا أثبتوا لنا الكلام هذا كلهم، بلغونا أنهم أجازوها ووقعوا عليها. فهذا كان يعني يساعدنا برضو في كل اللقاءات اللي كنا نسويه معاهم، لأنه عارفين إيش هي النقاط اللي اتفقوا عليها واللي وقعوا فيها. كمان يا برهان، يا برهان. ኦኬ፣ ቴንክ ዩ። ኦኬ፣ ናብ ኡስታዝ ሃይለ ተኽለ። ኡስታዝ ሃይለ። ሃይለ ትንሳኤ ወይ? ሃይለ ትንሳኤ ወይ? ኦኬ። ይስማዕ ክህሉ ተስፋ እገብር። ያ ሀላ፣ ትስማዕ ኣለኻ። ኦኬ፣ ኦኬ። ሰላም ንኩልኹም፣ ከመይ ኣለኹም? እንኳዕ ኣብ ከምዚ ናይ ሎሚ ምሸት ኣብጽሓና። ንኩልኹም እንዳመጎስኩ እየ። ከምዚ ኢልኩም ጸብጻብ ሒዝኩም ብምምጻእኩም እውን ዝያዳ መጎሰይ ወሰን የብሉን። ክሓቶ ዝደለኹ ሕቶታት ምምክን ብዙሕ ኣይክህልወንን እዩ፣ ኩሉ ንጹር እዩ። ግን እንታይ ምበልኩ ነይረ ኣነ፣ መጀመርያ እታ ሽማግለ ስምዒት ናታ ማለት ከም ሸምጋሊት ድያ ኮይና ትቐርብ ነይራ? ናይ ህዝቢ ልእኽቲ ማለት ካብዚ ገዛ ከም ዝተላእኸት ድያ ትቐርብ ነይራ? እቲ ኣቀራርባ ናትኩም ወይ ከዓ እቲ ናትኩም ኣብተን ውድባት ክትቀርቡ ከለኹም ከመይ ትቐርቡ ነይርኩም ማለት እዩ? እዚ ዘብለኒ ዘሎ ምኽንያት እንታይ እዩ? ኩልና ከም ንዝክሮ ኣብ መጀመርያ ሰብዓታት ውግእ ሕድሕድ ናይ ሰውራና ምስ በርትዐ ህዝቢ ኣብ መንጎ ጠጠው ኢሉ ግደፉ ኢሉ እዩ። ከመይ ደሓር ኣብ ሰውራ ከመይ ሰሪሑ፣ በቑሉ ዶ፣ ፍርሂ ናይ ህዝብና፣ ቃል ናይ ህዝብና ከም መብጽዓ ተወሲዱ ኣብ ግብሪ ክውዕል ከመይ ገይሩ ተጠሊሙ፣ እዚ ኣብ ታሪኽና ምናልባት እቶም ዕብይ ዕብይ ዝበልና ንዝክሮ ጉዳይ እዩ። ሕጂ እውን ነዚ ኩነት ናትኩም ካብኡ ፈልየ ብዙሕ ኣይርእዮን እየ ብናተይ ኣረኣእያ። ሕጂ ክትቀርቡ ከለኹም ከም ናይ ህዝቢ ወከልቲ፣ ድልየት ናይ ህዝቢ ኮንኩም ዲኹም ቀሪብኩም ወይ ሽማግለ ናይዚኣ ግሩፕ እዚኣ ኮንኩም ቀሪብኩም? ኣየናይ እዩ እቲ ናትኩም ኣቀራርባ ዝነበረ? እዚኣ ብሕፅር ዝበለ ክትምልስዋ ትኽእሉ ማለት እዩ። ኣብቲ ካልእ ሕቶ ክሓልፍ፣ ገለ እቲ ጉዳይ ብምሉኡ ኣብ ግብሪ ይወዓለን ኣሎ። ሃገራዊ ባይቶ ንዲሞክራሲያዊ ለውጢ ብገለ ምኽንያታት ተዓንቂፉ ኣሎ ማለት እዩ። ተስፋ ገብር ኣብ ዝመጽእ ዘሎ እቲ ጉዳይ ተዓርዩ ኣብ ምሉእ ሓድነትን ሃገራዊ ድሕነትን ገለን ክንሰግር ብሓባር። ናትኩም ግደ ኸ እንታይ ነይሩ? እንተ ደኣ ኣብ ውሽጢ ሓደ ሰልፊ ድዩ ምትእኽኻብ ድዩ ገለ ጉድለታት እንድሕር ተራእዩ ኣብቲ ናቶም ጉዳይ ኣቲኹም እዚኣ ጌጋ እያ፣ እዚኣ ጽቡቕ ኣለኹም፣ ከምዚኣ ዘይትገብሩ ኢልኩም ርእይቶ ክትህቡ ይከኣል ድዩ ነይሩ? እንተዘይከኣል ነይሩ ኸ እንታይ እዩ ነይሩ እቲ ንከምዚ ምኽንያት ሓገዝ ክትገብሩ ዘይከኣልኩም? እንተ ደኣ ዝከኣል ነይሩ ኸ እንታይ እንታይ ኣበርኪትኩም ማለት እዩ? እቲ ሓድነት ወይ ከዓ እቲ ሓቢርካ ብሓንሳብ ምስራሕ ኣብ ግብሪ ንክውዕል ማለት እየ። ዘይከኣል ነይሩ እንድሕር ኮይኑ ግን ስለምንታይ እዩ ዘይከኣል? እዚኣ ርእሳ ዝኸኣለት ሕቶ እያ። ካልእ ኣብቲ ውሽጣዊ ሕግታት ናትኩም ብሃገራዊ ሓይሊ ለውጢ ክመጽእ ወዘተ ዝብል ነይሩ። ካብኡ ወጻኢ ኣተሓሳስባ ዘለዎም ከ ከመይ ክንርእዮም ኢና? ውድባት ኣለዋ ንኣብነት ዶብ ሰጊረን ምስ ካልእ ልፍንቲ ዘለወን፣ ገሊአን ከዓ ተመሳሳሊ ካልእ ጸገማት ዘለወን ውድባት ክህልዋ ይኽእላ። እዚ ኸ ከመይ ኢና ብሎሚ ቀይሕ መስመር ጌርና ካብዚ ንነጀው ሃገራዊ እዩ፣ ካብዚ ንንየው ከዓ ሃገራዊ ኣይኮነን ዲና ክንብል ወይስ ኣብ ግዜ ክዕረ ክንገድፎ ኢና? ናትኩም ርእይቶ እየ ዝሓትት። እዚኣ ወደሓንኩም። ቁሩብ ኢንተርኔት የጸግመኒ ስለ ዘሎ ኣብ እዚ ናይ ኣፍሪቃ ኢንተርኔት ኣይተኣማመንን እዩ። ኣብዚ እንተወዳእኩ ይሓይሽ ክሰምዕ ምእንቲ ዕድል ክረክብ። ሰናይ ምሸት ይግበረልና። የቐንየለይ። የቐንየልና ኡስታዝ ሃይለ። طبعا أستاذ هايلي عنده ثلاثة أسئلة. السؤال الأولاني، قيامكم لهذا العمل كيف بدأ؟ هل أنتم موكلين من الشعب؟ هل كنتم تمثلون الشعب؟ أم كيف كان؟ وهذه محتاج أنكم توضحوها يكون. والسؤال الثاني، عندما عرفتم بالمشاكل اللي حصلت في المجلس، هل أنتم حاولتوا أنكم تعرفوا المشاكل هذه وتشوفوا لها حلول، ولا ما قمتم بالمهام هذا؟ وإيش كان السبب؟ هل أنه ما يسمح لكم أو إيش اللي حصل طالما حصل إشكالية في المجلس؟ هل كان لكم دور لتعرفوا إيش هي المشاكل وحلها يقول؟ المسألة الثانية أنا أشوفها برضو كنت حرد عليه، هو يقول مواقفكم كيف، يعني كيف تقيموا التنظيمات؟ في بعض التنظيمات مثلا تكون هي قبلية أو أمور أخرى، كيف تعتمدوا آرائكم وفي تقييم التنظيمات؟ هذه أبرد عليه، لأنه حنا مهامنا بالذات في المرحلة هذه القوى السياسية الإريترية، وكثلاثة جبهات موجودين مع بعض. فهذا الشيء أنا برد عليه، وفي الرد برضو بحاول أترجم لكم. لو في أي شخص، أستاذ أمير لو دخل أو أي واحد تاني يقدر يتعاون معنا يا جماعة. أمينو، نسيت نقطة واحدة. النقطة هي أهم شيء. في أوليات السبعينات كان عندنا قتال بين جبهتين، ودخل الشعب بيناتهم، وهذه كانت نقطة أساسية لاتفاق بين جبهة التحرير والقوات الشعبية. والدخول تابع يعني الشعب بيناتهم كانت نقطة مهمة، وأنتم في نفس المستوى. أنا أشوفكم هذه النقطة اللي كانت فادي، وشكرا بالترجمة. شكرا، شكرا أستاذ خيلي. ኦኬ፣ ብጾት፣ ብርሃነ ወይ ዑቕባይ፣ ዶክተር ነቢል ኣቡ ናስር፣ ዑቕባይ ዕድል። ኣነ እታ ቀዳመይቲ ብዛዕባ ናይቲ ህዝቢ፣ ናይ ህዝቢ ዲኹም ካብ ህዝቢ ዝወፃኹም ዲኹም ዝብል ኣዘራርባ ክምልሳ ምፈተኹ። تفضل. ወላ እታ ሳልሰይቲ እውን ክምልሰሉ ክእል እየ። እታ ቀዳመይቲ መጀመርያ ቅድም ቀዳድም ኣብ ሜድያ ክንሰምዖ ከለና ውድባት ክጠራነፋ ተባሂለን ኣለዋ ዘረባ ነይሩ። ተጠራኒፈን ክኸዳ እየን። ሎምስ ተስፋ ጌርና ኣለና፣ ጠራነፋ ኣለዋ፣ ብሓደ ክኸዳ እየን፣ ክሰርሓ እየን ዝብል ርእይቶ ኣለና። ሕጂ እቲ ናትና ናይ ህዝቢ ኤርትራ ሽግር ፋሕፋሕ ድበላ ውድባት ስለ ዘለዋና እዩ። ስለምንታይ እየን ፋሕፋሕ ድብላ ዘለዋ ኢልካ ካብ ምዝራብ፣ ዝጠራነፋ ዘለዋ ኣካላት ምርካብ ኣገዳሲ እዩ። ስለዚ እዘን ኣርባዕተ ፖለቲካውያን ሓይልታት ከምቲ ዓንተይ ዝበልክዎ ብተበግሶ ናይ ብርሃነ ሱዳኒ ተላዒለን መጨረሻ በፂሐን እየን እናበልና ከለና ስቕ ኢለን ጠጠው ኢሉ መፂና፣ ኣብዚ መፂኦም እውን ሓቲትናዮም ኣብዚ ገዛ እዚ በዓል ቅዱስ መሮም ዋላ ካልኦት ከማን መፂኦም ተሓቲቶም እቲ ነገር ኣብ ደውታ በፂሑ ከም ዘሎ እዩ። እዚ እቲ ቀንዲ። ስለዚ ካብ ህዝቢ ኮናን ወፂእና እንታይ ደኣ ኣብዚ ገዛ እዚ ኣብ ካትሓሉ ዝነበርና እዋን እሞ ነዘን ውድባት እዚኣተንሲ ካብ ጀመራሲ ስለምንታይ ሽግረን ዘይንፈልጦ እሞ ንዓን ዘይንገብረን ብምባል ኣብዚ ሽማግለ ክትወፅእ ኣለዋ ተባሂሉ እዚ ገዛ እዚ ተገይሩ። እታ ሽማግለ ካብዚ ገዛ እዚ ወፂኣ ነፃ ዝኾነ ሽማግለ እዩ። ዋላ ሓደ ታሽሙ የብሉን፣ ፖለቲካዊ ዝምድና የብሉን ወይ ፖለቲካዊ ድልየት እውን የብሉን። ዝኾነ ይኹን ምስቲ ውድብ ዘራኽብ ከም ዘይብሉ ጌርና ሓንቲ ሽማግለ፣ ነፃ ዝኾነ ሽማግለ ከነቕውም ኢልና ኣቑምና ማለት እዩ። ስለዚ ከም ነፃ ዝኾንና ሽማግለታት ካብዚ ዝወፃእና ነቲ ዝነበረ ሽግር ንምፍታሕ ደኣ እምበር ካልእ ኣይነበረን። ካብ ህዝቢ ክንብል ግን ህዝቢ ከመይ ገይሩ ክፅውዓና፣ ህዝቢ ኣይተጠርነፍናን ኢና ዘለና፣ ኩልና ፋሕፋሕ ኢልና ኢና ዘለና። ስለዚ ንምጥርናፍ ክንበቅዕ ካብዚ ገዛ እዚ ተበጊስና ወፂእና ማለት እዩ። ኦኬ፣ እዚኣ እታ ቀዳመይቲ ሕቶኻ ዝነበረት እያ፣ ከምታ ናይቲ ህዝቢ ዝበልካያ ማለት እዩ። ኣብታ ሳልሰይቲ ክንመፅእ ተኮይንና ብዛዕባ ካልኦት ውድባት ምስ ካልኦት ሓይልታት ተዛሚደን ክገብራ ዝደልያ ገለ ዝብል ኣዘራርባ፣ ኣክቹዋሊ ነቲ ቻርተር ምስ ረኣናዮ እስከ ከምኡ ዓይነት ኣለዎ ድዩ ኢልና እዛ ሕቶ ትሓታ ዘለኻ ኣለዎ ድዩ ዝብል ሕቶ ኣቕሪብና ነርና። ስለዚ ነቲ ቻርተር ኣቐዲምኩም ሃቡና ዝበልናዮም ከዓ ብምኽንያት እዩ። ምስ ረኣናዮ ከምኡ ዝምሰለ ነገር ከም ዘይብሉ ርኢና። ካብ ዝተበገሰ እቲ ቻርተር በዚ እንድሕር ዝኸይድ ኮይኑ ኤርትራዊ ኤርትራዊ ዝጨኑ ምንቅስቃስ እዩ ክኸውን ወይ ሓይሊ እዩ ክኸውን። ስለዚ let's go forward ኢልና ንቐፅል እምበኣር ኢልና። እዚኣ ከዓ እታ መጨረሻ ዝሓተትካያ ማለት እዩ። ስለዚ ኣብ ካልእ ዝጥምት ሓይሊ ኣይኮነን። ኤርትራዊ ሓይሊ ኮይኑ ንኤርትራዊ ፍታሕ ከምፅእ ዝደሊ ምትእኽኻብ እዩ። እዚኣ ከዓ ካልኣይቲ ክምልሰልካ ይደሊ። ደሊኻ ክንነግረካ ንኽእል ኢና። ሕግታት ኣለዎ፣ ኣብቲ ሕግታት ክንሪኦ ንኽእል ኢና። እቲ ካልእ ሳልሰይቲ ወይ ካልኣይቲ ተለኩም ተለኩም ንስኻትኩም መልኡ። ኣነ መሊሰ። እስኪ ዑቕባይ ድሕን የለን ንእሽተይ ኣነ ክውስኽ ድሕን ዑቕባይ ሃቦ እሞ ድሕን የለን ንእሽተይ ክውስኽ። ማይክ ከፊቱ ነይሩ። ኦኬ፣ ንስኻ ወስኽ እሞኒ። Go ahead ዶክተር ነቢል፣ go ahead። ኖ፣ ኖ፣ ከይደ ዕቑባይ ደሓን፣ ደድሕሪ ኣነ ንእሽተይ ከድምቐሉ ንብርሃነ ስለ ዝደለኹ። ደሓን ቀጽል እሞ። እዋ፣ እታ ሕቶ ዝሓተታ፣ እዚ ናይ ብርሃነ እንደገና ክደግሞ ኣይኮንኩን፣ ኖ። ስምዒት ናይዛ ሽማግለ ነዞም ውድባት ከነቀራርብ ከለና ስምዒትና ዕላማና እዩ ማለት እዩ። እተን ዕላማ ሓንፂፅና ዘውፃናየን በዚአን ንኸይድ ኢና ኢልና ተበጊስና እሞ፣ ኢንፋክት እዚ ግሩፕ ዘውፅኣየ ከማን ክትብላ ኣይትኽእልን ኢኻ እዛ ሽማግለ፣ ግን ናይዚ ግሩፕ እያ። እዞም ኣካየድቲ ናይ ሕዋር እዮም ነዛ ሽማግለ ኣቑሞማ እምበር፣ ዋላ እዚ ገዛ ኣብዚ ዝእከብ ከማን ዘውፅኣ ኣይኮነትን። እዚኣ ንኸብርሃልካ ኢለ። እቲኣ ሓንቲ ዘይመለሳ ኣያ ብርሃነ ድማ፣ እታ ንሕና ኣብ ውሽጢ ውድባት ዘለወን ሽግር ኣቲና ንኽንፈታሕ ኣይኮነን እቲ ዕላማና፣ እንታይ ደኣ ብሓደ ዕላማ ዘለወን ውድባት ክንቀሳቐሳ ዝኽእላ ከነቀራርብ እሞ ኣብዚ ተረኺቡ ዘሎ ናይ ባይቶ ሽግር ኣብኡ ኣቲና ኣብቲ ናይ ባይቶ ጉዳይ ክንፈትሕ ከም ዘይኮንና፣ ከይተፀዋዕካ ከዓ ክትኣቱ ኣይትኽእልን ኢኻ። እሞ የቐንየለይ፣ እዚአን እየ ዝምልስ። የቐንየልና ኡስታዝ ዑቕባይ። ትፈደል ኡስታዝ ዶክተር ነቢል። Thank you። ሓውና ሃይለ መጀመርያ እቲ ዝሓተቶ ብጣዕሚ ኣገዳሲ እዩ። እቲ ክንቀርብ ኮለና እንታይ ኢሜጅ ሒዝና ንቀርብ ኣለና ዝብል፣ ዳርጋ ኩላቶም ኣሕዋተይ እውን ትንክፍ ትንክፍ ኣቢሎም እዮም። ኣብዚ ገዛ ክንመጽእ ከሎ ዝመጽእ ሰብ እዚ ናይ ህዝቢ ገዛ ኢና ንብሎ ንሕና። እዚ ሓደ ወይ እንታይ ዓሌትካ፣ እንታይ መርገጽ ፖለቲካ ኣለካ ኢሉ ሓቲቱ ዝዕድም ኣይኮነን። ዝኾነ ኤርትራዊ ደላይ ፍትሒ ኣብዚ መጺኡ ክዛረብ ስለ ዝኽእል ንህዝቢ ካብ ዝወከለ ንሕና እውን ናይ ህዝቢ ኢና። እዚ ገዛ እንድሕር ወኪሉ ሰዲድና፣ ንሕና እውን ህዝቢ ከም ሰደደና ጌርና ኢና ንሪኣ እታ መልክዕና። እቲ ቀንዲ ነገር ግን ነቶም ሓይልታት ክንቀርቦም ከለና እቲ ኣገዳሲ ዝነበረ፣ ንሕና ሓወይ ብርሃነ፣ ኣያይ ብርሃነ ገሊጽዎ ነይሩ። ረብሓ ናይ ፖለቲካ ወይ ጸግዒ ናይ ፖለቲካ ሓሳብ ስለ ዘይብልና ወይ ምስ ውድባት ዘለና ስለ ዘይኮንና ነጻ ብምዃንና ንዕኦም ነጻ ኮይኖም ንክዛረቡና ደፋፊእዎም። ምኽንያቱ ንረኽቦ ወይ ንጥቀሞ ካብቲ ናቶም ምቅርራብ ክንሻረው ንኽእል ወይ ምስኣቶም ምስ ካልኦት ፖለቲካ ሓይልታት ኮይና ጥቕሚ ወይ ስልጣን ንሻመወሉ ስለ ዘይነበረ፣ ድሌት ናይቲ ሃገር ናይ ህዝቢ ስለ ዘበግሰና ንዕኡ ብምርኣይ እሳቶም ኦፕን ኮይኖም ክቐርቡና፣ ከም ድላዮም ክዛረቡና፣ እቲ ዝስምዖም እውን ክገልጹልና ነጻ ገይርዎም። እዚ እውን ሓደ ካብቲ ተኣሽሙ። ኣንሕና ግን ከም ህዝቢ፣ ዋላ እካ ነዚ ገዛ ከም ዝበልክዎ ቀዲመ ብኸምኡ ኢና ርኢናዮ። እሱ እውን ነቲ ሃገር ንኩሉ ህዝቢ የርብሖ ኢልና ዝሓሰብናዮ ብምባል ብኡ ኢና ንገብር ነርና። ኣብታ ናይ ካልኣይቲ ናይ ባይቶ ሽግራት ናይ ውሽጣዊ ስለ ዝኾነ፣ እቲ ውሽጣዊ ሽግራት እውን ኣጸቢቕና ስለ ዘይንፈልጦ፣ ከይተዓደመ ዝወፀስ ከይጸገበ ወፀ ስለ ዝኾነ፣ ናይ ደገ ምትእትታው እውን ብናይ ደገ ምትእትታው እውን ክፈትሕዎ ይኽእሉ ስለ ዝኾኑ፣ እቲ ጸገም ከይፈለጥካ ክትኣቱ ስለ ዘይትደሊ፣ ስቕ ኢልና እውን ኣይሓተትናን። እቲ ድሌቶም ኣብቲ ብሓንሳእ ኮንካ ምስራሕ ግን እቲ ናቶም ጸገማት እውን ክጽግሞም፣ ፈቲሖም ክምለሱ ከም ዝኾኑ ስለ ዘርኣዩና ኣብቲ ብሓንሳእ ምስራሕ ድሌቶም ጥራይ ዘገድሰና ንዓና። ሕጂ እውን ኣሕና ዓቢ እምነት ኣለና ክምለሱ። እንተ ደኣ ዓዲሞምና ናይ ወጻኢ ናይ ደገ ምትእትታው ከድልዮ እዩ ንክፍታሕ እቲ ሽግር ናይ ውሽጣዊ ተኢሎምና ግን ዘይንኣትወሉ መንገዲ የለን። ምኽንያቱ እቲ ናህና ድሌት ከምቲ ኩሉ ናይ ህዝቢ ድሌት ስለ ዝኾነ ኩላቶም ሓቢሮም ሰሪሖም ናብ ነቲ ውፁዕ ህዝብና ሰላምን ቅሳነትን ክነምፃሉ ስለ ዘለና ክነቀላጥፎ ዝኽእል ነቲ ቃልስና ድሕር ኣይንብል ኢና ንክንገብር። ኣብቲ ናይ ሳልሳይ እቲ ሽግር ዓንተወይ እውን ተጠቂሱ ነይሩ። ዝኾነ ነገር ኢንፎርስ ክትገብሮ ኣይትኽእልን ኢኻ። ምኽንያቱ ኣብቲ ሓደ ሽግራት ዝረኣይ ኣብዚ ናይ ደገ ዘሎ እንተኣሽሙ ጠሚሩ ዝሕዝ ወይ ብሕጊ ዝጸቅጥ ውዕል ስለ ዘየለ፣ እቲ ውዕል ከም ድላይካ ኢኻ ትገብሮ። ዋን ዘቕጽዓካን ዘገልለካን ስለ ዘይኮነ፣ እንተ ደኣ እቲ ዝጸሓፍካሉ፣ እቲ ተሰማማዕካሉ ዘሕግግ ወይ ዝገብር፣ ጸቕጢ ዝገብር ኢንቲቲ ስለ ዘየለ ወይ እንተኣሽሙ ኣውቶሪቲ ስለ ዘየለ፣ ከም ድላዮም ክገብሩ ይኽእሉ እዮም። ግን እቲ ዊሽፉል፣ ግን እቲ ካብ ተመክሮታት ኣብ ዝሓለፈ እዋናት ናይ ደገ ምትእትታው ነቲ ናህና ሓድነት ፋሕፋሕ ከብሎ ስለ ዝረኣናዮ፣ ሕጂ ዋላ ክጠቕመና ይኽእል እዩ። ኣብ ሓደ እንድሕን ጠቢርና ናይ ደገ ወፃኢታት ምትእትታው እንተዘይጌርና፣ ሳልሳይ ኢድ እንተዘይእቲና፣ ሽግርና ባዕልና ክንፈትሖ እንድሕን ንብል ኮይንና፣ እቲ ናህና ሽግራት ጥራይ ክነስተውዕለሉ ስለ ንኽእል ብዙሕ ኣይፈላለየና እዩ ንምባል፣ ኣሕና እቲ መቃልስትኻ ምፍላጥ እውን ኣገዳሲ ስለ ዝኾነ፣ ከምዚ ዓይነት ኣተሓስባ ዘለዎም ብሓንሳእ ኮይኖም ንኽቃለሱ ኣገዳሲ እዩ ኢልና ስለ ዝሓሰብናዮ እምበር፣ እንተ ደኣ ምስ ካልእ ኮይንኩም ክሰርሑ ትኽእሉ ኮይንኩም ኤርትራውያን ኣይኮንኩምን ክንብል እውን ኣይደፋፍኣናን እዩ። ግን ከርብሓና ኣይኽእልን እዩ ሕጂ እዋን ክስሕበና ንድሕሪት ጥራይ ዘይኮይኑ። ስለዚ ካብኡ ስለ ዝኾነ ስጋብቲ ኣብቲ መብፅሖ ንመፅሕ፣ መን እዩ ጥቕሚ ናቱ ዝሕሉ፣ ንጥቕሚ ንኤርትራውያን ዘርብሕ ነገር ጥራይ ጌርካ ብሓንሳእ ኮንካ ምስራሕ ድፈላለ ዘይኽእል ኣገዳሲ ስለ ዝኾነ፣ እንተኣሽሙ ግን ሕንፃፅ፣ ቀይሕ ሕንፃፅ ኣየውፀናሉን ከምቲ ዝበልካዮ። እቶም ምስ ደገ ሕዋሳት፣ ምስ ናይ ካልእ ሳልሳይ ኢድ ኮይኖም ክሰርሑ ዝደልዩ ክሰርሑ ይኽእሉ እዮም። ግን ኣብቲ ጠንቂ ናይ፣ ኣብቲ ናህና ናይ ሓድነት ዝትንክፍ ክኸውን የብሉን። ድሕን ከምኡ ዘይኮይኑ፣ ነቲ ቃልስና ክቃለጥፎ ዝኽእል እንተኮይኑ፣ why not? ግን ኣንሕና ግን እቲ ውሽና ግን እቲ ናህና ንቕሓትን እቲ ናህና ፍራጃይል ሶሳይቲ ምስ ረኣና፣ ኤርትራውያን ብኤርትራውያን ጥራይ ክፍታሕ እዩ ዝኽእል። እቲ ሽግር ናይ ኤርትራውያን ብናይ መፍትሒ ናይ ኤርትራውያን ክመፅእ ዝኽእል ኢልና ስለ ዝረኣናዮ፣ ንዑ ደፋፋኢና ኣሎ እምበር፣ ኢምፖዝ ዝገበርናዮ ከማን ኣይኮነን ባዕልና፣ ባዕሎም ኣውፂኦሞ ዝፀንሑ እዮም። ምኽንያቱ እሳቶም እውን ተዓዚቦሞ ስለ ዝፀንሑ ቅድሚ ሕጂ፣ ከፈላለዮም ይኽእል እዩ ከምኡታት ዓይነት ስለ ዝተረኣየ፣ እቲ ዘምፅዎ ንሕና እውን ደጊፍናዮ፣ ንዑ እውን ፀቒጥናሉ ብምባል እዩ። ካልእ ተወሳኺ ግን፣ ኣሕዋተይ ካልኦት ክቦም ንኣሚኖ ዋላ ሽክራን ዶክተር ነቢል። ወኣነ ሓንቲ ንእሽተይ ቁሩብ ከብርሃ ዝደሊ፣ ምኽንያቱ መብዛሕቶም ኣብዚ ገዛ ዘለዉ ሕጂ ይኹን ወይቶም እዛ ሽማግለ እዚኣ ክትቀውም እንከላ ብኸመይ እያ ቆይማ፣ እቲ ተበግሶ ናይዚ ገዛ ምዃኑ፣ እቲ ዕላማ እንታይ እዩ ነይሩ፣ ኩሉ ጽቡቕ ገይሮም ስለ ዝፈልጡ፣ ምናልባት ከምዚ ሓው ሃይለ ክሓትት እንከሎ ግን ኣፍልጦ ብዛዕባ እዛ ሽማግለ እዚኣ ብዙሕ ኣይጸንሖን። ንኻልኦት እውን ከምኡ ክህሉ ስለ ዝኽእሉ፣ ልክዕ ንነዊሕ ግዜ ኣብዚ ገዛ ከምቲ ልሙድ ሰሙናዊ ንሕና ኣጋይሽ እንዳምጻእና፣ ሓለፍቲ ናይ ውድባት ድዮም፣ ናይ ሲቪካውያን ማሕበራት ድዮም፣ ውልቀ ሰባት ድዮም፣ ምሁራት፣ ካብ ዝተፈላለየ ኣካላት ይመጹ። ኣብዚ ዘድሊ መግለጽታትን መብርህን ኩሉ ነገር እንዳስነቑና ይኸዱ ነይሮም። ሓደ ካብቲ ነዚ ገዛ እውን ካብ ካልኦት ገዛታት ፍልይ ከብሎ ዝኽእል፣ ኣብዚ ብክልቲኡ ቋንቋ ብዓረብን ብትግርኛን፣ ከምኡ እውን ካብ ኩሉ ኣካል ሕብረተሰብና ዝሳተፎ ሓደ ጽቡቕ ዝኾነ ስጉምቲ ንክንደይ ዓመታት ብሓደ ዝተጓዓዝና ኢና። እዚ እውን ነቲ ኣብዚ ገዛ እዚ ዝሳተፍ ዘተን ሓባራዊ ንቕሓት ንስኹም ተካይድዎን ትጽዕርዎን ትደኽምሉን ዘለኹም ናይ ብሓቂ ዝነኣድ እዩ። ግን ኣብ መጨረሻ እቲ ጉዳይ እንተዘራኢናዮ ስኒ ሰሙን ሰሙን ከይደኸምኩም ዳርጋ ንክልተ ሰለስተ ዓመታት ኣጋይሽ እናምጻእኩም ኣብዚ ዝኣክል ኣስተምህሮ ትቡና ዘለኹም፣ ኣብ ተግባር ግን ንምንታይ እዚ ገዛ እዚ እሞ ከዓ ምስዚ ዘሎ ኩሉ ሃብቲ ከም ሽማግለ ኣቑሙሲ ነቲ ዘሎ ናይ ሓድነት፣ ናይ ጥርናፈ፣ ናይ ተቃውሞ ደንበ ገለ ተራ ግደ ዘይድጻወት ዝብል ብተደጋጋሚ ኩሉ ግዜ ይሕተት ነይሩ ነታ ምምሕዳር ማለት እዩ። ኣብ መጨረሻ ግን ፍዕለን ብፍላይ ከምቲ ዓንተወይ ሓደ ካብ ብጾት ዘኪርዋ ዝነበረ ናይ ፖለቲካውያን ሓይልታት ኤርትራ ኣብዚ ኣብ ሰሚናር፣ ኣብ ዝኾነ ዝገበርናዮ ሰሚናር ገለ ደውታ ኣጋጢሙ ከም ዘሎ፣ ኣብቲ ደውታ ደብጽሖም ጸገማት ከ እንታይ እንታይ ምንባሩ እውን ተገሊጹ ስለ ዝነበረ ኣብዚ ገዛ፣ እሞ በዚኦም ዘይንጅምር። ቀሊል ምትእኽኻብ ኣይኮነን። በቲ ባይቶ 20 ገለን ውድባት፣ በቲ እቲኦም ስሙር ግንባር ዝበሃሉ ንሳቶም ክሳብ ሽዱሽተ ዝኸውን ኣካል ዘለዎም፣ ከምኡውን ኢፒዲፒን ዓፋር ቀይሕ ባሕርን ሲ ነዚኣቶም ነቲ ኣጋጢሞም ዘሎ ሽግር ኣብ ምፍታሕ ነዚኦም ዘይንተሓባበሮም ከም መበገሲ ዘይንገብሮም ዝብል ኣብዚ ዲስካስ ተገይሩሉ፣ ካላስ ጽቡቕ ኢልና እሞ ሓንቲ ሽማግለ ከነቐውም ኢልና በዚ ምኽንያት እያ ቆይማ። እቲ ሒዝናዮ ዝኸድና መልእኽቲ ይኹን ወይ ንገብሮ ዝነበርና ጻዕሪ ብባህግን ድልየትን ተበግሶን ናይዚ ገዛ እዚ እዩ ነይሩ። እቶም ሽማግለ እውን ኣብኡ ተመርኲስና ኢና እቲ ነካይዶ ዝነበርና ምዝርራብ ይኹን ወይ ነቲ ናይ ምቅርራብ ግዴና ንጻወት ነርና። እዚኣ ኣዝ ኢንፎርሜሽን ንኹሉ ብዛዕባ እዛ ሽማግለ እዚኣ ዘይፈልጥ ደጊሙ እውን ከምኡታት ሕቶ ከይመጸና ቁሩብ ንጹር ዝኾነ ብሩህ መግለጺ ክበላ ዝደለኹ። ዳርጋ እተን ሕቶታት እውን ብኩለኹም ተመሊሰን እየን። ኣብኡ ብዙሕ ዝውሰኽ ነገራት እውን ኣነ ብወገነ የብለይን። ክንቅጽል ባጋ ብዙሕ ኣእዳው ሓፍ ይብል ስለ ዘሎ። ኡስታዝ ተስፋይ። ኦኬ፣ ከመይ ውዒልኩም ኩልኹም ብሓባር? ከመይ ቀኒኹም? ኣነ ብጣዕሚ ዘሐጉስ ስራሕ ሪኤ ማለት እዩ። ድንጉ ኢለ ኣትየ፣ እታ ቁሩብ ሰዓታት ዝነበረ ከመይ ከም ዝጀመረ ይረእኽዎን። ዝኾነ ኮይኑ ግን እንታይ እዩ እቲ ኣጀማምሩን እቲ ካይዱን ከምዚ ዓይነት ትፅቢታ ዝነበረ። ሕጂ ህዝቢ ልኢኹኩም፣ ህዝቢ ለኣኸኩም ዘይኮነ፣ እቲ ኣገዳሲ እንታይ ጌርካ እንታይ ሰሪሕካ እዩ። ምሳሌ፣ ሓውና ነብስሄር ብርሃነ ሱዳን ናው ከም ውልቀ ሰብ እዩ። ውልቀ ሰብ ዘበገሶ ግን ኣገዳስን ቅዱስ ስራሕን እንድሕር ኮይኑ ቅቡል እዩ። እዚኣ ከምኡ ስለ ዝኾነ ከዓ ኩሎም ብሃረርታ ጽበይዎ ነይሮም፣ ብሃረርታ ከዓ ተመልዩ ማለት እዩ። ማሻላህ፣ ብርሃነ፣ ገጽካ ኣጸቢቐ ሎም ርእየካ። ኦኬ፣ ደሓር ግዜ ከይወስድ ካልእ ስታይ ከይከውን፣ ቀጺለ ከዓ ጀሚርኩሞ ዘለኹም ኣብ ዓወት ክበጽሕ ከዓ ሙሉእ ተስፋ ኣለኒ። ከምዚ ከዓ ናይ ብሓቂ ተስፋታ ዘድሊ፣ ከምዚ ዓይነት ኣይረእኹን ኣነ ክሳብ ሕጂ። እታ ትድለ ከዓ ብተስፋ፣ ንዓይ ከም ተስፋ ይተኸለ፣ ንኻልእ ኣይፈልጥን። ንዓይ ከም ተስፋ ይተኸለ ግን ጽቡቕ ተበግሶን ናይ ጽቡቕ መገድታት እንተራእዩ። እዚ ሕቶይ፣ ምስ ውድባት፣ ምስ ኩለን ዲኹም ተራኺብኩም? ምስ ኩለን ውድባት፣ ምክንያቱ እተን ውድባትን ምንቅስቃሳትን ዝበሃል ብዙሓት እየን። 60 ገለ በሃል፣ 61 ድየን ገለ በፂሐን ኣለዋ መስለኒ። ካብዚአን ክንደይ ዝኾና ዝረኸብኩመን? እቲ ዝኸበደ ስራሕ ንዓኹም እንታይ ነይሩ? ከመይ ክትፈትሕዎ ፈቲንኩም? ከመይ ፈቲሕኩሞ? ሓቲትኩመን መልሲ ዘይሃባ ወይ ክራኸባኹም ዘይደልያ ውድባት ከ ኣለዋ ዶ? ማለት ግዜ ኢልኩም ክትምልሶ ተደሊኹም ጽቡቕ እዩ፣ ደሓን ግዜ ክንገድፎ ትብሉ ከዓ፣ እቲ መልሲ ንዓኹም ገድፎ። ኣነ ከምዚ ጌርኩም መልሱ ኣይክብለኩም እየ፣ ዝምለስ ባዕልኹም ትፈልጥዎ። ሳልሳይ፣ ብጽቡቕ ድሌት ተቐቢሎምኹም፣ ጽቡቕ እውን ከም ዝነበረ ጠቒስኩም። ኣብ መስርሕ እቶም ተወከልቲ ናይተን ሕራይ ዝበላ ውድባት፣ እቶም ተወከልቲ ሽማግለታት ቆምቲ ዶ ነይሮምስ ዋላ ሓላፍ ዘላፍ ኣለዎ? ምክንያቱ ኩሉ ሳዕ ዘጋጥም ጸገማት ነይሩ። ሎሚ ሓደ መጽእ፣ ኣብ ካልኣይ ኣኼባ ካልእ መጽእ፣ ኣብ ሳልሳይ ኣኼባ ካልእ መጽእ። ተስፋይ፣ ቁሩብ በስ፣ ዘይተረደአትካ ንኸብርሃልካ ኣነ። ምስ ውድባት ኩለን ኣብ ደገ ወይ ገለ ኣይኮንናን ተራኺብና። እቲ ጉዕዞና ከምዚ ኣቐዲመ ዝገለጽክዎ ኣብዞም ፖለቲካውያን ሓይልታት እዚኦም ብኣርባዕተ ኣካል ዝቆሙ እዮም። ኤርትራዊ ሃገራዊ ባይቶ፣ EPDP፣ ዓፋር ቀይሕ ባሕሪ፣ ወስሙር ኤርትራዊ ሃገራዊ ግንባር ዝብል እዚኦም ጥራይ እዮም። ነዚኦም ከዓኒ ከም ኣካላት ኢና ንነፍሲ ወከፎም ንረኽቦም ነርና። እምበረይ ካብኦም ወፃኢ ዝረኸብናዮም የለውን። ከም መደብ ግን ነቲ ሰፊሕ ጽላል ንሶም መዲቦሞ ዘለዉ ካብዚ ምትእኽኻብ እዚ ወፃኢ ንዘለዉ ከነቀራርቦም ኢልና ግን ከም መደብ ሰሪዕናዮ ዘለና ጉዳይ እዩ እምበር ዝገበርናዮስ የለን። ከም ሓበሬታ ይኽበካ ደልየ። ኦኬ፣ ኖ፣ ኖ፣ መልሲ፣ ኣሚነ፣ መልሲ ዲኻ ሂብካኒ ዳ? እታ ተድሊ እኮ፣ ምክንያቱ ሓፂር መልሲ ሲ፣ ንሕና በዚ ስለ ዝጀመርናዮ፣ እዛ ዝበልካኒ እኮ ኣብ መልሲ እኒኻ ኣቲኻ፣ ምክንያቱ ንሕና ብገፊሕ ዘይኮነስ ብፀቢብና ጀሚርናዮ፣ መልሲ እያ እኮ እሳ። ኣነ እሱ ስለ ክፈልጥ ስለ ዘሎ፣ ኣብ ቀድሚ ሕጂ ስለ ዘይነበርኩ ንምባል እየ፣ እቲ ካልእ ኣገላልፃታት ትብሎ ዘለኻ። ምክንያቱስ ኣበጋግሳ ብዝኾነ ኢኻ ትብግሶ። ክትጅምር ከለኻ፣ ዋላ ንባይቶ ሃገራዊ ዴሞክራሲያዊ ባይቶ ንለውጢ እውን፣ ብኡ ትጅምር ትኽእል ኢኻ። 22 ውድባት ሕጂ እንታይ ይገብር ኣሎ? እንታይ ይሰርሕ ኣሎ? ኮፍ ኢሉ ስለምንታይ ኢልካ እውን ከም ሕቶ ክእቶ ክኣል እዩ ክብለካ ደሓን። እቲ ኣበጋግሳ ግን ንስኻትኩም፣ ኣነ ከም ሕቶ ሓፈሻዊ ግን እንተዝሃብካኒ መልሲ ንዓይ፣ እኹል፣ ነቲ ሒዝኩሞ ዘለኹም ከዓ ቀፂልና ከዓ ክንሰግር። ስለዚ ትጋብ መስርሕ ንሱ እዩ። ጥራሕ፣ ዓቕሊ ፅበት ስለ ዘለና ውድባት ኣለዋ እናተባሃለ ስለምንታይ ይሰርሓን? ክሰርሑ ስለ እንደሊ ኢና እምበር ካልእ ኣይኮነ። ሓንሳብ ንፀርፎም፣ ሓንሳብ ንቋየቖም እኮ ናህና ስለ ዝኾኑ ክሰርሑልና ስለ እንደሊ እምበር፣ ፅልእን ቅርሕን ማለት ሲ ክሳብ ባእሲ ሃልዩ ኣይኮነን። ስለዚ እቲ ሓሳብ ጽብቕቲ እያ፣ ንዓይ ቅቡል፣ እቲ ዝሃብካኒ መልሲ ማለት እዩ። ደሓን እተን ሕቶታተይ ሒዝኩመን እንተሊኹም፣ ዘጋጠመኩም ጸገማት ኣብዚ ኸ እንታይ ኣሎ? ምናልባት ብኸመይ ፈቲሕኩሞ ክብል እዩ። ስለዚ ደሓን ከምቲ ጥዕመኩም ጌርኩም ትምልስዎ፣ ንዓይ እታ ዝሃብካኒ መልሲ ግን ናይተን ውድባት ዝበልካዮ ግን ኦረዲ መሊስካ። ካልእ ሓሳባት ብካልእ ክገልፅዎ ዝኽእል እንተልዩ ኮይኑ፣ ካብኡ ንላዕሊ ክትዛረብ ኮንኩም ከዓ ካብኡ ትገልፅዎ። እዚኣ ጥራሕ ክብል ደል፣ ደሓን ሓሳባት እንተልዩ ዳሕራይ ኣብቲ ናይ ርእይቶታት ዝመፅእ ክስታይ። ብዝኾነ ግን ኣነ ናይ ብሓቂ ኣብዘን ዘቕረብኩመን ግን ከመስግን ይደሊ። ጽቡቕ፣ ብዘይ ንሕስያ ከዓ ከተቃልዑ ክትፍትኑ ከዓ ኣብ ቀጻላይ ዘሎ ኣብ ዝኾነ ይኹን ነገር እዋኑ ትሕልዎ ነገር ኣሎ። ስእልካ ኣይኮንካን ስለ ዝኸድካ ትዝርግሖ። ግልጽነት ገለ ዝበሃል ኣዛርባታት ኣሎ። ግልጽነት ስእልካ ኣብ መገዲ ኣይትሽሕሽሖን ኢኻ። ማለት ትፈልጥዎ ኢኹም ጥራሕ ኣነ ከም ርእይቶ እቲ ንዓይ ይስማዓኒ ከም ሰብ እየ ዝዛረቦ ዘለኹ። ምኽንያቱ ዝተሓዝ ኣሎ፣ ዝዝረብ ኣሎ። ባይቶ ከምዚ ኢሎምና በቲ ሓደ ኣብ ዘይእዋኑ ብዘይግዜኡ ክትዛረቡ ከለካ ሳይ። ስለዚ ደሓን፣ ኦኬ፣ ከይነውሕቲ ካልእ ዳው ስለ ዘሎ እቲ መልስታት እዚኣቱ ደሓን ኣብ ካልእ። ብዝኾነ ግን ኣነ ግን እቲ ቀራርባን እቲ ዓንቀጻት ከም መራኸብን ነዚ እውን ክጠሓስ ከም ዘይብሉ ኢልኩም ከም ንእሽተይ ተኣትሎ ከም ቅዋም ዲያ ከምሎ ከም መስርሕ ሮድማፕ ዝዓይነቱ ጌርኩምሉ ዘለኹም እንተኾይኑ ካብዚ ተሰማሚዑ ካብዚ ክወፅእ ከም ዘይብሉ ዝብል ቁርብ መገድታት ጌርኩም ዘለኹም መስለኒ እሞ፣ ነዚኣ ፅቡቅ እዩ ክትዕወቱ ኣብቲ ካልእ ክሰግር ከዓ ካልእ ብስራት ክንሰምዕ ከዓ ተስፋ ገብር። ንዓኻትኩም ከዓ ዓብዪ መስርሕ እዩ። ህዝቢ ድዩ ልኢኹኩም ኣይለኣኸኩም ዝብል መስርሕ ግን ብርሃነ ሱዳን ናብ ሓደ ሰብ እዩ። 50 60 ሰብ ከዓ 40 ሰብ ከዓ ነምስእ ኢና ኣብዚ ኩሉ ሳዕ ርእይቶ ክንዛረቦ ከዓ ስኢልና ኣይኮናን ክስራሕ ስለ ዝደሊ እሞ ነዚ ሲ ካብ ሓደ እዚ ካብ ናይ ሕዋር ዝተበገስና ኢና ኢልኩም ብትብዓት ብዘይ ስኽፍታ እቲ ኣገዳስነት ጠርናፍን ሓብሓብን ዘዕውት ነገርን ምግባር ጥራሕ እዩ። ሓንቲ ግን ክንጥንቀቕ ዘሎ ማለት ክንጥንቀቕ ግን እንታይ እዩ? ስጉምቲ እቲኻ ምስ ክስቶ ትሰርሕ እንድሕር ኮንካ ምስ ክስቶ ትኸይድ ተኾንካ ዝብል ግን ቅድመ ኩነት ምቕማጥ ግን ጥንቃቐ ዘድልዮ ነገር እዩ። ምክንያቱ ናቱ መስርሕ ኣለዎ ክሰርሕ እንድሕር ኮይኑ ንሕና ከዐውተና ዝኽእል ሰብ ብሱዳን ዘሎ ሓይሊ ድዩ ወይ ሕማቓት ኮይና እምበር ምስ ናይ ሱዳን ናይ ኢትዮጵያ ድሕር ኮይኑ ምስ ኩሎም ክንሰርሕ ክንግባኣና ነይሩ። እቲ ሓደ ጥራሕ ኣይኮነ ሓፆ ሃገራት ዓረብ ድሕር ኮይኑ ምስ ሃገራት ዓረብ ኮይኑ ምስ ምንቅስቃሳት ምስ መንግስታት ጥራሕ ኢና ኮለል ንብል ንሕና። ሱዳን ድሕር ኮይኑ ዋላ ሃገራት ዓረብ ኮይነን ምስ ምንቅስቃሳት ኣቲና እውን ዓቢ ነገር ክንገብር ከማን ኣይከኣልናን እኮ ድኽመታትና ዝኾነ ኮይኑ ደሓን ነዊሕ ዘረባ ሶሪ ካብ ሕቶስ ኣብ ዘረባ ኣትየ ሶሪ ይቕሬታ። Thank you፣ የቐንየልና ተስፋይ። ኦኬ፣ ዳርጋ እታ ሕቶ መሊሰ ኣነ ግን ገለ ኣብዚ ምስዚኣቶም ዝገበርናዮ ጉዕዞ ዝኾነ ዕንቅፋት ደጓነፈኩም ኣሎ ዶ? ከመይ ከ ፈቲሕኩሞ ንትብል ክትምልስሉ ትኽእሉ ኢኹም ንዓኣ። ተስፋይ፣ ሓው ተስፋይ፣ ኣሚኖ፣ ንእሽተይ ኣነ ክፍተነሉ እየ። ሓው ተስፋይ፣ ባዕልኻ እውን እታ መልሲ ጌርካያ ኢኻ። ንሕና መጀመርያ፣ I wish ኣነ ከምቲ ዝሰምዖ ኔጋቲቭ እንዲኻ ዝሰምዕ ኩላ ግዜ፣ ፋሕፋሕ እዮም ዝብሉ ስቕ ኢሎም፣ ብሓባር ክሰርሑ ዝደልዩን እዮም። እቲ ኣመሰራርታ ናይ ውድብ እውን ደሰክፈካ እዩ። ክልተ ሰባት ኮይኖም ዲክሌር ገብሩ ገለ መንታ ዝበሃል ብዙሕ ኔጋቲቭ ኢኻ ትሰምዕ ብዛዕባ ውድባት። ሕጂ ስኻ ከዓ ኔጋቲቭ ተጸቢኻ ትኸይድ። እስኪ ክሪኣ ባዕለይ ክምስክር ኢኻ ትብል ኖ። ኣነ I wish ተመሊሰ ሕጂ ብዚ ከምቲ ከም ኢንዲፐንደንስ ኣብ ድኾነ ፓርቲ ከም ዘለኹ ሰብ ከምዚ ክሰምዕ ከለኹ ንህዝቢ ወኪለ ዝኸይድ ነቲ ድረኣኽዎ ንኽዛረብ ነፃ ኮይነ ስለ ዝኸድኩ፣ ኣሕዋተይ እውን ከምኡ እዮም ኩላቶም። ግን ብኻልእ ተረኺበ ኣነ እቲ ትፅቢት ኣብኣቶም ዝረኸብክዎ እንታይ ደኣ እቲ ድሓር እውን ባዕልኻ እንታይ ደኣ እቲ ሽግር ደኣ ኢልካ እውን ትሓስበሉ እዋን ዝገብር እዩ። ምክንያቱ ብፅቡቅ እዮም ተቐቢሎምና። ብፍላይ ከምቲ ናህና ነፃ ኮይንካ ናይ ስራሕ እቲ ዘበግሶና ንህዝብና ንሃገርና ሓልዮት ስለ ዝኾነ ዝረኣይዎ፣ ከምኡ ምስ ረኣኽዎ እዚ ኣሸጋሪ ኣኼባ ነይርና ኢልና እውን ክንዛረብ ደፊርና ክንዛረብ ኣይንኽእልን ኢና ተስፋይ። ናይ ብሓቂ ክነግረካ እንተ ደኣ ኮይነ ካብ መጀመርያ ስጋብ መወዳእታ ስሙዝ እዩ ነይሩ። ድሓተትናዮ ሕቶታት ይምለሰልና፣ ኣብ ድፀዋዕናዮ ኣኼባ ይርከቡ። ከምቲ ዝበልካዮ እውን ኮንሲስተንት ነይርዎ እቲ ኣኼባ። ክንፅውዖ እንከለና ሓደ ዝበኾረ ነገር የለን። ኩላ ግዜ ይመፁ፣ እታ ዝረኸብናዮ ይመፁ ነይሮም። ስለዚ ዋላ ከም ፅቡቕ ረኣያ፣ ፖዚቲቭ ጥራይና ሪፖርት ክንገብር ሎማዓንቲ። ግን እታ ዓይንና ግን ኦፐን እዩ ዘሎ። እንተ ደኣ ተሰክፈና ነገር ርኢና ተመሊስና እውን ክንሪፖርት ወይ ንገብረሉ መንገዲ የለን። የቐንየለይ። Thank you ዶክተር ነቢል። እወ፣ ዳርጋ እዚ ጓኒፉና ኢልካ ክግለጽ ዝኽእል እውን ኣነ ብወገነይ ዝረኣኽዎ የለን። ዝኾነ ዓቢ ዕንቅፋት ወይ ከም ዕንቅፋት ኢልካ ዝግለጽ ኣይነበረን። እታ ሓንቲ ኣብቲ ጸብጻብና እውን ዝተንከፍናያ ኣብ መጀመርያ ዝገበርናዮ ኣኼባ ማለት እዩ። ኩሉ ማዕረ ክኸውን ኣይክእልን እዩ። ሓንጎፋይ ኢሉ ነቲ ተበግሶና ግቡእ ገይሩ ዝተረድኦ ኣካል ነይሩ። ገሊኦም ግን እንታይ ኣምጺኡኩም፣ ከመይ እዚ ጉዳይ፣ እሞኒ ምምጻእኩም ከ እዝን እዝን ፍታሕ ኣለና ክትብሉ ኢና ንጽበ ነይርና ዝዓይነቱ ካልእ እውን ነይሩ ማለት እዩ። እዚ ግን ኣብ መጀመርያ ኣኼባና እዩ ነይሩ። ኣብ ጉዕዞና ምስኦም ኣብ ንገብሮ ዝነበርና ርኽክባት፣ ምዝርራባት ግን ኩሉ እንዳሃሰሰ ጽቡቕ ዝኾነ ናይ እንካን ሃባን ጽቡቕ ዝኾነ ናይ ምርድዳእ፣ ከምዚ ቀዲሙ ክብሎ ዝጸንሐ ዶክተር ነቢል፣ ኣብ ዝጸዋዕናዮም ግዜ ምምጻእ ድዩ፣ ክብረት ምሃብ ነታ ሽማግለ ድዩ፣ ምትእምማን እውን ነይርዎም ኣብዛ ሽማግለ እዚኣ። ንእግሪ መንገደይ ክዝክራ ዝደሊ፣ ብዙሓት ከም ሽማግለ ኮይኖም ይቐርቡኻ። ኣብ ጉዕዞ እንተረኣኻዮም ኣካል ናይቲ ስምምዓት ክኾኑ ይደልዩ። እቲ ንዓኹም ፍልይ ዘብለኩም እሞ ከኣኒ ዓቢ ኣኽብሮት ንህበኩም፣ ንስኻትኩም ከም ኤርትራውያን ንዘሎ ምጥርናፍ ናይ ኤርትራውያን ንኣጋጢሙ ዘሎ ሽግር ፍታሕ ክንገብረሎም ኢልኩም ምምጻእኩም፣ እዚ ንባዕሉሲ ዓቢ ሓበን እዩ ዝስምዓና። በዚ ትገብርዎ ዘለኹም ዘድልየኩም ነገር ክንተሓበር ፍቓደኛታት ኢና ክብሉናን ነቲ ዝሓተትናዮ ሰነዳትኩም ሃቡና ክንብል ከለና ከማን ዓይኖም ኣይሓሰዩን። ብቐጥታ ኣብ ውሽጢ ናይ ገለ መዓልትታት እቲ ሰለስቲኡ ናቶም ሰነዳት እውን ብዘይ ዝኾነ ጸገም ክህቡና ክኢሎም። ብዙሕ ክንዝክሮ ንኽእልሲ ከም ዕንቅፋት ዘጋጠመና እውን የለን ኢለ ክውስኸሉ ደሊ ንዶክተር ነቢል። Thank you ዶክተር። ሓው ኣፈወርቂ፣ ኣፈወርቂ ለገሰ። መርሓባ። ያ፣ thank you፣ thank you። ኣፈወርቂ፣ ኣነ ምናልባት ምልላይ ዝድለ ድሕሪ ኮይኑ፣ ኣባል ምንቅስቃስ ይኣክል ግሎባል ኣብቲ ጽምዶ እየ ዝሰርሕ ጸኒሐን ዘለኹን። ምስተን ዝረኸብኩመን ኣርባዕተ ውድባት፣ ከምኡውን እታ ሓንቲ ውድብ፣ ውድብ ሓድነት፣ ድሓር ዝገደፈቶም፣ ልዕሊ ሓደ ዓመት ብኣቦ ወንበርነትን ብሽማግለ ተወኪሎም ዝመጹን ከድና ኢና። ነዊሕ ጻዕሪ እውን ተኻይዱ። ኣነ እቲ መን ዓዳሚ ዝብል ኣተሓሳስባ ድሑር ኮይኑ እዩ ዝረኣየኒ። ንስኻትኩም ከም ዓበይቲ ዓዲ ኮይንኩም ቀሪብኩም ከተቀራርቡ ዝኣክል ዓቕምታትኩም ኣኻኺብኩም ከድኩም ክትምስገኑ እምበር ካልእ ክመጽኣኩም ክረአ ኣይግባእን በሃላ። ምክንያቱ እዚ ከም ዓበይቲ ዓዲ ኮይንካ ንኣሕዋት ከተፋቕር ሓደ ሓይሊ ክንገብር እዚ ወሪዱና ዘሎ ጸገም፣ ኣሽንኳይ ዶ ፋሕፋሕ ኢልናስ ተኣኪብና ከማን ክንደይ ኣደራዕ ዝወርደና ዘሎ ሲ እዘን ፖለቲካዊ ሓይልታት ብቐዳምነት ርኢኻ ናብ ሓደ ከተምጽአን ምጽዓር ኣነ step forward እየ ዝብሎ። ስለዚ ኣብቲ ግዜ ትኻትኩም ክኸዱ ከለኹም እውን ምንም ተኣሽሙታት፣ ነቐፌታዊ ተኣሽሙ ኣይረኣኹኹምን ነይረ እየ ምሳኻትኩም ማለት እዩ። Let them try፣ ይፈትኑ፣ ይጽዓሩ፣ ይዕወቱ እውን ይኾኑ። ከም ዝበልካ ተቐባልነት ረኺብና ዝበልካ እያ። እዚ ንባዕሉ እዚ ሓደ ፖዚቲቭ እዩ። ሕጂ ኣነ እንታይ ክሓትት ደልየ፣ ንሕና ኣብቲ ጽምዶ ዘለና ናይ ግሎባል ይኣክል፣ ከምቲ ዝክሮ ገለ 10 ዝኾና ውድባት ምንቅስቃሳትን ሒዞም ሓንቲ ይኸዱ ኣለዉ። ግን እሱ እኹል ኣይኮነን። ንስኻትኩም ሕጂ ሲ ኣብዚ ድኹም ጠጠው ክትብሉ ኢለ ክሓትት ይደሊ፣ ወይ እቲ ንቕድሚት ክትኸዱ ብኸመይ ኢኹም ክትሰርሑ? ምናልባት እውን እቲ ግሎባል ናትና if necessary ኮንታክት ክገብረኩም ይኽእል ዶ? ካልእ ነገር እታ ባይቶ ኣብዚ ጣዕመኩም ምፁ ኢልካ ምፍናው እውን ንዓይ ደስ ኣይበለትንን። ገለ ናይ ግዜ መኻን ገይሮምሎም ዶ? ኣብ ውሽጢ ሓደ ዓመት 6 ወርሕስ ክትፈትሕዎ ትኽእሉ ዲኹም? ፈቲሕኩሞ ምፁና ክብልዎም ኣይከኣሉን ድዮም ዝብላ እየን እሞ የቐንየለይ። ንፃዕርኹም ከዓኒ ብጣዕሚ የመስግን። ቀፅልዎ በሃላይ እየ። ኩሉ እቲ ንፖዚቲቭ ዝሓስብ ሰብ መን ኢኻ ኢልና ኣይነጓናድቦ። ኣጆኹም በሃላይ። Thank you, thank you. Thank you, thank you ሓው ኣፈወርቂ። Thank you very much. Okay፣ ኡስታዝ ዑቕባይ መልሲ እንተ ደኣ ኣለካ ኣብዚ። የቐንየልና ሓው ኣፈወርቂ። ዋላ እታ ቅድሚኣ ከማን ሓንቲ ዝተሓተተት ምናልባት ሸለል ኢልና ዝሓለፍናያስ ናይ ተስፋይ፣ ወከልቲስ፣ እቶም ወከልቲ ዝመፅኹም ዝነበሩስ ፍሉጣት ዶ ነይሮም ዋላ ቀያየሩ ዝነበሮም? ካብ መጀመርያ ክሳብ መወዳእታ ፍሉጣት እዮም ነይሮም። ፍሉጣት ሰባት፣ ወከልቲ ናይቶም ውድባት ፍሉጣት ሰባት እዮም ነይሮም። ኣፈወርቂ፣ ሕጂ ዘልዓልካዮ ሕቶ ብጣዕሚ ፅቡቕ ርእይቶ ሂብካና። ብጣዕሚ ዝሕብን እዩ፣ ተስፋ ዝህብ እዩ እቲ ኣዘራርባኻ። ንፅምዶ ይኣክል ንሕና ስራሕና ኣብዚ ተወዲኡ ኣይብልናን። ነዚአን ምስ ኣቀራረብናስ ነተን ካልኦት ብምሉአን ውድባት ብምሉኡ ኣብዚ ዓለም ዘለዋ ንኤርትራ ዝውክላ ውድባት ንሕና መዝጊብና ፅሒፍና እሞ ከዓ ክንቀርበን እዩ እቲ ዕላማና ዝነበረ። ግን ዕላማና ክሳብ ሕጂ ኣብዚ በፂሕና ኣለና። ንብድሕሪ ሕጂ ከዓ ክንከይድ ኢና። ንባይቶ ከዓ ባይቶ ሽግሮም ክፈትሑ I think ኣብ ዝሓፀረ እዋን ባዕሎም ከምኡ ኢሎም እዮም። ንሕናስ ዶክተር ነጋሽ ዑስማን ምስ ሓተትናዮ ስኒ ኣብ ሓፂር እዋን ጉዳይና ፈቲሕና ክንምለስ፣ ዓመት ክልተ ሰለስተ ወርሒ ኣርባዕተ ወርሒ ከማን ኣይኮነን፣ ቅድሚኡ ጉዳይና ፈቲሕና ናብዘን ፖለቲካዊ ሓይልታት ንሕወስ ከም ምዃንና ኢሉ ገሊፁልና እዩ። ነዚአን ክሕብረካ ይደሊ። የቐንየለይ። Thank you ዑቕባይ። እወ ንሕና ከማነ እቲ ገደብ ክንገብር ንሕና ዘይኮነ ባዕሉ ንባዕሎም እቶም ሰለስተ ኣካላት እሞ ባይቶ ሕቕታ ብሕቕታ እዩ ዝግለጽ ዘሎ ከማን ከም ዓብዪ ሽግር ኣይኮነን። ነዛ ኣጋጢማ ዘላ ሕቕታ ሰጊሩ ክመፀና እዩ ዝብል ምሉእ ምትእምማን ኣሎ። ንሕና እቲ ሽግር ናይ ባይቶ ተረኺቡ ምስ ተባህለ ንኣቐዲምና ምስ ዶክተር ነጋሽ ዑስማን ተራኺብና እንታይ እዩ ጉዳይ፣ ከመይ እንታይ ኣጓኒፍኩም፣ ነዊሕ ግዜ ዝወስድ ድዩ ገለ ዝብል ኩሉ እቲ ኣብ ኣኼባ ዘቕረብናዮ ብፅቡቕ ሓንጎፋ ኢሉ ፅቡቕ ገይሩ እውን ንሱ መሊሱልና ማለት እዩ። ብዝያዳ ብዝያዳ እቲ ኣጓኒፉ ዘሎ ሽግር ክንገጥሞን ክንሰግሮን ምዃንና ከረጋግፀልኩም ፈቱ። ኣብ ዝቐረባ ግዜ ድማ ምስቶም ኣካላት ናይ ፖለቲካውያን ሓይልታት ኣብቲ ንቡር ቦታና ክንምለስ ኢና ዝብል መልሲ ተዋሂቡና። ስለዚ ንሕና እሞ ክንደይ ዝኣክል እዩ ግዜ ከድልየኩም ወይ ገለ ገለ ክበሃል ቁሩብ ኣፀጋሚ እዩ። ንሕና ብዛዕባ እቲ ዝተበገስናሉ እዚ ስራሕ እዚ ከም ቀዳምነት ናይ ስራሕና ጀሚርናዮም እዞም ፖለቲካውያን ሓይልታት። ንባዕሉ እዚ ፖለቲካውያን ሓይልታት ንምንታይ ኢና ብኡ ጀሚርና እንተ ደኣ ክበሃል ኮይኑ፣ እዘን ፖለቲካውያን ሓይልታት ተጠርኒፈን ኣብ ሓደ ሰፊሕ ጉባኤ ንኩሉ ተቃውሞ ደንበ ኤርትራውያን ክጥርንፍ ዝኽእል ዓብዪ ጽላል ንምምስራት ኣብ ተበገሳሉ ግዜ ኣብቲ ናይ ኣሰናዳዊት ሽማግለ ተፈላልዮም ደውታ ምስ ኣጋጠመ ብዘለና ዓቕሚ ነዛ ሽግር እዚኣ ክንፈትሓ እንተ ደኣ በቂዕና፣ ዝሓው ኣፈወርቂ ክትብሎ ዝጸናሕካ ንባዕሉ እውን ባይቶ ዘይኮነ እዚ ፖለቲካውያን ሓይልታት ምስ ግሎባል ይኣክል እውን ጽቡቕ ዝምድናን ናይ ብሓደ ኮንካ ናይ ምስራሕን መደባት እውን ሰርዕ ነይሩ። ስለዚ እታ ቀንዲ ትድለ ዘላ ከም መበገሲ ስራሕና እውን ነዞም ኣካላት እዚኦም ከነቀራርቦም ዝበልናላ ቀንዲ ምኽንያት ናብ ዓቢ ሰፊሕ ጽላል ንምቋም ዝገብርዎ ዘለዉ ጻዕሪ ብጣዕሚ ኣገዳሲ ስለ ዝረኣናዮን ንኩሉ እቲ ዝሓተትካዮ ንቐጻሊ እውን ዓንተቦይ ኣብቲ ጸብጻብ እውን ተገሊጻ ነይራ። ኣብ መጨረሻ ዝረኸብናዮ ንኣቦ ወንበር ናይዛ ግዝያዊት ኣሰጋጋሪት ኣካል ተጋዳላይ ገረዝግሄር ምስኡ ኣብ ዝገበርናዮ ኣኼባ ስራሕኩም ሕጂ እዩ ዝያዳ ድውስኽ ዘሎ። ንስኻትኩም ነቶም ኣብቲ ሰፊሕ ጽላል ክሳተፉ እንደልዮም ብዛዕባኦም ክተጽንዑን ምስኣቶም ክትራኸቡን ነዚ ጉዳይ እዚ ክትደፍኡሉን ገና ስራሕ ይጽበየኩም ኣሎ ዝበለና ክሳብ እውን ኣነ ገሊጸ ነይረ። ኣብ ገለ ዝገበርናዮ ኣኼባታት ኣስማት ሒዝና ንምጻእ ብመን ንጀምር፣ ንመን ኣቐዲምና ነጽንዓዮ፣ ከመይ እዩ ገለ ዝብል ከማነይ እቲ ስራሕ ጀሚርናዮ ኣለና። በዚ ናይ ፖለቲካውን ሓይልታት እውን ተደሪቱ ጠጠው ድብል ኣይኮነን። እቲ ተበጊስናሉ ዘለና ክቕጽል ምዃኑ ከዓ ውስኸሎም ደሊ ንብጾት። ኣሚኖ። ኦኬ፣ ቀጺለ። ኣይዋ ሓይሊ። ኣሚኖ፣ ጽናሕ፣ እታ ክስታይ፣ እታ ናይ መወዳእታ ድበላ ሕቶ ነይራ ናይ ኣፈወርቂ፣ ሸለል ኢልና ከይንሓልፋ። እቲ ካልኣይ ደረጃ ከምዚ ኣሚኖ ክብሎ ዝጸንሐ ምግላጽ ኣይድልን እዩ። ግን ግሎባል እንተ ደኣ እቲ ዘረባ ምሳና ጅምር ደሊ ኮይኑ ኮንታክት ክትገብሩና ትኽእሉ ኢኹም። እቲ ምዝራብ ኣይጽላእን እዩ። ንሕና ተሰሚዕና እውን ምቅርራብ ናይ ንገብረሉ መገዲ የለን። ሓንቲ ግን ከስምረላ ዘለኹላ ኣሚኖ፣ እሳ ኢምፖርታንት እያ። ንሕና ክንጅምር ከለና ካብቶም ኣርባዕተ ክፍልታት፣ መራሒ ሓደ ካብኦም ዝነበረ ተስፋይ ደጊጋ ነይሩ ማለት እዩ። ናይ EPDP ምርጫ ከይገበሩ ከሎ እዩ ነይሩ። ሕጂ ደሓር ምስ ተስፋይ ደጊጋ ከሎ ጀሚርናዮ። ተስፋይ ደጊጋ ካብቶም ሓደ ፅቡቅ ገይሮም ዝቕበሉና ዝነበሩ ሰባት እዩ ነይሩ። እቲ ቀፃልነት ከዓኒ ሓውና መምህር ገብረእግዚኣብሔር ምስ መፀ ቀፃልነት ርኢና። ሕጂ እንታይ እዩ ዘርእየካ ኣብዚ እቲ ውዕል ናይ ምርኻብ ናታቶም ኣብ ፐርሰናሊቲ ተመርኮሰ ኣይኮነን ነይሩ፣ ኣብ ፕሪንስፕል ተመርኮሰ እዩ ነይሩ ማለት እዩ። ዋላ መራሕነት ቀይር እምበር እቲ ሌይ ዳውን ዝገበሮ ፋውንዴሽን ቀፃሊ ክኸውን ከም ዝኽእል፣ ዝመፀ ተመፀሲ ክቕፅሎ ይኽእል እዩ ዘርኢ ዓይነት ኢና ርኢና ሕና። ኣብ ክልተ መራሕቲ ናይ እታ ውድብሲ ፍልልይ ኣይረኣናን። ካብ ክልቲኦም ኮሚትመንት ርኢና ማለት ኢና። እዚ ሓደ ካብቲ ዘተባብዓና እዩ። ኣብታ ናይ ይኣክል ግን ከም ዝበልኩኻ ምስክር ክትኮነና ምእንታን መፂኻ ተዛሪብካና እቲ ኦፕን ክኾን ኣለና። ንሕና ምዝራብ ምቅራብ እቲ ናይ ፍልልይ ሓሳባት ምቅራብ ንዕኡ ዘወግዶ ምዝራብ ስለ ዝኾነ yes, we are open to discuss። እንተ ደኣ ሽመይ ዋላ ንኣሚኖ በዚ ገዛ እውን ጌርካ እንተ ረኺብካና ግሎባል ክንቅፅሎ ንኽእል ኢና እቲ ዘረባ። ኣብቲ ካልኣይ ደረጃ ከዓ ኣበይ ከም ዝመርሓና ክንርኢ ኢና። ኦኬ፣ የቐንየለይ ኣሚኖ። Thank you, thank you። ኣገዳሲ ተወሳኺ። Thank you ዶክተር ነቢል። ኡስታዝ ኣኽያር፣ ኡስታዝ ኣኽያር ያሲን። نعم، نعم، مساء الخير. مساء النور. أولا يعني أنا تحياتي لكم جميعا يعني، ولكل الإخوة اللي تداخلوا، وخاصة اللجنة يعني. طبعا الكلام اللي أنا عايزة أقوله مش معناها هو يعني الجهد اللي حصل ما مقدر يعني. الجهد ده جهد يعني، وما جهد جديد ولا حيبقى آخر جهد، لأن الجهود من أربعينات وحتى الآن عملية اللجان والكلام في الوحدة الوطنية والمشاكل والمصاعب لا زالت يعني متابعة والمسيرة مستمرة يعني. لكن اللي عايزة أقوله هو شنو؟ يعني في ظروفنا اللي إحنا نعيشه الانضباط كويس يعني. واللجنة اللي عايزة تحاور أو تقرب الناس القوى السياسية يجب أن تكون لجنة عناصر مشهود لها ومعروفة لدى كل التنظيمات يعني. ده أساس مسألة مهمة جدا يعني. مش أي واحد مثلا بيشكل لجنة وعايز يواجه أو يقابل تنظيمات. يجب أن تكون هذه العناصر، وده مش معناها أنا بشك فيهم، أنا عارفاهم وهم إخوة أفاضل ومناضلين، ويمكن أنتوا ما حتشكوا في كلامي، يعني ما أقصد الإساءة أو ما أقصد التسخير من هؤلاء، ولكن العمل السياسي هو كده يعني، السذاجة فيه وحسن النية فيه ما تمشي في العمل السياسي، وأنتوا عارفين شعبنا يدفع الثمن يعني. ونحن يعني نجامل بعض بكلمات منمقة وما نمثل شعبنا في هذه الحالة. يجب أن نكون ناس منضبطين، ناس واعيين، ناس جادين، ونضبط حتى التعابير، الكلمات، التعابير اللي تطلع مننا، وإلا كفانا الإخفاقات الموجود. فبعد هذه المقدمة أنا عايزة أجي للأخوة، خاصة أمين والأخ ناصر، أعضاء في المجلس الوطني يعني، وأبو ناصر عضو مجلس بتاع قيادة المجلس الوطني يعني. فاللجنة ذاته الدخول في الأخوة ديل دخولهم في اللجنة أصله ما مناسب. دي نقطة واحدة. النقطة الثانية، أنا قبل كده لما طرح الأخ منو اسمه حكاية اللجنة دي، لو تتذكروا، قلت إنه جروب حوار لوعي مشترك، ده جروب يعني فيه قيادات، فيه كوادر، فيه أكاديميين، فيه مثقفين، وجروب كبير بيعمل في موضوع الساحة الأريترية ومشكلاتها، وبالتالي أتت هذا المنبر من إنه الناس تخلق وعي مشترك. فالمفروض تكون اللجنة بالدرجة الأولى لجنة بتقيم الفترة اللي إحنا عملنا، هل شكلنا حوار مشترك ورأي مشترك فعلا؟ هذه الأشياء المفروض تكون هي التقييم الأساسي لهذا اللجنة، يعني لهذه اللجنة. يعني وطبعا الطموحات موجودة والنضالية، لكن يجب أن نراعي الطرق التنظيمية. فدي نقطة مهمة جدا. بعدين حتى اللجنة لما نحن عايزين نرجع بها للجروب الكبير اللي يراعي أو يعني يدير أو يعني، شنو عايزة أقول، بيكون هو الراعي للعمل ده. تكون اللجنة خاضعة لهذه القوة الموجودة، هذا الجروب. وانتوا عارفين يعني الجروب ده جروب كبير وجروب فيها كل الاسم شنو يعني. فالتجاوز وتشكيل لجنة والاتصال بقوى سياسية لها أشكالات ولها يعني تجاذبات ولها اختراقات. المفروض الناس ما يكون، يعني يكون في نضج شوية يعني. دي نقطة. وأرجو أن تكونوا تفهمون، يعني أنا أبدًا ما بنقص من أدواركم ومن الجهود اللي قاعدين تعملوها في عملية توحيد الساحة وتوحيد آراء السياسية المشتركة، مع أنه أنا كل الندوات اللي حضرتها في الحوار المشترك ما شفت هناك آراء ممكن أو وعي مشترك بيناتنا. كان في يعني كثير من الأمور يعني في قضايانا السياسية، ودي في حد ذاتها معضلة يعني. النقطة الثانية، اللجنة أتت بعد ما بين التنسيقية اللي كانت موجودة، بعد ما اتوقفت بين القوى السياسية، يعني أعني بالقوى السياسية المجلس الوطني، وبين التنظيمات اللي كانت خارجه ضمن التنسيقية، والناس اتوقفت، وبعدها المجلس شكل لجنة تحضيرية. يعني خلاص هو اتجه نحو استحقاقات تنظيمية في مؤتمر، يعقد مؤتمره ويعني خلاص يعني يقيم مرحلته، يقيم ما وصلت له عملية الوحدة، ويجيب قيادة سياسية، ويكون يعني تنظيميا التنظيم، القوى السياسية وصلت لمرحلة جديدة، ومن ثم تبدأ من النقطة اللي كانت وصلتها مع القوى السياسية أو التنظيمات اللي برا منها، وتبدأ عمل الحوارات يعني. فبعد ما أنت تعمل لجنة تنظيم، لجنة يعني تحضيرية وتحضر أوراقك، معناتها الأمور كلها جمدت. المجلس المركزي، المجلس الوطني خلاص اتجه نحو المؤتمر يعني، فما في إجراءات تانية من جديد تفتح يعني، وإلا يعني اللي يتقصد منها عملية بتاع فتح خلافات من جديد وآراء يعني. فالأشياء دي يعني من أولها ما كانت منضبطة يعني، وكان فيها كثير من ثغرات وضعف. كويس؟ فدي مسألة مهمة يعني. رقم 2، الأخوة المناضلون اللي يتكرموا ويتبرعوا باللجنة دي، أيضًا هم أعضاء وكانوا مناضلين يعني، صحيح، ولكن ما كان عندهم تمثيل، ما يمثلوا جهة معينة يعني، يمثلوا نفسهم يعني. كان الأخ اللي شرح في التقرير كان يقول إنه نحن أسسنا لجنة، اللجنة ما تؤسس ولكن عينت، التأسيس ده لحاجة أكبر، لحاجة عندها برنامج سياسي أو يكون منظمة أو حاجات زي دي. فالأشياء دي دائمًا يعني بتجيب تداخلات وتجيب تجاذبات. فأعتقد المسألة منذ البداية كان فيها خلل يعني. وحتى الأخوة بتاع أعضاء المجلس أو أعضاء المجلس الوطني الأريتري، الأخوة ناس أمين وناس ناصر، برضو ما كان المفروض يأخذوا هم في مجلس وجايين في لجنة بتاع حوار عايزة تلتقي بتنظيمات سياسية. الكلام ده كلام ما كان في تركيبته سليم يعني. شكرًا. أستاذ خير، لو سمحت لي أرد عليك لأنك أنت رجعت من ذات اللجنة. نعم. ترجم لنا، ترجم لنا. تمام، أنا خلصت، أيوة. طيب، أوكي، شكرًا لك. بالنسبة للجنة أستاذ خيار، طبعًا المبادرة نفسها يعني جات بدعوة من الأخوة أعضاء زوم حوار الوعي المشترك، بأنه منصة زوم حوار الوعي المشترك عندها قبول من كل القوى السياسية، المفروض تلعب دور سياسي أكبر في تقريب وجهة النظر ما بين القوى السياسية. يعني الدعوة ما جات من إدارة الزوم ولا جات من شخص، جو من أعضاء الغرفة، وبناء عليه تم تشكيل لجنة، ولجنة تم تشكيلها من الأستاذ عقباي، أستاذ برهاني، أستاذ زين العابدين شوكاي، أستاذ جمال همت. والأربع أشخاص ديل هم أشخاص مستقلين في انتمائهم السياسي. بالإضافة لإدارة المنصة للمساعدة في عمل اللجنة. وإدارة المنصة منها تم اختيار شخصي والأستاذ أمين جابر والأستاذ والدكتور نبيل. بالنسبة لإدارة زوم حوار الوعي المشترك، يعني في الغالب عندنا انتماءات سياسية، لكن بنعمل هنا في زوم حوار الوعي المشترك من منطلق منفصل تماما من انتماءاتنا السياسية. هنا أنا ما بتكلم باسم المجلس، ولا أمين بيتكلم باسم الإنقاذ، ولا أستاذ قرما بيتكلم باسم حزب الشعب. أي إنسان جاي بشخصه يؤدي دور نضالي وطني عام في إطار إيجاد وعي مشترك. وانت ذكرتي بأنه يعني حضرت ندوات كثيرة لكن ما وجدت وعي مشترك. ما في وعي مشترك أكبر من كوننا نتحاور في المسائل المختلف حولها. لا، وده بس هو، معلش أكمل لك. خليه يكمل يا أكمل لك. احنا لما نقول حوار، ده هو الحوار. الحوار لإيجاد وعي مشترك بأنه نتفاكر حول الأشياء المختلف حولها، حول الأشياء اللي عندنا فيها رؤى متعددة. فده هو الحوار. على الأقل يعني لو ما اقتنعتي برأي الآخر تكون استمعتي لرؤية الآخر. ده هو الحوار، ما في أنجح من كده في معنى الحوار. أما بالنسبة للمجلس، لما شكل اللجنة التحضيرية للمؤتمر الثالث تم تشكيلها بغرضين ما بغرض واحد. انت فهمك بأنه تم تشكيل اللجنة لتحضير المؤتمر الثالث. أيوة ده صحيح، لكن في واجب إضافي لنفس اللجنة، إنه اللجنة تكون مستعدة بأنه تمثل المجلس الوطني في تشكيل اللجنة التحضيرية العليا للمظلة الأكبر لكل القوى السياسية. والكلام تم توضيحه من قبل اللجنة التحضيرية لما جينا هنا وطرحت برنامجها، ومن قبل الدكتور نقاش عثمان رئيس المكتب التنفيذي. فاللجنة التحضيرية للمجلس الوطني تم تكليفها بمهامين. المهمة الأولى هي التحضير للمؤتمر الثالث، والمهمة الثانية زي ما أسلفت هي التحضير، هي تكون جزء أو ممثل المجلس الوطني في اللجنة التحضيرية العليا للعمل التوحيدي. فأرجع وأقول لكم بالنسبة للجنة، اللجنة هي أربع أشخاص وهم مستقلين تماما. الأربعة ما عندهم انتماءات سياسية. أنت تعرفي معرفة شخصية عزيز الشوكاي وجمال همد وأستاذ عقباي وأستاذ برهاني كمان معروفين برضه يعني. أما الإدارة، إدارة المنصة، فهي عامل مساعد للجنة، وهي كان مشرفة وكان يعني متابعة وحضور في كل التفاصيل ومشاركة بقوة. وزي ما ذكرت لك أكرر تاني بأنه الناس هنا بتشتغل باستقلالية تامة عن انتماءاتها السياسية. العمل هنا عمل وطني جامع، ما عمل تنظيمي ولا عمل تحت مظلة بعينه ولا عمل فئوي باتجاه أيا كان. فأتمنى أكون وضحت الحكاية دي. أستاذ أمين، إذا عندك زيادة تفضل، إضافة. إضافة بسيطة، يعني أنت ذكرت في كلامك الأخت، إيش اسمه، بعد ما حصل إشكالية في قوى السياسية الإريترية، المجلس اتجه على أساس إنه يعقد مؤتمر حقه ويمشي في الطريق. لا، اللي حصل عكس الكلام اللي قلتيه أنت. المجلس عمل الاجتماع الدوري حقه، حق المجلس، وبعدين هناك قرروا على أساس يكونوا أعضاء اللجنة التحضيرية، يمكن 16 أشخاص بما فيهم، حتى إذا احتاج الأمر أنه يكون اختيار لجنة تحضيرية داخل القوى السياسية، عملوا حساب أنه من ضمن المجموعة هذه أنها تعمل هناك. والمشكلة ما كانت موجودة لما كون اللجنة التحضيرية. بعد الكلام هذا حصل إشكالية في التمثيل، وفي التمثيل لما اختلفوا حصلت المشكلة. ما اتجه المجلس بسبب أنه حصل مشكلة داخل القوى السياسية وبدأ يمشي مشواره الخاص. هذه حبيت أضيفها. እቲ ዘረባ ምናልባት ብዙሕ ነይሩ፣ ግን ገለ ካብተን ኣገደስቲ ነጥብታት ሓፍትና ኣኽያር ዝተዛረበትለን ብቐዳምነት ትብል ኣነ እቲ ዝዛረቦ ብዛዕባ እቲ ዘካየድኩሞ ፃዕርን ድኻምን ስራሕን ናይ ብሓቂ እንዳ ኣመጎስኩ ገለ ገለ ክብሎ ዝደሊ ግን ነቲ ዘካየድኩሞ ስራሕን ፃዕርታትን ንዕኡ ንምንእኣስ ኢለ ዝብሎ ኣይኮነን ክትርድኡለይ ይደሊ ትብል። ኣነ ኣብቲ ከምቲ ፍሉጥ ኩሉ ግዜ ዝኾነ ሽማግለ ዝወፅእ እዚ ሓድሽ ነገር ከማን ዘይኮነ ካብ ግዜ ሰውራ ኤርትራ ጀሚርካ ብዙሕ እዋን ነፃ ዝኾኑ ሽማግለታት ነቲ ዝነበረ ግርጭታት ወይ ፀገማት ኣብ ውሽጢ እተን ውድባት ንዕኡ ንምእላይ ብዙሕ ፃዕርን ድኻምን ይካየድ ነይሩ ኣብቲ እዋን እቲ። እዚ ከዓ ክኸውን እንከሎ እታ ተቁማ ሽማግለ ንምቅርራብ ወይ ንምዕራቕ ኢላ እትቀውም ሽማግለ ነፃ ዝኾነት ሽማግለ ክትከውን ተቐባልነት ዘለዋ ከዓኒ በቶም ኩሎም ውድባት ወይ ከዓ ኣካላት ክትከውን ይግባእ። ተመሊሰ ግን ኣብዚ ነዚኣ ሽማግለ ከም ኣብነት ክጠቅስ ኣሚን ካብ ኤርትራዊ ሃገራዊ ባይቶ እዩ። ወከምኡ እውን ኣቡ ናስር ኣባል መሪሕነት ናይ ኤርትራዊ ሃገራዊ ባይቶ እዩ። ስለዚ ነፃ ዝኾኑ ሰባት እዮም ኢልካ ክትገልፅ ኣይትኽእልን። እዚ እውን ሓደ ካብቲ ካብ መጀመርያ ኣብ ምቋም ናይታ ሽማግለ ጌጋ ከም ዝነበረ ገይረ እየ ዝርድኦ። እታ ሓንቲ ኣብዚ መጨረሻ እውን ካብቲ ድመለሰላ ኡስታዝ ኣቡ ናስር እንታይ ትብል ነይራ ኣብቲ መግለፂኣ፣ ባይቶ ነቲ ኣብ ውሽጢ ፖለቲካውያን ሓይልታት ዘጋጠመ ፀገማት ምስ ረኣየ ዳሕራይ ናቱ ኣኼባታት ገይሩ ጉዕዝኡ ናብ ጉባኤ ንክኣቱ ክሳብ ኣሰናዳዊት ሽማግለን ገለን ክገብር በቂዑ ትብል። እዚኣ ኢንፎርሜሽን እዚኣ ኣነ እውን ከም መእረምታ ገይረ ሓቢረያ እየ። ባይቶ ቅድሚ እቲ ኣብ ፖለቲካውያን ሓይልታት ዘጋጠመ ሽግር ኣቐዲሙ ኣኼብኡ ገይሩ ናይ ስሩዕ ኣኼባ ማእከላይ መሪሕነት ብድሕሪኡ ንኣሰናዳዊት ሽማግለ ዝሰርሑ 16 ሰባት ኣውፂኡ። ካብዞም 16 እውን ነተን ፖለቲካውያን ሓይልታት ኣብ ነቑመሉ ግዜ ናብኡ እውን ኣካላት ናይቲ ኣሰናዳዊት ሽማግለ ናይ ፖለቲካውያን ሓይልታት ክኾኑ ኢሉ ቅድሚ እቲ ፀገም ምፍጣሩ ደኣ እዩ ነቲ ኣሰናዳዊት ኣውፂኡ ንጉባኤኡ ምድላው ዝጀመረ ደኣ እምበር ሽግር ስለ ዝተፈጥረ ኣብ ፖለቲካውያን ሓይልታት ኣይኮነን። ምኽንያቱ ኣቐዲሙ ኣዳልይዎም ዝነበረ ኣካላት ናይ ኣሰናዳዊት ሽማግለ ኣብቲ ክንደይ ይኹኑ በብክንደይ ኮታ ክንወስድ ኣለና ዝብል ሽዑ እቲ ሽግር ተፈጢሩ እምበር ኣብ ፖለቲካውያን ሓይልታት ሽግር ስለ ዝተፈጥረ ኣይኮነን ናብቲ ንድሕሪት ተመሊሱ። ካልኣይ ንሳ ትዝክሮ ኣላ ሓደ ግሩፕ ናይ ሕዋር ሊዋዕል ሙሽተረክ ዝበሃል ኣካል ኣሎ። ዝኾነ ይኹን እዚ ንስኻትኩም ነቲ ኮሚቴ ከተቆሙ ከለኹም ይኹን ወላ ገለ መለታት ናብኦም ኣይተመለስኩምን ወይ ካብኦም ዝኾነ መምርሒ ይኹን ወይ ገለ እዚታት እውን ብግቡእ ኣይተሰርሐን ዝብል እውን ተንኪፋ ነይራ። ኣብ መልሱ ዓው ኣቡ ናስር ቀዳማይ ነገር እዚ ናይ ዙም ኣብዚ ነካይዶ ነብሱ ዝኸኣለ ናይ ገዛእ ርእሱ ምምሕዳር ኣለዎ። ኣብዚ ኣነ ይኹን ኣሚን ወላ እውን ብጻይ ግርማይ ምሳና ዘሎ ንሕና ዘለና እቲ ናይ ውልቀ ውድብ ድዩ ወይ ናይ ፖለቲካ ናይ ባይቶን ገለን ዘለና ንዕኡ ኩሉ ንጎኒ ገዲፍና ኣብዚ ከም ተራ ኤርትራውያን ከም ነፍሲ ወከፍ ኣብዚ ገዛ ዝሳተፍ ከምኡ ኮይንና ኢና ኣብዚ ንኸይድ ንሕና። ዝኾነ ይኹን ከማነይ ንውድብና ዝትንክፍ ዶ ወይ ንባይቶ ዶ ገለ ዝብል ከማነይ ዝኾነ መርገጻት ዝፈላለ ኣይነበረናን። ኣብዚ ገዛ እዚ ነፃ ኤርትራውያን ኮይንና ኢና ክንሰርሕ ጸኒሕና። ብኡ እዩ ድማ ዝፈልጠና ኩሉ ኣብዚ ዘሎ። ካልኣይቲ ብዛዕባ እቲ ዓብይ ምትእምማን ደሕድረሎም እቲ ውድባት ኢላ ዝገለጸቶ ንሱ እውን እንተኾነ ንዘተ ንሓባራዊ ንቕሓት እዚ ናይ ዙም ናትና ንሰርሓሉ ዘለና ኩላትና ኣካሉ ዝኾንና ሶም ኣብ ንስኹም ዘለኹም ኣብዚ እዚ ኣካል እዚ ሙሉእ ተኣማምነት ገይሮምሉ እዮም ኩሎም ውድባት። ብደሊል ንኩሎም ውድባት ድዮም ሲቪካውያን ማሕበራት ንኩሎም እቶም ኣለዉ ዝበሃሉ ናይ ፖለቲካውያን ተንተንቲ ድዮም ወላ ገለ ኩላቶም ኣብዚ ገዛ እዚ ብፅቡቕ ይመፁና ነይሮም። ኣብዚ መፂኦም ርእይቶታቶም ኩሉ የፍስሱ ነይሮም። ምክንያቱ እቲ ናይ ሓባር ዘተ ንሓባራዊ ንቕሓት ዝብል እቲ ናይ ሓባር ጉዳይ እውን ኣይረኣኽዎን ዝበለት ብኣንጻሩ ኢልዋ። እቲ ዘተ ንሓባራዊ ንቕሓት ዝበሃል ዘተ ትብል ናብኣ እንተ ደኣ እታ ሕዋር ትብል ክንዛረብ ኮይንና፣ እቲ ንሕና ንገብሮ ንዓመታት ክንከዶ ዝጸናሕና ንሱ እዩ እቲ ዘተ። ናይ ምቅርራብ እንተ ደኣ ክንገብር ኮይንና፣ እዚ ዕድል እዚ ክንከፍት እንተ ደኣ ኮይንና፣ ዝተፈላለየ ርእይቶታት ዘለዎም ኣብዚ መጺኦም እሂን ምሂን ኢሎም ክመያየጡን ክገልጹን ክርድኡን እንተ ደኣ በቒዖም፣ ካብኡ ሓሊፉ ካልእ ትርጉም የብሉን። እቲ ንሕና ንገብሮ ዘለና ወላ እቲ ዘተ ንሓባራዊ ንቕሓት ተባሂሉ ዝፍለጥ ዘሎ ገዛና እውን በዚ እዩ ዝፍለጥ ብዝብል ድማኒ እቲ ኣገዳሲ ዝተባህለ ካብቲ ዝዘከረቶ ነጥብታት ከኣኒ መልሲ ሂብዋ ማለት እዩ። ዝኾነ ተወሳኺ ኣብቲ መልሲ ብርሃነ፣ ኡስታዝ ብርሃነ ኣለካ ድዩ ገለ ትብሎ ወላ? ሽክረን ኣሚኖ። ኣላህ ይሰልመክ። ኖ፣ መሊስኩሞ ኢኹም ኩሉ፣ ግን ሓንቲ ነገር ኣላ ማለት፣ ኣኽያር ከማን፣ እስኻ፣ እዚ ሩም ወይ ባይቶ፣ ናይ ባይቶ ኣባላት ስለ ዝኾኑ ኣቡ ናስርን ኣሚኖን፣ ንዓና ጸቕጢ ይገብሩልና ድዮም ዝብል ኣዘራርባ። ኖ፣ ኖ፣ ንሕና ነጻ ኢና ነርና፣ ንሳቶም ከማን ነጻ እዮም ነይሮም። እቲ ንሰርሖ ከዓ ብነፃ ዝኾነ ኣገባብ ኣሰራርሓ እዩ። ዋላ ሓንቲ ፀቕጢ ዝበሃል ነገር ኣይረኣናሉን። ስለ ዘይረኣናሉ ከዓ ቀፂልናዮ ማለት እዩ። ስለዚ እዚኣ ከዓ ክትርዳእ ክትክእል ኣለዋ ማለት እየ። ካልእ ኣይኮነን። ኦኬ፣ ወዲአ ኣለኹ። ንእሽቶ ያኒ ክውስኸላ። تفضل أستاذ ግርማይ። أولا، صحيح إنه ما طرحته أخيار، إذا كانت المسألة إنه لجنة حترى في موضوع فيه خلاف حول مصالح بين اتجاهين، ممكن أن نبحث عن لجنة محايدة كل الحياد، لأنه حتى ناهيك إنه أعضاء تنظيم معين أو أعضاء جهة معينة أن يكونوا في اللجنة التي حترى في المسألة المتنازع عليها، حتى جهات إنه يمكن إذا لم تتوفر فيها الحيادية قد لا تكون أعضاء في هذه اللجنة. ولكن ما أردنا أن نقوم به هو مبدأ ليس لديه خلاف مع كل الإريتريين، سواء كان أفراد أو جماعات أو تنظيمات، كلهم يدعو إلى الوحدة. فبالتالي كل من له تأثير ويسعى ويدفع إلى هذا الاتجاه، طالما تم قبوله من كل الاتجاهات اللي أرادت أن تلتقي وتعمل مع بعض، فبالتالي ما فيها مشكلة، لأنه ما في مصالح متناقضة. حتى لو كانوا في تنظيم واحد، طالما إنه هم قبلوا حيدفعوا تنظيمهم والآخرين اتجاه الوحدة، مرحب بهم. لأنه لو كانت هناك تناقض بتاعت مصالح، فبالتالي هنا صحيح إنه الأخت أخيار يجب اللجنة أن تكون محايدة، لكن هذا هو عمل إنه الكل ينادي والكل يسعى والكل يحاول من يساعده للوصول إلى هذا الهدف. فبالتالي أعتقد ليس فيها مشكلة. أما إذا كان عندهم مؤتمرات، الجهات اللي تدخل في هذه الوحدة أو التي تحاورها هذه اللجنة لكي تتقارب، مسائلهم الداخلية هذه ترجع لهم، لا، ولا تؤثر على قضية الوحدة. اليوم حيعملوا أمورهم الداخلية، غدا حيعملوا، ولكن هذا لا يؤثر بالوحدة في أي حال من الأحوال. فبالتالي طالما لم توجد هناك تناقض بتاعت مصالح، إنه الهدف هو أسمى والكل ينادي به، فبالتالي والجهات التي أرادت المساعدة قبلت بكل الاتجاهات، حتى أعضائها لو بقوا في هذه اللجان ودفعوا بهذه الاتجاه، طالما قبلت بهم، أعتقد هذه ما فيها مشكلة. والدليل على ذلك حتى اللجنة قالت إنه لم نلمس أي مشاكل أو أي تأثير، كونه إنه حتى لو تنظيمه ضغطوا عليه ولا قالوا عليه، لم يقول شيء، لأنه الهدف هو أسمى من التنظيم، والهدف هو أكبر من التنظيم، والكل يسعى له. فبالتالي أعتقد المسألة هذه، الحيادية، قد لا تكون مطلوبة في مثل هذه الأحوال. እንታይ ክብል ፀኒሐ፣ እቲ ጉዳይ ትብሎ ዝፀንሐት ሓብትና ኣኽያር፣ ብፍላይ እታ ዝኾነት ትኹን ሽማግሌ ነፃ ክኸውን ኣለዎ፣ ሻራ ዘይብሉ ክኸውን ኣለዎ ዝብል። እወ ልክዕ እዩ። እንተ ደኣ ኣብ መንጎ ክልተ ናይ ረብሓ ምስሕሓብ ዘለዎም ሃገር ወገናት ወይ ትካላት ክሽምግል ኮንካ፣ ይትረፍ ዶ ኣካል ናይቲ ሓደ ዝሽምገል ዘሎ ኣካል ኮንካ፣ እሞ ከዓ ኣካል ናይቲ ዝሽምግል ዘሎ ወይ ዘቀራርብ ዘሎ ሽማግለ፣ ዝሽምግል እኳ ኢለ፣ ዘቀራርብ ሽማግለ ክትከውን ሲ፣ ሻራነት ዘይተርኢ እንተ ደኣ ኮንካ፣ ንኩሉ ብሓደ ዓይኒ ዘይጥምት እንተ ደኣ ኮንካ እውን ጥቕኡ ገጽካ ክትቀርብ የብልካን። እዚ ዝግበር ዝነበረ ነገር ግን ኩላህና እንሰማምዓሉ፣ እተን ውድባት ይኹና፣ ውልቀ ሰባት ይኹኑ፣ ማሕበራት ይኹኑ፣ ህዝባውያን ማሕበራት ይኹና፣ ነፃ ፖለቲካውያን ተንቀሳቐስቲ ይኹን፣ ንሓድነት ዘይደፍእ የሎን። ናብኡ ዘብፅሕ መንገዲ ምስኣን እንተዘይኮይኑ፣ ዓቕሚ ደሪቱና እንተዘይኮይኑ፣ ኩላህና ንዕኡ እንብል ስለ ዝኾንና፣ እንፈላለየሉ ጉዳይ ስለ ዘይኮነ፣ እሞ ኸዓ ስጋብ እቶም ከነቀራርቦም እንደሊ እውን፣ ንዝኾነ ከቀራርቦም ንዝደሊ ሓገዙ ከበርክተሎም ዝደሊ ክቕበልዎም እንተ ሓድነት ፍቓደኛታት ካብ ኮኑ፣ ዋላ ካብ ውሽጦም ይኹን ዋላ ካብ ደጊኦም ይኹን ጸገም ዘለዎ ኣይኮነን። ስጋብ ናይ ረብሓ ምስሕሓብ ዘይብሉ፣ ኩሉ ንሓንቲ ዕላማ ክኸይድ ዝደሊ፣ ንሱ ኸዓ ሓድነት ምርግጋጽ ስለ ዝኾነ፣ ብዙሕ እቲ ሻራ የብላን ወይ ከዓ ኣባላት ናይዚ ውድብ እዮም ኣብታ ስታይ ዘለዉ ንዝብል፣ ብዙሕ ኣድላይነት ዘለዎ ብዙሕ እንተዘየስተብሃልናሉ ዝሓሸ እዩ። ስጋብ ናይ ረብሓ ምስሕሓብ ኣብ መንጎ ኩሎም እቶም ከነቀራርቦም ንደሊ ኣካላት ዘለና ስጋብ ዘይሃለወ፣ ንሶም ስጋብ ዝተቐበልዎ፣ ንሕና እውን ስጋብ ዝተቐበልናዮ፣ ብኸምዚ ክንከይድ ንኽእል ኢና። እንተ እቲ ከምቲ ዝበሃል ዝጸንሐ፣ እቲ ኣብዚ ልክዕ እዩ ከምቲ ዝበልክዮ፣ ኩላህና ሓደ ስምዒት ወይ ሓደ ኣተሓሳስባ፣ ሓደ ኣረኣእያ ዘለና ኣይኮናን። ግን እቲ ናይ ሓባር ንቕሓት ክበሃል እንከሎ፣ ናይ ሓባር ምክእኣል፣ ሓቢርካ ምዝራብ፣ ኣብ ነዊሕ ጉዕዞ ኸኣ ናይ ሓባር ኣተሓሳስባን ናይ ሓባር ኣረኣእያን ክጥረ ይከኣል። ኣብ መንጎ ግዛሕትና ወይ ኣብ መንጎ ገለ ካባና ከምኡ እንዳበለ ኸኣ እንዳዓበየ ዝኸይድ እምበር ብሓደ መዓልቲ ዝፍጠር ኣይኮነን። የቐንየለይ፣ ወዲአ ኣለኹ። የቐንየልና ኡስታዝ ግርማይ። ንእሽተይ ክውስኸላ ዝደሊ ኣነ፣ ብዝያዳ ክትተኣማመኒ ሓብቲ ኣኽያር፣ እዞም ኮሚቴ ጌርና ዘቖምናዮም ኣርባዕተ ሰባት፣ ኣሚኖ መን እዩ፣ ኣይናይ ውድቡ፣ ወላ ኣቡ ናስር መን እዩ፣ ኣብ ባይቶ ከም ዘሎ ጽቡቕ ገይሮም ይፈልጡ እዮም። ኣብ ዝኾነ ይኹን ንኸዶ ዝነበርና ጉዕዞ ከኣኒ፣ ንሕና ነቲ ናይ ሓባር ረብሓ ንገብሮ ዝነበርና ጻዕሪ ብተግባር ይርእይዎ ስለ ዝነበሩ፣ እሱ ጥራይ ዘይኮነ፣ ንባዕሉ እቶም ኣብ ውሽጢ ፖለቲካውያን ሓይልታት ኣለዉ ንብሎም ዘለና፣ ንረኽቦም ዝነበርና፣ ኩላቶም ብደረጃ ኣቦ ወንበርን ሓደ ካልእ ኣካልን ኮይኖም እውን በብውልቀ ዝረኽቡና ዝነበሩ፣ ንሳቶም እውን ጽቡቕ ገይሮም ይፈልጡ እዮም መን ምዃንና፣ ካበይ ምዃንና ይፈልጡ። ግን ኣብቲ ንሕና ነቕርቦን ንዛረበሉን ከምዚ ግርማይ ዝጸንሐ ነቲ ናይ ሓባር ረብሓ ዘሎ ኩሉ ኤርትራዊ ዝምነዮን ዝደልዮን ነቲ ሰፊሕ ጽላል ኣብ ምቋም ዘለና ተራን ግደን ብግቡእ ስለ ዘለልይዎ። ንዝያዳ ክውስኸልኪ ኣነ መጨረሻ ዝገበርናዮ ኣኼባ ምስ ተጋዳላይ ገረዝግሄር ተወልደ ኣብኡ ብዛዕባ ናይ ባይቶ ገለ ገለ ክጠቅስ እንከሎ ብቐጥታ ኣብ ዘረብኡ ብል ነይሩ፣ ሓው ኣሚን ከምኡውን ኣቡ ናስር ኣለኹም፣ ኣብዚ ዝብሎ ዘለኹ ምናልባት ጌጋ ኢንፎርሜሽን እንተ ደኣ ኣሕሊፈ ግን ኣርሙኒ ኢኹም እብል ነይሩ። ስለዚ ግሉጽ ዝኾነ ንኹሉ እዩ እቲ ናትና፣ ንስለ ከም ሽማግለ ኮይንና ዝኣተናዮ ንናይ ውድብና ወይ ንባይቶ ንምክልኻል ኢልና ከም ዘይኣተና ብግቡእ ገይሮም ዝፈልጥዎን ዘረጋግጽዎን ስለ ዝኾነ ብኸምኡ እዮም ከኣኒ ሓንጎፋይ ኢሎም ተቐቢሎሞ። ብተግባር እንተ ደኣ ተቐቢሎሞ እቲ ስራሕ ይኸይድ ኣሎሲ፣ ሕጂ እንድዒ ኣይረኣየንን ኣነ፣ ኣሚን ካብ ኢንቃዝ እዩ ወላ ኣቡ ናስር ካብ ባይቶ እዩ፣ ብኸምዚ ዓይነት ክትቀውም ኣይትኽእልን እያ ክትበሃል ኣይትከኣልን። እቲ ብዝያዳ ከኣ ጽቡቕ ገይሩ ሓው ግርማይ ተንቲንዎ እዩ። أوكي، تفضل أستاذ أستاذ أمينو، أستاذ أمينو. في نقطة أنتوا فاهمين فيها غلط، أوضحها بس يعني. أوضحها ممكن؟ تفضل. أيوة، يعني بالموضوع بتاع بس إنه باختصار أستاذة أخيار عشان الوقت بس يعني. كويس. الموضوع بتاع الاستقلالية، ما بالضروري الإنسان يكون مستقل، ما بالضروري يكون الإنسان يعني برا التنظيمات. بالعكس، يعني العمل أنا قلت مش انتوا بس يعني، لكن التنظيمات السياسية والقوى السياسية لازم يكون هذا الشخص إنسان معروف له، مشهود له وطنيا بثباته، بحرصه، بتصرفاته، بيكون القوى السياسية تطمن له. ده اللي قصدته أنا، مش قصدت إنسان من وهذا الشيء كان عملي يعني موجود، وهم عارفيننا في وعي للوعي المشترك هنا في حوار من سنين تعاملوا معانا وموجودين حتى اليوم كمان، كلهم موجودين. بس ده اللي قصدته. تنظيمات وكل شيء، فما في أي خلاف يعني، الأمور واضحة. تفضل أتو باشاي. ኦኬ፣ ሰላማት። መጀመርያ ከመይ ኣለኹም? መርሓባ። ጽቡቕ። ንዕርቂ ዝኸይድ ሲ ኣይጽላእን እዩ። ኣነ ብዙሕ ኮምፕሌን የብለይን ኣብቲ ናይ ሽማግለ በዓል መን ከይዶም፣ ክንደይ ነይሮም፣ ገለ መለ ብዙሕ እንተ ደኣ ዝቕበልዎም ኮይኖም እቶም ተዓረቕቲ ኣካላት ዝኾነ ይኹን ተበግሶ ክወስድ ይኽእል እዩ። ከምቲ ቅድም ዝበልኩሞ ውልቀ ሰብ ይኹን ገለ ይኹን ይፍቶ ይድነቕ እምበር ኣይጽላእን እዩ። ኣነ ናተይ ሕቶ ግን እንታይ እዩ? ኣብዚ መስርሕ ናይ ዘካየድኩሞ ኩሉ ሲ ዳርጋ ዋላ ሓንቲ ነገር ዝተዓረቕ ነገር ኣይረኣኹሉን። ዳርጋ ኩሉ ስሙዝ እዩ ማለት እዩ። ሕጂ እንታይ እዩ እቲ ግርጭታት ዝፈላልኹሞ ሲ ማለት ሲ ግርጭት ከተተዓረቕ ኢኻ ትኸይድ። እቶም ሰባት ተኾይኑ ካባኹም ንላዕሊ ነናሓድሕዶም ጽቡቕ ገይሮም ዝፋተዉ ሰባት እዮም። ዋላ ሓንቲ መንጎኦም ጽልኢ ዝበሃል ነገር የለን። ንዓኻትኩም እውን ብሕማቕ ገይሮም ክቕበልኹም ዝብል ትጽቢት የብለይን ኣነ። ጽቡቕ ገይሮም እዮም ክቕበልኹም። ምኽንያቱ ክንዳኹምን ልዕሌኹምን ተመክሮ ዘለዎም ሰባት እዮም፣ ዓበይቲ ሰባት እዮም፣ ምኩራት ሰባት እዮም፣ ናይ ፖለቲካ ሰባት እዮም። ስለዚ ብኻልእ ኣገባብ ክቕበልኹም እዮም ኢለ ኣነ ኣይጽበይን እየ። ጽቡቕ ኣገባብ እዮም ክቕበልኹም። እቲ ሕቶ ግን ሰባት ከተተዓረቕ ኣይኮንካን ትኸይድ። ሰባት መሳርሒ ናይቲ ዝተዓረቕ ግርጭት ስለ ዝኾኑ፣ እቲ ግርጭት ተፈላልዩ ዝነበረ ግርጭታት ሲ እንታይ ዝዓይነቱ እዩ ነይሩ? ንስኹም እውን ምሳኹም ጸኒሑ ክኸውን ኣለዎ። ንዑ ከተተዓርቑ ኢልኩም ኢኹም ትኸዱ። ከመይ ጌርኩም ከዓሪቕኩሞ ንዕኡ? እንታይ እቲ ከይተዓረቐ ዝጸንሓኩም ግርጭት ሲ እንታይ እዩ ነይሩ? ከመይ ጌርኩም ዓሪቕኩሞ? ብዛዕባ ቻርተራት ሃቡና ኢልኩሞም ድሕር ክብኹም ኮይኖም መርሓባ እንዳበሉ እዮም ድብኹም ወይ ኣንቢብኩምሎም። ምኽንያቱ ኣብ ዌብሳይቶም እውን ከድካ ኩሉ ጽሑፋቶም ክርከብ ዝከኣል እዩ ማለት እዩ። It's open። ሓቢኦሞ ዝኸዱ ወረቓቕቲ የብሎምን። ስለዚ ሓንቲ ዝረኣኽዋ እታ ሬፕሬዘንቴሽን ካብዚኦም ክንድዚ ካብዚኦም ክንድዚ ትብል እያ። እዚኣ ድማ ንዘለኣለም ንዓኣቶም ሲ ልዕሊ ዓቕሞም ኮይና ተሸግር ኮይና ኣይስምዓንን። ስለዚ እንታይ እዩ እቲ ግርጭት፣ ዝርዝር እቲ ግርጭት ፈላልይዎም ዝጸንሐ እንታይ እዩ እሞ ከመይ ጌርኩም ከዓሪቕኩሞ? ናብቲ ግርጭት ክስተባህል እየ ዝደሊ። ብድሕሪኡ ርእይቶና ኣብ እዋኑ ክንህብ ኢና ማለት እዩ። የቐንየለይ። የቐንየልና ኡስታዝ ባሻይ። Thank you። ኦኬ፣ ብርሃነ። መርሓባ ባሻይ። ሕራይ። ቀዳማይ ብርሃነ ረዳ መልሲ ይህብ ዘሎ። ክበካ ኡስታዝ ብርሃነ። ብርሃነ ረዳ። ቅድም ቀዳድም ንሕና ኩልና ከም ንፈልጦ ከም ንሰምዖ ዝነበርና ባሻይ እውን ኣጸቢቕካ ትርስዖ ነገር ኣይኮነን። እዚ ናይዘን ኣርባዕተ ፖለቲካውያን ሓይልታት ስምረት ክግበር ኢሉ ዋዕዋዕ ክበሃል ጸኒሑ፣ ደሓር ጠጠው ኢሉ። ጠጠው ኢሉ ኣብዚ መጺኦም እውን ይዛረቡ ነይሮም። እንታይ ኮይኖም እዮም ጠጠው ኢሎም ንብል ነይርና። እንታይ ጉዱ ጀሚሮም ዘይነበሩ ክሰርሑ ኢሎም ጀሚሮም ሲ ጠጠው ኢሎም እንታይ ኮይኖም እዮም ጠጠው ኢሎም? ሕጂ እዚ ሓደ ዓብዪ ሕቶ እዩ። ሓደ ዓብዪ ሕቶ እዩ። ክሰምሩ ኢሎም መፂኦም ሲ ደሓር ጠጠው ኢሎም ክበሃል ከሎ እንታይ ደኣ ኣለና ንገብር ዘለና ክትብል ትኽእል ኢኻ። ሕጂ ንሕና ናብኡ ክንከይድ ከለና መጀመርያ እዚ ናይ 9፣ 11፣ 12 ከምታት ገለ ዝብል ዘረባ ናይ ኮታ ጉዳይ ምዃኑ ተረዲኡና ነይሩ። ሕጂ ብዙሕ ሶሉሽንስ ኢና ኣቕሪብና ነርና። ግን ካብቲ ሶሉሽን እቲ ሓንቲ ክንገብሮ ዝደለና ናይቲ ብሓደ ኮይኖም ክሰርሑ መታን ክሰማምዑ እሞ መሪሕነት ክገብሩ እቲ ኮታ ዝበሃል ብኸመይ ንፍትሓዮ ዝብል ዘረባ ነይሩ። ምስኣቶም እውን ተመያይጥና ኢና። እዚ ኣታ ብዙሕ ተኣሽሙ ኣለና፣ ብዙሕ ዘረባታት ኣለና። ብዘይብኡ ነዚ ነገር እዚ ንኸነተዓርቕ ኢልና ኣብ ዝኣተናሉ እዋን ገሊኦም ዘይቅበልዎ ነይሮም። ማለትሲ ከምዚ ሓደ ወገን ጠጠው ኢሎም ኣለዉ፣ ሰርሑ የለዉ። ብሓደ ወገን ከዓ ኖኖ ደሓን እዩ ዝብል፣ ከምዚ ሕጂ ንስኻ ክትብሎ ዝፀናሕካ ከምኡ ዝብል ኣዘራርባ ከዓ የምፅኡ ነይሮም። እንታይ ደሓኑ ደኣ? ደሓን ኣይኮነን እዚ። ንስኻትኩም ጀምሩ፣ ካብኡ ንደሓር ካልእ ነገራት ክመፅእ ዝኽእል እንተ ደኣ ኮይኑ ከዓ ክመፅእ ይኽእል እዩ። ቻርተር ይህብኹም ድዮም? ኣብ ክስታይ እወ ኣይሃቡናን ከማን ክንነግረካ እንተ ደኣ ኮይንና ከሊኦምና እዮም። መጀመርያ እቲ ቻርተር ሲ እንታይ እዩ? ኣብቲ ቻርተር እንታይ ዘባእሶምን ዘዘራርቦምን ኣሎ ንክንፈልጥ ንሕና ቻርተር ሃቡና ኣብ ዝበልናሉ እዋን ሕጂ ምስጢር ከነውፅኣልካ ማለት እዩ። ንሳቶም ከዓ እዚ ኣብ ኢንተርነት ዝፅሕፍዎ ናይ ተዓዊትና ዝበሃል ዘረባታት ከምኡ ልኢኾምልና። ንሕና እዚ ይበልናኩምን ኢልና፣ እዚ ይበልናኩም። ደሓር ብዛዕባ ባእሲ ክኸውን ከሎ ነፍሲ ወከፎም ነንበይኖም ክንረኽቦም ከለና ባእሲ ዘይኮነሲ እቲ ፈላልይዎም ዘሎ ነገር ንክንፈልጥ እንታይ እዩ ኢልና እንተሓቲትና እቲ ሓደ ክነግረና ኣይደልን፣ እቲ ሓደ ክነግረና ደሊ፣ እቲ ሓደ ክነግረና ኣይደልን። ከምሳት ነይሩና። ስለ ዝነበረና በበይኖም ንርከቦ ኣባጋል በበይኖም ንርከቦ። ኦኬ፣ በበይኖም ረኺብናዮ። ደሓር ኩሉ ምስ ረኣናዮ ምናልባት ባይቶ እዩ ዝዕምፅ ዝህሉ ዝኸውን ዝብል ኣዘራርባ ንባይቶ ምስ ገፃቕጢ ንግበረሉ እዩ። ፀቕጢ ገይርናሉ፣ ባይቶ ከዓ ኦኬ ኢሉ ተቐቢለ ኣለኹ እዩ። ስለዚ ነዚኣ ከም ሓንቲ ንእሽተይ ማለት ከም ዝቐላል ነገር ጌርካ ርኢኻ መስለኒ ባሻይ። ዛቱ ነዚኣ ንክንረክብ ከማንሲ ብዙሕ ፃዕሪ ኢና ኣካይድና። ሓሳብ ክኾልፈካ፣ ኣነ ቀሊል ገይረ ዝረኣኽዎ ኣይኮነን ዝነግረካ ዘለኹ። ኣነ እቲ ግርጭት ትፈልጦ ኢኻ ንስኻ more than anybody። እቲ ነዚ ኣብ ደንበ ተቃውሞ ንዓኣቶም ፈላልይዎም ዝነበረ 3 ዓመት ዝሓለፍናዮ ትፈልጦ ኢኻ፣ ንባዕልካ እውን ትምጉተሉ ነርካ። ሕጂ ኣነ ዝብል ዘለኹ እንታይ እዩ? ወረቓቕቶም ከርእኹም ዘይከርእኹም፣ ኣነ ከርእኹም ኣለዎም እዚ ከማን በሃላ እየ። ምክንያቱ ሲ ኣብ ቻርተሮም ክስታይ ዝገብሩ ሰባት ኣይኮኑን። ሕማቕ ነገር ከም ዘይብሉ እውን ፍሉጥ እዩ። ኣብ ኣገባብ ኣቀላልሳና ግን ኣብ ወረቓቕትናን ኣገባብ ኣቀላልሳናን እዩ እቲ ሽግር መፂኡ ዘሎ። ሕጂ እቲ ትኽክል ፈላልይዎም ዝነበረ ግርጭት ዝፈታሕኩሞ ፈቲሖሞ እንተፀኒሖምኹም ሓንቲ ነገር ኣይገበርኩምን ማለት እዩ። ከም ዝሪኦ ዘለኹ እዚ ከድኩም ተቐቢሎምኹም ካላስ ሕራይ ሕራይ ኮይና ማለት እዩ። ከምዛ ዝሪኣ ዘለኹ ትሪኣ ኖ፣ ኣለኻ? That's what ሰምዓኒ የለኻን ማለት እኳ ባሻ። ሰምዓካ ኣለኹ፣ ሰምዓካ ኣለኹ። ግን እቲ ግርጭት ወይ እቲ ዘተዓረቕኩሞ ግርጭት ፈላልይዎም ዝነበረ ንዕኡ ዘርዝርዎ፣ ነዚ ገዛ ንገርዎ። ትርዳእ? ነግረካ ኢና ዘለና እንታይ ምዃኑ። ኣይነገርካናን ክሳብ ሕጂ። ኦኬ፣ ነገርካ። እሞ ሓንሳብ ነግረካ ሓንሳብ ኣለና። ኖ፣ ኣብ ምምልላስ ናይ ኮታ ንደግፎ ዶ? ጉዳይ ሓንሳብ እሞ ኣሚኖ፣ ናይ ኮታ ጉዳይ፣ ሓንሳብ ናይ ኮታ ጉዳይ ኣብ ደውታ ኣብፂሕዎም እዮም። ሕጂ ኮታ ስለምንታይ እቲ ከም ኮታ ሜን ይብለካ ኣለኹ። እቲ ግርጭት ኮታ ደኣ እንታይ ኮታ? ባሻይ፣ ባሻይ፣ ኖ፣ ኖ፣ ዓፀይካ ኣለኹ ማይክ። ደሓነ ይወድእ እሞ ብርሃነ፣ ተመሊስካ ግን ዝኾነ ክትብል ትኽእል ኢኻ። መታን ምምልላስ ኣብ ክልቴኹም ከይከውን። ብርሃነ፣ ጨርሶ እቲ ጀሚርካዮ ዘሎ። ካብቲ ኩሉ እቲ ንዓና ከም ሽግር ኮይኑ ዝፀንሓና ናይ ኮታ ጉዳይ እዩ። ናይ ኮታ ጉዳይ እዩ። ናይ ኮታ ጉዳይ ከዓ ስቕ ኢሉ ጠጠው ዝበለ ነገር ኣይኮነን። እንታይ ሲ ብኮታ ሲ ክተዓረቑ ይኽእሉ እዮም። ገሊኦም እቲ ኮታ ብጣዕሚ ዘሕርቖም ነይሩ። ገሊኦም እቲ ኮታ ከምዚ ኢና ንኸይድ ዝብሉ ነይሮም። ስለዚ ኣብ ደውታ ኣብፂሕዎም፣ ክቕፅሉ ኣይከኣሉን። ምናልባት ናይ ዲፕሎማሲ ክንገብር ኢና፣ ገለ ክንገብር ኢና ዝብል ኣረኣእያ ነይርዎም። ካልእ ግን ካብኡ ሓሊፉ ግን እቲ ኮታ ዝበሃል ነገር ጠጠው ኣቢልዎም። ንስኹም 11 ኢና ንመፅእ፣ ንስኻትኩም ከዓ 13 ኢኹም ተምፅኡ። ኣብ ከምዚታት ነይሩ። ዋላ እቲ ናይ መሪሕነት ከማን ከምኡ ነይሩ። ስለዚ ነዚ ነገር እዚ ክፈትሕዎ ኣለዎም ኢና ኢልና። ነዚ ነገር እዚ ክፈትሕዎ ከዓ ከመይ ንግበር ኢልና። ከመይ ንግበር? ኦኬ። እምበኣር ካብቲ ኩሉ መፍትሕታት ገለ ዝበልናዮ እስከ ባይቶ እዩ ዓንቂፁ ዘሎ እሞ ንባይቶ ፀቕጢ ንግበረሉ ኢልና። ፀቕጢ ጌርናሉ ንባይቶ፣ ባይቶ ከዓ ኦኬ ኢሉ ተቐቢሉና። እታቶም ነቲኣቶም ከዓ ሓቲትናዮም ባጋ ከምዚ ጌርና ኣለና፣ ከመይ መስለኩም ኢልናዮም። ንሳቶም ከዓ ኦኬ፣ እንድሕር ከምዚ ኢሎም ኮይኖም ንቕበሎ ኢና ኢሎም ኩሎም። ተቐቢሎሞ ከዓ። ተቐቢሎሞ። ካብኡ ንደሓር እሱ ኣብ ነንሕዶም ስሙዝ እዮም ዝኸዱ ነይሮም ኢልካ ንክትነግር እንተ ደኣ ኮንካ፣ እንድሕር ኣብ ኮታ ዝበኣሱ ኣለዉ ኮይኖም ስሙዝ ኣይኮነን ንገዛእ ርእሱ። ግን ነቲ ነገር ምስ ተገብረ፣ ምስ ተቐበልዎ፣ ኦኬ፣ ፅቡቅ ኢሎም እቲኦም ዝተቐበልዎ፣ እቲኦም ከማን ሕራይ ብከምዚ ክንከይድ ኢና ምስ በሉ፣ ሽዑ እቲ ነገር፣ ምናልባት ኣብ ካልእ ክኸይድ ኣይደልን እየ፣ ግን እቲ ነገር ብባይቶ ተቐባልነት ስለ ዝረኸበ፣ እቲኦም ከዓ ተቐባልነት ስለ ዝተቐበልዎ፣ እቲ ነገር ስሙዝሊ ክኸይድ ክኢሉ። ደሓር ባይቶ ናይ ገዛእ ነብሱ ሽግር፣ ማለት ዘይምስምማዕ ክህልዎ ክእል እዩ። ተመያይጦም ክፈትሕዎ ዝኽእሉ ነገራት እዩ። ብኡ ጠጠው ኢሉ፣ እቶም ካልኦት በቲ ዝተባህለ መንገዲ ስርሖም ጀሚሮም። That's all። ስለዚ ንሕናስ ኣይሰራሕናን ማለት ኣይኮነን። ነዚ ንክትዛረብ፣ I don't know፣ ከም ቀሊል ጌርካ ትርእዮ ኣለኻ፣ ግን ኣነ ብዝረኣኽዎ መንገዲ ቀሊል ኣይነበረን። ቀሊል ኣይነበረን። ወዲኤ ኣለኹ። Thank you ብርሃነ። ኣነ ቁሩብ ክበርህ ዘለዎ ጉዳይ ስለ ዘሎ፣ ንሕና እዛ ሽማግለ እዚኣ ኣብዚ ገዛ እዚ ቅድሚ ምቋማ፣ እቲ ኣብ ውሽጦም ተፈጢሩ ዘሎ ሽግር ናይ ኮታ ኣብኡ ከም ተፈላለዩ ኣብዚ ብኣባላቶም ተገሊጹ፣ ተተንቲኑ። እዚ ሽግር እዚ ሲ መፈላለዪ ክኸውን ኣይግባእን፣ ካልእ ደኣ ከይህልዎም ዝብል እታ ሽማግለ ኣብ ግምት ዘእተወቶ ጉዳይ ነይሩ። ሽማግለ ኣብቲ ናይ መጀመርያ መዓልቲ ምስ ኩሎም ብሓደ ዝገበረቶ ኣኼባ፣ እንታይ እዩ ኣምፂእኩም ኢሎም እውን ዝሓተቱና እቶም ካልኦት፣ ምስቲ ኩሉ ኦፊሻል ደብዳቤ ናብ ኣቦ ወንበር ናይቲ ኣዋሃዲት ሽማግለ መሪሕነት ዝነበረት ናብኡ ሰዲድና፣ ብዘተን ሓባራዊ ንቕሓት ዝቖመት ሽማግለ እያ። እዛ ሽማግለ እዚኣ ክትራኸበኩም ትደሊ ኣላ። ንኣጓኒፍኩም ዘሎ ጸገማት ክፍታሕ ኣብ ምርካብ ንክትተሓጋገዝ ዝብል ደብዳቤ ኦፊሻሊ ሰዲድናሎም። ሓንጎፋይ ኢሎም ተቐቢሎሞ፣ ጸገም የለን። እሞ መዓስ ይኹነልና እቲ ኣኼባ ተባሂሉ ተወሲኑ። ኣብቲ ኣኼባ ኣቲና። ገለ ብልክዕ ነቲ መልእኽትና ዝተረድእዎ ክኾኑ ከለዉ፣ ካብኣቶም እውን ከምዚ ኣቐዲሙ ዝበሎ፣ እሞ እንታይ ኣምፂእኩም? ንሕና ደኣ ንፍታሕ ሒዝኩም ዝመፀኹም መሲሉና። ንሕና ኣግሂድና ተዛሪብና ሽዑ ኣብቲ ዝገበርናዮ ኣኼባ፣ ንሕና ክሳብ ሕጂ ንፈልጦ ጉዳይ ናይ ኮታ ፈላልይኩም ኣሎ ዝብል እዩ። ግን ብጀካ እዚ ጉዳይ ናይ ኮታ ከክንደይ ክኾኑ ኣለዎም እቶም ኣሰናዳዊት ሽማግለ ዝበሃል፣ ፈላልይዎም ዝበሃል ዘሎ ጉዳይ፣ ካብኡ ወፃኢ ኣብ ደውታ ዘብፅሓኩም ፀገማት ኣሎ እንተ ደኣ ኮይኑ ንገሩና ዝብል ሕቶ ንሓትት ማለት እዩ። ብግቡእ ገይሩ ዝተመለሰልና መልሲ ኣሎ እንተ ደኣ ኮይኑ፣ ንሕና ኣብ ኩሉ ነገር፣ ቻርተር ይኹን ሮድማፕ ይኹን ወላ ሕገ ህንፃ፣ ኣብ ኩሉ ከነፅድቕ፣ ኩሉ ስራሕና ሙሉእ ብሙሉእ ብኩሉ ምርድዳእ ፅቡቅ ጌርና ወዲእና ኢና። እታ ንዓና ኣብ ደውታ ደብፅሐትና ፀገም ግን እዛ ናይ ኮታ ፀገም ጥራይ እያ። ብጀካኣ ካልእ የብልናን። እዚ ሕጂ ብሓደ ስለ ዘለዉ፣ ኣብ ሓደ ኣብ ቅድሚ እቶም ካልኦት ክብሎ ዘይደሊ እውን ካልእ ክህሉ ይኽእል። እስኪ ንሕና በብሓደ ንነፍሲ ወከፎም ዘይንረኽቦ ኢልና፣ ንነፍሲ ወከፎም በብሓደ ነንበይኖም ክንረኽቦም ከለና፣ ተመሳሳሊ ሕቶ ደጊምና እውን ኣብ ዘቕረብናሎም ግዜ፣ ኩላቶም ተመሊሶም እውን ዘባእስ ነገር ወይ ዝፈላሊ የብልናን። እታ ሽግር ዝፈጠረት እዛ ናይ ኮታ ሽግር እያ። በቃ እዚ እዩ ፀገምና፣ እዚ እቲ ሽግር ኣብ መንጎና ዝተረኽበ። ንሕና ብዙሕ ቤት ፅሕፈታት ጌርና፣ ኣብ ናይ ወፃኢ፣ ኣብ ናይ ዜና፣ ኣብ ካልእ፣ ኣብ ኩሉ ክንሰርሕ ፀኒሕና። ኣብ መጨረሻ እቲ ፅቡቕ ነገር ፋሕ ኣይበልናን። ንግዜኡ ኩሉ እቲ ካልእ ስራሓትና ብምሉኡ ጠጠው ኣቢልና፣ ኣብቲ ናይ ወፃኢ ግን ብሓደ ክንቅፅል ኣለና ኢልና ንቕፅል ኣለና። ነቲ ዘጓነፈ ሽግር እውን ኢህን ምሂን ኣብ ምባል ይኹን ኣኼባታት ብዘይ ዕርፍቲ ክሳብ ሕጂ ነካይድ ኣለና ብዝብል፣ እዚ ንፁር ዝኾነ መልሲ ተዋሂቡና። እሞ እዚ ካብ ኮነ ፀገሞም ደኣኒ እንታይ ንግበር ኢልና ንሕና ከምቲ ኣብቲ ፀብፃብ ተገልፀ ኣኼባታት ብዙሕ ጌርና፣ ነቲ ቻርተሮም ይኹን ገለ፣ ነቲ ፅሑፋት፣ ነቲ ሮድማፕ ብምሉኡ ብግቡእ ጌርና መዚንናን ኣንቢብናን ብድሕሪኡ ኢልና ንሕና እሞ ሽግሮም ናይ ውክልና ናይ ኮታ ካብ ኮነ ነዚኣ ብኸመይ ንፍትሓያ ኢልና ከም ፍታሕ ኢልና ድማ ኣዳሊና ማለት እዩ። ብልክዕ ከምቲ ብርሃነ ክገልፆ ዝፀንሐ ድማ ኣንታ ንሕና ቁሩብ ፀቕጢ ንግበረሉ ንባይቶ። ባይቶ ወላ እውን ነዚ ናይ ምውህሃድ ስራሕ ክኣትዎ እንከሎ ባይቶ ብሰለስተ ሰባት ክውከል እንከሎ እቶም ካልኦት በብክልተ ተወኪሎም። በቲ ዘለዎ ቁጽርን ዕብየቱን ኣብ ግምት ኣትዩ ዝያዳ ቁጽሪ ዝውክልዎ ዘይሓተተ፣ ኣብ ጉዕዝኡ ቅድሚ ሕጂ ነቶም ኩሎም ካብ ባይቶ ወጻኢ ዘለዉ ንዑ ናብ ባይቶ እተዉ ጥራይ ኢሉ ዝኸዶ ዝነበረ ጉዕዞ ነዚ እውን ኣመሓይሽዎ ምስቶም ካብ ባይቶ ወጻኢ ዘለዉ ምስኣቶም ክንቀራረብን ተወሃሂድና ክንሰርሕን ፍቓደኛታት ኢና ኢሉ። እዚ እውን ኣብ ምትዕርራይ ዝገበረ ኣካል። ሕጂ ብጣዕሚ ዘሕፍርን ዘሕንኽን ኢልና ተዛሪብናዮም ኢና፣ ኣፍና መሊእና። ብሰንኪ ናይ ውክልና ቁጽሪ ክትፈላለዩ እሞ እዚ ኸኣ ነቲ ሓሲብኩሞ ዝነበርኩም ዓብዪ ጽላል ንምብጻሕ ናብ ጉባኤ ትሸባሸብሉ ዝነበርኩም ብሰንኪ ናይ ኣሰናዳዊት ሽማግለ ምቋም ምፍልላይኩም፣ እዚ ጉዳይ እዚ ንሕና ብወገንና ከም ፍታሕ ንብሎ ጸቕጢ ጌርና ንባይቶ ረኺብናዮም፣ ሕራይ ኣቢልናዮም። ከም ዝበሎ እውን እቶም ካልኦት እውን ተቃውሞ የብሎምን ኣብቲ ዘቕረብናዮ ቁጽርታት። ነታ ሽግርና ኢሎም ዝገለጽዋ ንዓኣ ፍታሕ ጌርናላ። ካልእ ግን ካብኣቶም ዝፈለጥናዮ ዝኾነ ይኹን ሽግር የለን። እዚኣ ከም ተወሳኺ። ኦኬ፣ ዶክተር ብርሃነ ናባኹም ንዕድል። ሕራይ፣ መርሓባ፣ መርሓባ ገዛ። ሕራይ፣ ስማዕ ዶ ኣለኹ? እወ። እወ፣ እወ፣ ስማዕ። ሕራይ፣ የቐንየለይ ኣሚኖ፣ የቐንየለይ ዶክተር ነቢል፣ ኩልኹም ብሩኽ ምሸት። ከም መእተዊ እዚ ገዛ ዝገብሮ ዘሎ ጻዕሪ ሓሓሊፈ እከታተሎ ነይረ እየ። ከምዛ ሓብትና ዝበለቶ ኣነ እውን ከመስግነኩም እፈቱ። ቁሩብ ክሪቲካል ኮይነ ሓደ ነገር ክሪኦ። ጽላል ክግበር እዩ ዝሕሰብ ዘሎ መስለኒ። እዚ ብዙሕ ግዜ ብዙሕ ዓመታት ዝተፈተነ እዩ፣ ካብ ኣዋሳ ጀሚርካ። ኩለን ንውልቀን ክትዛረበን ከለኻ ውድባት ኣብ መን መሪሕነት ኢና ንጻላእ ንፈላለ ዝብል ኣብ ኮታ እዩ እቲ ፍልልይ ዘሎ። 10 ግዜ ጽዒርካ ዝፍታሕ ኣይኮነን እዚ ጉዳይ እዚ። እምበርከ ኣብ መንጎአን እቲ ጥርናፈ ዘይደልያ እውን ክህልዋ ክእላ እየን ብዝተፈላለየ ምኽንያት። ተሓባበርቲ ናይዚ ዘሎ ስርዓት እውን ክኾና ዝኽእላ ኣካላት ክህልዋ ክእላ። ነቲ ጥርናፈ፣ ነቲ ዝድለ ዘሎ ሃገራዊ ሓይሊ ዘይደልይኦ ጅሆ ክሕዝኦ ዝደልያ ነዚ ቃልሲ እውን ክህልዋ ክእላ እየን። እዚ ዶ ኣብ ግምት ኣትዩ ኣሎ እዩ? እምበርከ ውድባት እቲ ሒዘንኦ ዘለዋ ኣባልነት ክሳዕ ክንደይ እዩ? ብግምተይ ቁጽሪ ዘለዎ ኮይኑ ይስምዓኒ። እቲ ዝበዝሐ ኣብ ውድብ ዘየሎ እዩ። እሞ እዚ ዝግበር ዘሎ ጻዕርስ እንታይ ፍረ ከምጽእ እዩ? ጽላል ጌርካ ነናተን ሎጎ ዝልጥፋሉ ጽላል ክህሉ ድዩ እቲ ሓሳብ ዘሎ ወይስ ሓደ ሃገራዊ ጥርናፈ ክህሉ፣ ናይ ሓቂ ሃገራዊ ጥርናፈ ክህሉ እዩ? ስለዚ እቲ መኣዝን ናይዚ ኣሰራርሓ ናይዚ ገዛ ገምጋም ክግበረሉ ዶ ኾነ እምባ ኣይምሓሸን ዝብል ርእይቶ እዩ ዘለኒ። ካልእ ኣብ ሕቶይ ክኣቱ። እዞም ጥርናፈ ንደሊ ሃገራዊ ሓይሊ ክህሉ ኣለዎ ኢልና ንጽዕር ብዙሓት ከም ዘለና ፍሉጥ እዩ። ዋላ ናትኩም እውን እሱ እዩ ዝኸውን እቲ ዕላማ፣ እቲ ቀንዲ ዕላማ። እሱ ስለ ዝኾነ ግና ብኣሰና ዝግበር ኣሎ ከምኡ፣ ብክፉት መኣዲ ዘተ ዝበሃሉ ዝግበር ኣሎ ከምኡ፣ ብካልኦት ዝግበር ኣሎ ከምኡ። እተን ነዚ ዕላማ እዚ ዝሰርሓ ዘለዋ ጥርናፈ ይሃልወና ተባሂሉ ኸ ተሓሲብሉ ድዩ? ንምንታይ እዩ ነንበይንኻ ተፈናጪልካ ምስራሕ? ኣብ ሓደ መፂኡ ዘዐውት ስራሕ ዘይግበር? ነዚ ኸ ተሓሲብሉ ድዩ? እታ ሕቶይ እታ ቀንዲ። እሞ የቐንየለይ ኣሕዋት፣ ጽቡቕ ምሸት ኣምሲና። ጽቡቕ ትምልሹ ኣለኹም። እቲ ጻዕርኹም ይረኣየኒ እዩ፣ ሓቂ ሓይሽ። ግን ኣብ ውድባት ጽላል ክግበር ኢልካ ጻዕሪ እሞ ክሳዕ ክንድዚ ዝኣክል ኣባልነት ዘይብለን ውድባት ከም ቁጽሪ ተቖጺረን ኣብኣተን ምትኳር ንዓይ ከም ቅቡል ኮይኑ ይስምዓንን እሞ ክብረት ይሃበለይ፣ የቐንየለይ ነዚ ዕድል ዝሃብኩምኒ። የቐንየልና ዶክተር ብርሃነ። ኦኬ፣ ኣነ ኣብዛ ድሕርካ ከም ሕቶ ዘቕረብካያ ቁሩብ መብርሂ ክህብ ደሊ። ልክዕ ናይ ብሓቂ ብብዙሕ ሸነኻት ኣብ ብዙሕ ቦታታት እዩ እቲ ንዕርቂ ንሓደ ሰፊሕ ጽላል ሓደ ጥርናፌ ንምምስራት ዝግበር ጻዕርታት። ኣብ ሕቶኻ እውን ዘቕረብካያ፣ ሶሪ፣ ብኣታ ገልጸካ ኣለኹ። ነቲ ልሙድ ኣብዚ ናይ ፖለቲካ ንዛረበሉ ቋንቋ ስለ ዝኾነ እምበር፣ እቲ ግቡእ ክብሪ ናይ ዕድመ ንዓኻ ኩን ንባሻይ ንኻልኦት ይግባእ እዩ። ተፈቲኑ እዩ። ብፍላይ ኣብ ዘረባኻ ዝዘከርካዮ እቲ ብክፉት መኣዲ ዘተ ዝካየድ ዘሎ ኣሎ፣ በዚ ናትና ኣሎ፣ በቲ ከዓ ናይ ኣሰና ድዩ ብካልኦት ኩሉ ዝካየድ ዘሎ። ግን እዞም ኣቀራረብቲ ወይ ከዓኒ ዓረቕቲ ወይ ነቲ ጉዳይ ናብ ምፍታሕ ፃዕርታት ተካይዱ ሲ ንባዕልኹም ንስኹም ከ ብሓደ ጠርኒፍኩም ክትሰርሑ ገለ ዝተገብረ ፈተነ ኣሎ ዶ ገለ ትብል እያ እታ ሕቶ። ከምኣ እንድያ ዶክተር ብርሃነ? እወ፣ እወ፣ ልክዕ። ከመይ ብሓደ ዶ ይስራሕ ኣድማዕነት ምእንቲ ክህልዎ እያ እታ ሕቶ እያ። Very good። ንሕና ልክዕ ብፍላይ እቲ ኣብ ናይ መኣዲ ዘተ፣ ክፉት መኣዲ ዘተ ዝጀመረ፣ ንሕና እውን ተዓዲምና ኣብቲ ጉዕዞ ካብ ፈለማ ምስኣቶም ንሰርሕ ነይርና ከም ዘተን ሓባራዊ ንጥፈት። ኣብቲ ሕግታት ናይቲ ንኸዶ ጉዕዞ ኹን ኣብቲ ኣገባብ ንባዕሉ ንሕና እውን ብኸመይ ዓይነት ካብ ኩሉ እቶም ኣብኡ ዝነበሩ ሽዱሽተ ወይ ሸውዓተ ኣካላት ዝነበርና ብኸመይ ዓይነት ንሰርሕ ክሳብ ናይ ሓላፍነታት እቲ ኣቦ ወንበር መን ይኹን ናቱ ሴክሬተሪ ካልኦት ክፍልታት እውን ናይ መፅናዕቲ ትገብር ናይቶም ኣለዉ ዝበሃሉ ውድባትን ሲቪካውያን ማሕበራትን ገለን ብግቡእ ጌራ መፅናዕቲ ትገብር። ካልኣይ እውን ነቲ ተመክሮታት ነቲ ናይ ዕርቂ ዝተፈተነ ንዕኡ ተፅንዕን ሽማግለ ኣብ ምቋም ይኹን ኣብ ብዙሕ ንቕድሚት ሰጒምና ነርና ብሓደ ማለት እዩ። ንሕና ኣብኡ ክንጓዓዝ እንከለና at the same time ኣብዚ ገዛ ከምቲ ኣቐዲሙ ዝተገለጸ ብዛዕባ እቲ ናይ ፖለቲካውያን ሓይልታት ሽግር ንምፍታሕ እዚ ሽማግለ ክነውፅእ ኣለና፣ ክንሰርሕ ኣለና ዝብል ነይሩ ማለት እዩ። እዚ ነገር እዚ ምስ ኣጋጠመ ብወገን ብፆትና መሳርሕትና ኣብ ክፉት መኣዲ ዘተ ዝነበሩ ስለምንታይ ከምዚ ኢሎም ናይ በይኖም ካልእ ስራሕ ይጅምሩ ዝብል ዝኾነ ቅሬታ ተሰሚዕዎም። ኣብ ኣኼባ እውን ተራኺብና ማለት እዩ። ኣብቲ ተራኸብናሉ ኣኼባ ንሕና ኣብዚ ብሓባር ንኹሉ እቲ ተቃውሞ ደንበ ንምጥርናፍ ኣብ ንገብሮ ዘለና ፃዕሪ ካባና ከይትፈለኹም ምሳና ትጓዓዙ ኣለኹም። ግን ንዓና ዓብዪ ሳርፕራይዝ እዩ ነይሩ ትማሊ ነዞም ፖለቲካውያን ሓይልታት ንኸነቀራርቦም ሽማግለ ኣውፂእና ክንሰርሕ ኢና ምስ በልኩም ስለምንታይ ነንበይንና ብከምዚ ዓይነት ንሰርሕ ዝብል ሕቶ ነይሩ ማለት እዩ። ንሕና ብወገንና ከም ኣመሓደርቲ ናይ ዘተን ሓበራዊ ንቕሓት ንፁር ዝኾነ መልሲ ሂብናዮም። ንሕና ነቲ ብሓባር እተን ዘለዋ ኣካላት ኣብዚ ተሳቲፍና ናይ ሓባር ስራሕ ንክንሰርሕ ሓደ ዓብዪ ቁም ነገር ዘለዎ ጉዳይ ስለ ዝኾነ ኣካልኩም ኮይንና ምሳኹም ንጓዓዝ ኣለና። ግን ቅድሚ ምሳኹም ምርኻብና፣ ቅድሚ እዚ ክፉት መኣዲ ዘተ ንዓና ንኩላህና ኣብዚ ምእካቡ ግን ኣቐዲሙ ካብ ነዊሕ ግዜ ተታሒዙ ክዝረበሉን ምድላዋት ክግበረሉ ዝፀንሐ ስራሕ ኮይኑ መብዛሕትኹም እውን ከም ኣካል ናይ ዘተን ሓባራዊ ንቕሓት ኩሉ ግዜ ክትከታተልዎን ዝፀናሕኩምን ፅቡቅ ጌርኩም ትፈልጥዎ ነገር እዩ። እዚ ከዓ ፀገም ዘለዎ ጌርና ኣይንሪኦን ኢና። ነዚ ነካይዶ ዘለና ንዝዓበየ ንኩሉ ተቃውሞ ንምጥርናፍ ዝብል ዘሎ እውን ዕንቅፋት ክኸውን ኣይክእልን እዩ ዝብል መልሲ ሂብናዮም። ኮይኑ ግን ኣብ ውሽጢ እቲ ኣኼባና ኣብቲ እዋን እቲ ብገለገለ ዝቐርብ ዝነበረ ርእይቶታት ኖ ከምዚ ክኸውን የብሉን፣ ንስኹም ሓዲኡ ክትሕዙ ኣለኩም ወይ ኣብዚ ምሳና ኮንኩም በቲ ናይ ሓባር ንገብሮ ክትገብሩ ወይ ከዓኒ በቲ ናይ ዘተ ንሓባራዊ ንቕሓት ክትከዱ እዩ ዘለኩም እምበረይ በዚ ምሳና በቲ ከዓ ናትኩም ክትገብሩ እዚ ቁኑዕ ኣይኮነን። ስለዚ ምርጫኹም ውሰዱ ዝብል ሕቶ ቀሪቡልና ማለት እዩ። ንሕና ንነዊሕ ግዜ ዝፀዓርናሉን እዚ ገዛ እዚ ከዓ ከምቲ ኣቐዲመ ዓንተቦይ ዝተንተንክዎ ከማነይ ዘካየድናዮ ፃዕርን ድኻምን ኩሉ ብምሉኡ እሞ ከዓ ብቀንዲ ተሳተፍቲ ናይዚ ገዛ ዝተበገሰ ስራሕ ብዝኾነ መንገዲ ክዕንቀፍ ስለ ዘይብሉ ንሕና ነቲ ጀሚርናዮ ዘለና ስራሕ ንዕኡ ክንመርፅ ኢና ብዝብል ብሰላም ምስኦም ብከምዚ ተፈላለዩና ማለት እዩ። ስለዚ ንምንታይ ኣነ እዚኣ ክብርሃ ደልየ ዘይተፈተነ ኣይኮነን፣ ግን ክንቅፅል ብሓደ ግን ዘይከኣለና ፀገማት እዚ እዩ ነይሩ ክብል እደሊ። ካልኣይቲ ኣብቲ ናይ ሓው መሓመድ ዓሊ ድዩ ወላ መን ዩሱፍ ዝፅሕፎ ዘሎ ኣብ ቻት፣ እዛ ሽማግለ እዚኣ ናይ ዕርቂ ድያ ወይስ ናይ ምቅርራብ ትብል ሕቶ ኣላ። ብዛዕባ እዚኣ ቁሩብ መብርሂ ክህብ ደሊ ኣሎ ሓው ዕቑባይ። ትፈደል ዕቑባይ፣ ንዓኻ ዕድል። ሽክረን ኣሚኖ። ኣብታ ንባሻይ እንድዩ ድሓቶ ዘሎ ዮሱፍ ማለት እንድዩ፣ ንምንታይ እዩ ዕርቅን ምቅርራብን ሲ በበይኑ እዩ ኢሉ ኖ? እዋ በበይኑ እዩ። ንሕና ናይ ዕርቂ ይኮናን ንኸይድ ዘለና ንኸነቀራርበን ነዘን እንታይ እዩ ሽግራተን ካብ ምባል። ግን ኣብቲ ባሻይ ዝሓተቶ ኣነ እቲ ቨሪ ትሪኪን ዝኾነ ኮሽን ዝሓቶ ዘሎ ባሻይ ሲ እዘን ውድባት ሲ ሽግር ስለ ዘይነበረን ድዩ ክሳብ ሕጂ ፀኒሐን? እንታይ እዩ ነይሩ ሽግረን ኢሉ እንድዩ ውሽጢ ኣትዩ ክምርምረና ዝደሊ ዘሎ ባሻይ። ኣብቲ መጀመርያ ኣኼባ ዝገበርናዮ ምዘና ኣርባዕተ ኣካላት ሲ ብሰፊሕ ካብ መጀመርያ ክብገሳ ከለዋ ስለምንታይ ዘይተቐራረባ መቀራረቢአን ዝተፈላለየን ነገራት ኩሉ ብምሉእ እዩ ተተንቲኑ ተማይጥና ኢና። ገሊኡ ኣብዚ ክንትንትኖ ንደሊ፣ ገሊኡ ከዓ ክንትንትኖ ዘይንደሊ፣ ገሊኡ ከዓ እንድሕር ኣብ መስርሕ ተፈቲሑ እቲ ጉዳይ ክትዛረበሉ ፅቡቅ ስለ ዘይኮነ እዩ ዘይተዛረብናሉ። ንኣብነት ብዓብዩ ናይ ዘይምትእምማን ጉዳይ ዝብል ነይሩ ኣብ መንጎኦም ዘይምትእምማን። እዚ ድማ እቲ ዘይምትእምማን ኣብ መድረክ ዝመፀ ኣብዚ ግዜ ውግእ ዝነበረሉ ግዜ ውግእ ናይ ኤርትራን ወያነን ወይ ከዓ ኢትዮጵያ ኣምሓራ ኣትዮምሉ ዝነበሩ ገለገለ ውድባት ዝወሰድኦ መርገፃት ኣብ መንጎኦም ዘይምትእምማን ነይሩ። እዚ ምትእምማን እዚ ግን ብነዊሕ ክትዓትን ብነዊሕ ምምያጣትን ልክዕ እዘን ኣርባዕተን ኣካላት ፈቲሕና ኢና ውሽጥና ኢሎም። ፈቲሕና ኢና ውሽጥና ንዝበሉና ንሕና እንደገና ክንብርብሮ ኣይደለናን መሊስና። ንሕና ዕላማ ኣለና፣ ነተን ዕላማ ገሊፅናሎም ኢና። ኣብዘን ዕላማ እዚኣ ተመርኪስኩም ክትቀራረቡ ትኽእሉ እንድሕር ኮንኩም ኢልናዮም ዝበለፀ ወል ኤንድ ጉድ ኢሎምና። በተን ዕላማና ንኸይድ ስለ ዝነበርና ካብኡ ሓሊፉ ዋላ እቲ ኢንዲቪጁዋሊ እዘን ውድባት ምስ ተራኸብናየን ዝነገራና ዝነበራ ዋላ ኣብቲ ኮታ ከማን ክብሉ ከለዉ ስኒ ኮታ ጥራሕ እኮ ጥራሕ ኣይኮነን ዝብሉ ከማን ነይሮም እዮም እኮ። ግን ተሰጊሩ እዩ እዚ ማለት እዩ። ስለ ዝተሰግረ እዩ እቲ ንሕና ዓዊልና ክንዛረበሉን ዋላ ናብዚ ኣምፂእና እንደገና ናብ ካልእ የማን ፀጋም ከነብሎ ዘይደለና ነቲ ዘረባታት ማለት እዩ። ሕጂ ኢንጀነራል ክንሪኦ ዘለናስ ኢንጀነራል ክንሪኦ ዘለና ንሕና እዘን ኣርባዕተ ውድባት እዚአን ሰለስተ ሰነድ ኣቕሪበን። እዚ ሰለስቲኡ ሰነድ እንድሕር ኣንቢብካዮ ነቲ ብምሉእ ዕላማ ንሕና እዛ ሽማግለ ዘቕረበቶ ዕላማ ምስኡ ዝወሃሃድ እዩ። ኣብተን ዕላማ ኩለን ዝኸይድ እየን። ምስ ናይ ወፃኢ ሓይሊ ዝብል እቲ ዝዓበየ ምስ ናይ ወፃኢ ሓይልታት ወይ ኤርትራዊ ሓይሊ ዘይኮነ ምንቅስቃሳት ኮይንካ ዘይምስራሕ ዝብል ኣብቲ ሰነድ ኣሎ። ነዚ ሰነድ እዚ ከዓ በብሓደ ሓቲትና መልሲ ሂበናና እወ እዚ ንኣምነሉ ኢና ፈሪምናሉ ኢና ኢሎም። እዚ ስለ ዝበሉ ሕጂ ንሕና ንድሕሪት ተመሊስና ናብ ካልእ ጉዳይ ክንኣቱ ኣይከኣልናን እሞ እታ ሓው ዮሱፍ ዘቕረባ ከዓ ንእግሪ መንገደይ እንድዩ ንሕና ከነቀራርብ ኢና እምበር ዝዕረቕ እኮ እዚ ባእስና እሞ ኢለን ድመፃና ስለ ዘየለዋ ክንተዓረቕ ሲ ኣይኮናን። ኣብዚ ናይ ዶክተር ብርሃነ ዘቕረቦ ፅላል ምግባር እዩ ዝሕሰብ ዝበለ ንሕና ዝተረኽበ እዩ። ፅላል ዲኻ ክትገብር ብሓባር ኮንካ ዲኻ ትሰርሕ ሓድነት ዲኻ ክንገብራ ኣብቲ መስርሕ ዝኸይድ ዘረባታት እንድሕር ኩሉ ክመፀልና ኮይኑ ኣብ ስም ኣይኮነን ክንበኣስ። ፅላል ዲ ክገብር ዋላ ምትዕራቕ ዋላ እዚታት ሲ ብካልኣይ ዝመፅእ እዩ። ንሕና ግን እዚ ፖለቲካዊ ሓይልታት እዚ ብሓንሳብ ኮይኑ ክሰርሕ እሞ ብሓንሳብ ኮይኑ ንህዝቢ ኤርትራ ክዛረበሉ ስለ ዝደለና እዩ እቲ ዕላማና። ከምተን ተንቲንናየን ዘለና እተን ዕላማ ነዚ ክሳብ ዝኸዳ ተቐቢላናና ክሳብ ዝኸዳ ድማ ንሕና ብወገንና ሽግር ኣይረኣናያን። ብኸምዚ ክትከዱ ነይርኩም ዝብል ግን ፅቡቕ እዩ። ንሕናስ ከምኡ ኢና ንደሊ። እዝን እዝን ክትገብሩ ኣለኩም፣ ብኸምዚ ክትከዱ ኣለኩም ንብድሕሪ ሕጂ። ኖ ናትኩም ስራሕ ከማን ኣድላይነት ይብሉ ዝብል እንድሕር ኣልዩ ከማን ሓንጎፋ ኢልና ክንቅበሎ ንኽእል ኢና። ገለ ገለ ውድባት ዝበላና ነይረን ድየን ኣብ መንጎ ናትኩም እኮ ኣድላይነት የብሉን፣ ንሕናስ ተቐራሪብና ኣለና ሕጂ ዝበሉና ነይሩ። ፅቡቕ፣ ንሕና ክሳብ ተቐራሪብኩም ዝኸድኩም ንሕና ከማን እንታይ ነብስና ከነዕቢ ኢልና ክንመፅእ ኣይኮን ኣየድልየና ድዩ ኢልና ዝመለስናለን ነይሩ። ግን እዚ ኣብቲ ኔጋቲቭ እንድሕር ዓሲልካ ከይድካ ፅቡቕ ኣይኮነን። ንቕድሚት ስለ ዘይስጉመካ ጥራሕ እዩ ዓዊልና ደፊርና እንደገና ክንዛረበሉ ዘይደለና እሞ ንሕና ጅሆ ክሕዝኦ ዝደልያ ነዚ ምጥርናፋት ውድባት ኣለዋ ኢልና ኣይንኣምንን። ዶክተር ብርሃነ ዝበልካዮ ምናልባት እቲ ሓበሬታ ክትበና ትኽእል ኢኻ። እንድሕር ጅሆ ክሕዝኦ ዝደልያ ኣለዋ ኮይነን ነዚ ሃገራዊ ምጥርናፍ ወይ ከማን ፅላል ዘየድልያ ውድባት እንድሕር ኣልየን ኮይነን ንሕና ብወገንና ክሳብ ሕጂ ዝረኸብናዮ ዋላ ሓደ ነገር የለን። ግን እንድሕር ኣሎ ዶክተር ብርሃነ ዋላ ኣብዚ ተዘይተዛረብካሉስ ሕሹኽ ክትብለና ትኽእል ኢኻ ማለት እየ። ንሕናስ ኩላህና ዓበይቲ ስለ ዝኾንና ኣብቲ ደረጃ ናይ ሽምግልና ዝበፅሓና ከማን ብናይ ምትዕራቕ ጥራሕ ዘይኮነስ ዋላ ብዕድመ ከማን ብዕድሜናስ ዓበይቲ ኢና። ንኣሽቱ ቆልዑት ኣይኮንናን። ንሕና ሰሚዕና ክንከይድ ንኽእል እሞ ኣብ ውሽጥና ኣብ ከብድና ንገብሮን ካብ ከብድና ኣውፂና ጓሕጒሕና ንተፍኦን ብዙሕ ኣፀቢቕና ንፈልጥ ስለ ዝኾንናስ ሕሹኽ ክንበሃሃል ክንመኻኸር ይግባእ ኮይኑ ይስማዓኒ። ብዝተረፈ ካልእ ዘይመለስክዎ ደሎ ኣይመስለንን። የቐንየለይ። Thank you. Thank you። የቐንየልና ዑቕባይ። እስኪ ዶክተር ነቢል ዝኾነ ተወሳኺ ኣሎ? ዶክተር ነቢል። Thank you ኣሚኖ። መጀመርያ ኩላትኩም ክስታይ ኣነ እኳ ብዙሕ ተባሂሉ እንዲ ትንክፍ ከብሎ ዝደሊ ነገር እንታይ ኣሎ? ንሕና ዓንተወይ ኣኽርያ ሓፍተይ ኣኽርያ መስለኒ ቁሩብ ኣብቲ ናትኪ ባያስነስ ክህሉ ይኽእል እዩ ገለ መንታት ንስኻትኩም ናይ ገለ ዝብል ቁሩብ ትንክፍ ከብል እሞ ድሓር ናብ ካልእ ክቕፅል እየ። እሱ እንታይ እዩ እቲ ነገር ኣሕና ክንሰርሕ ከለና መጀመርያ እቶም መሳርሕቶም ነፃ ዝኾንና እውን ስለ ዘለና እናተረኣኣና ኢና ንኸይድ ነርና። ዋላ እቲ ንገብሮ ስራሕ ኣብ ብምይያጥ ስለ ዝካየድ ዝነበረ ክንመያየጥ ከለና ሓደ ንሓደ ዘዕብልሎ ሰብ ኣይነበረን። ካባና ኢና ጀሚርናዮ እቲ ናይ ዲሞክራሲ ኣሰራርሓ ማለት እቲ ናይ ሓደ ሓደ ሰባት ንሓደ ክዕብልልዎ ዘይኮነሲ ወይ ንሓደ ሓደ ሽማት ክንረክብ ዘይኮናሲ ብሓንሳእ ኮይና ነቲ ናይ ሓባር ስራሕ ክንቅፅሎ ስለ ዝኾንና ኣቐዲምና ዝረኣናዮ ነገር የለን ኣይክህሉን እዩ እውን ኣብኡ እንተዝህሉ ነይሩ እውን ኣሕና ኣብኡ ከይመፃሕና ከለና ነቲ ነገር ምፈታሕናዮ ነርና ወይ ነቶም ከምዚ ኢልካ ክስራሕ ኣይከኣልን እዩ ምበልናዮ ነርና። በዚ ኣሹራንስ ክገብረልካ ክኽእል ግን ተቐባልነት ዝረኸብና እውን ብኸምኡ እዩ። እፈልጡ ነይሮም በዓል ኣሚኖ በዓል ኣቡናስር እንታይ ምዃኖም ምድጋም ኣየድልዮን እዩ። ግን ሓደ እቲ ናይ ኩላ ግዜ ክትቀራረብ ወይ ክትተዓረቅ ከለካ እቲ ዝተዓረቅ ወይ እቲ ዝቀራረብ ክኣምነካ ክእል ኣለዎ። እታ ሓንቲ ዝገበርናዮ ንሕና እምነት እዩ። ኣንሕና ግን ነቶም ሰባት ናብቲ ናይ ባሻ ሕልፍ ክብል ኣነ ሕጂ እንታይ እዩ እቲ ነገር ኣንሕና ትንክፍ ምስ ኣበልናዮ እቲ ነገር እቶም ሰባት እዚ ነገር ጠፊእዎም ነገር ኣይኮነን። ዓበይቲ ሰባት እዮም፣ ፈልጡ እዮም፣ ኩሉ ዝስራሕ ነገር ፈልጡ እዮም። ሓደ ሓደ ግዜ ግን ምዝኽኻር ኣድልዮም። ሕጂ ኣንሕና ከም ህዝቢ ኮይና ስለ ዝቐረብና ኣዘኻኺርናዮም ነቲ ነገርሲ ህዝቢ ጽበየኩም እዩ ዘሎ። ምዝኽኻር ከድልየኩም ነዚ ነገር ዓቢ ነገር እንከለኹም ዋላ እንተ ደኣ ስጋብ ክንድዚ ኮይኑ እቲ ሽግርኩምሲ ክትፋናጥሑ ዘይምኽኣልኩምሲ ድሌት ስለ ዘለኩም እዩ ኢልና ምስ ዘዘኻኸርናዮም ደጊምና ምስ ረኣናዮ እቲ ነገር እውን እቶም ሰለስተ ሓንቲ ዓይነት ኣተሓሳስባ ነይርዎም። እቲ ናይ ኮታ ንክስቶ ግን ንባይቶ ግን ፍልይ ዝበለ ኣተሓሳስባ እታ ናይ ቁፅሪ ኣብኦም እያ ቁሩብ ነይራ። ንዕኦም እታ ፕሮፖዛል ከምታ ናይቲኦም ዝበልዋ ምስ በልናዮም ግን እቲ ዝዓበየ ፒክቸር ክትርእዩ ኣለኩም ምስ በልናዮም ቀልጢፎም እዮም ተቐቢሎም። ሕጂ ኣዘኻኸርቲ ኮይና ድሓር እቲ ሓወይ ዕቑባይ ዝበሎ ቁሩብ ደይ ምትእምማን ዝነበረ እቲ መልእኽቲ ዘተሓላለፍናዮ ንሕና እንታይ ጌርካ እንተ ኢልካኒ ሕጂ ንዓይ ኣነ ከም ወልቀ ሰብ እንታይ እየ ዝብል ምትእምማን ኣድላይ ከም ዝኾነ ኣዘኻኺርናዮም። ኣምሂርናዮም ዘይኮና ኣዘኻኺርናዮም፣ ክትተኣማመኑ ኣለኩም፣ ክትሓልፍዎ ኣለኩም ስለ ዝበልናዮም እቲ ናይ ምትእምማን ነገር ገይሮሞ፣ እቲ ነገር ወዲኦሞ ተመሊሶምና ማለት እዮም። እዚኣ ሓንቲ እታ ኣቺቭመንት ክትብላ ትኽእል ብወገንና። ሕጂ ከም ኣዘኻኸርትን ከም ኣቀራረብትን ኮይንና ማለት እዩ እምበር ከም ምትዕራቕ ኣይነበረን። ባእሲ ስለ ዘይነበረ ክነተዓርቆም ኣይኮናን ከይድና፣ ክነቀራርቦም ኢና ከይድና። ክነቀራርቦም ከዓ እቲ ዘሎ ካብ እንታይ ዝበሃል፣ እንተ ደኣ እስኻ ስእልኻ ኣብቲ ፍሬም ኣሎ ሲ ክትሪኦ ኣይትኽእልን ኢኻ ዝበሃል ኣሎ። ክትወፅእ ኣለካ ካብቲ ዓፀግቲ ክትርኢ። ኣሕና ከም ኣውትሳይደርስ ቀልጢፍና ርኢናዮ ንኸውን፣ ንሳቶም እውን ሪኦሞ ክኾኑ፣ ግን ኣብቲ ክራውድ ስለ ዘለዉ ብኻልእ ዓይነት ተርጒሞሞ፣ ንሕና ግን ክንደይ ቀሊል ምዃኑ ኣዘኻኺርናዮም፣ ብኸምኡ ጌርና ንኸይድ። ኣብዚ ዶክተር ብርሃነ ዝበሎ፣ የስ፣ እቲ ንሕና ናህና እቲ ታስክ ፅላል ክምስርቱ ወይ ገለ ከብሉ ዘይኮነ፣ ተቐራሪቦም ናብቲ ነቲ ሽግር ከቀላጥፎ ጥራይ። ሕጂ ፅላል መስሪቶም ድዮም ኣብ ወፃኢ መንግስቲ ድዮም ዋላ ምስ ካልኦት ሰሪሖም ድዮም ዘይኮነ፣ ብሓንሳእ ምስራሕ ጌርካ ናይ ሓደ ሃገራዊ ዝኾነ ጥርናፈ ክገብሩ እሞ፣ ኣብ ክንዲ ብፓርትታት ተኣኻኺብካ ፋሕ ኢልካ እቲ ሓይልኻ ዝዳኸም፣ ብሓንሳብ ኮይንካ ነቲ ዘሎ ስርዓት ዕድል ከይሃብካ ነቲ ህዝብኻ ካብ መዓት መውፃእ ማለት እዩ። ብኸምኡ ስለ ዝኾነ ብኸምኡ ኢና ርኢናዮ። ሕጂ እቲ ናይ ብድሕሪኡ ዝገብርዎ ከዓ ሓቢርና ንሪኦም። ካልኦት ኣብ ዝተፈላለየ ቦታታት ከምኡ ዓይነት ጠርኒፍካ ፅላል ክገብሩ ዝደልዩ ሰባት ኣለዉ። እዚኣቶም ፅቡቕ እዩ። ኣነ ኣይፀልኦን እየ። ሰለስተ ፅላላት፣ ኣርባዕተ ፅላላት እንድሕን ኮይነን ከዓ ካብተን ኣርባዕተ ፅላላት ከዓ ምስኣተን ልፍንቲ ጌርና ከዓ ሓደ ዓቢ ፅላል ንገብር፣ ንኩላና ለፅለና ማለት እዩ። ሕጂ እቲ ምቅርራብ ተኣኪቦም ዝፀንሑ ክትቀርቦም ኸይሽ ካብ ፋሕ ኢሎም ጭንግራሕ ኢልካ ንሓደ ሓደ ክትቀርቦም ትኽእል። ሕጂ ተኣኪቦም ስለ ዝፀንሑ 22 ባይቶ ሒዙ ፀኒሕና፣ እቶም ካልኦት ሸውዓተ እቲኦም ኣብ ክንዲ ንኩለቶም በብሓንቲ ክትመፅኦም ክትቀራርቦም ክዛረቦም ይቕልል። እዚ ናይ ብካልኦት ዝግበር ዘሎ እውን ከምኡ ዓይነት ጌርና እንተርኢናዮ ክሰልጠና ይኽእል ማለት እዩ። ንሳቶም በቲ ሓደ ፅላል ተፈጢሮም፣ እቲኦም ይኣክል ብን ምስ ካልኦት ኮይኖም በቲ ፅላል ፈጥሩ ኣለዉ። እዚኦም እውን ከምኡ ደሓር ከዓኒ ካብቶም ፅላላት ተፈጠረ ዓቢ ፅላል ክንፈጥር ተኣኪቦም ዘለዉ ምስኦም ክነቀራርቦም ንኽእል። ከምኡ ኮይኑ ቀዲምና እንተ ደኣ ንዕኡ ከይሰገርና፣ ኣብኡ ከይመጻሕና ክንስራሕ ነቋርጭ ኣቋራጭ ጌርና ቀልጢፍና ብሓንሳእ ኮይና ጀሚርና ኩሉ ምቐለለልና። ግን ቀሊል ኣይኮነን። እቲ ዘለናዮ ኩነታት ከምቲ ዝበልካዮ ኣብ መንጎና ኣትዮም ንድሕሪት ከደሓሕሩና ዝደልዩ እውን ህልው ይኾኑ። የለውን ኢልካ ፍጹም ክዝረብ ኣይኽእልን እዩ። ንዕኦም ክነላሊ እውን እንተ ደኣ ሓቢርና ስለ ዝኾንና ክነላልዮም፣ ከምቲ ዝበልካዮ እሳቶም ከም ናህና መልክዕ፣ ከም ናህና ልሳን ለቢሶም ስለ ዝቐርቡ ንክተላልዮም ንዓኡ ንኸውን መካኒዝም እውን ስለ ዘይብልና፣ ምስ ተመክሮን ምስ ግዜን ብስርሖምን ስለ ዝረኣይ ነንሓድካ እናተፈላጥካ ክትከይድ ከለኻ እቲ ነገር እናቐለለ ከይድ። መን እዩ ንድሕሪት ዝስሕቦ ዘሎ? ሓደ ካብቲ ክንገብሮ ዘለና እውን ከምዚ ዓይነት ክንርኢ ከለና ንሕና ቀልጢፍና ኣይደንቲፋይ ጌርና ቀልጢፍና ኤክስፖዝ ክንገብሮ ከለና እዩ ክሰልጥ ዝኽእል። እቲ በብወገንና ምጥርናፍ ግን ክንፀልኦ የብልና። ተጠርኒፎም ፀኒሖም ሽዑ ከዓ መሊስና ንጠርነፍ። በዚኣ እየ ክገብራ ደሊ። ግን ኣልቲሜት ዓላማና እንታይ ይኾን ኣሎ? ናይ ፓርቲ ኣተሓሳስባ ዘይኮነ ወይ ናይ ውድብ ኣተሓሳስባ ዘይኮነ ክህልወና ዘሎ፣ ናይ ሃገራዊ ዝኾነ ኣተሓሳስባ እንተ ደኣ ሒዝና ናብኡ ዘይንበፅሓሉ መንገዲ ኣይክህሉን እዩ። የቐንየለይ። ሽክራን፣ ቴንክ ዩ ዶክተር ነቢል። ኦኬ፣ ኡስታዝ መሓመድ ናስር፣ ሕጂ ዝኾነ ርእይቶታትኩም ገለ ክተቕርቡ ትኽእሉ ኢኹም፣ ወይ ከዓኒ ክሕግዛ ክእል እዩ ነዛ ሽማግለ ብጉዕዞኣ፣ ወይ ዝኾነ ነገር ርእይቶ እንተለኩም እውን እግሪ መንገድኹም ክትገልፁ ትኽእሉ ኢኹም። በስ ከየንዋሕና ንኺድ እንሻላ። ተፈደል። ኦራይት፣ ኦራይት፣ ይቐንየለይ። ሽክራን። ኣነ ሕጂ እኳ ዝብሎ ይብለን፣ ኩሎም ኣሕዋተይ ኢሎሞ እንዲዮም። ግን ኣነ መጀመርያ ነዚ ገዛ ከምጉሶ ደስ ይብለኒ። እንደገና ድማ ነቶም ሪፖርት ዘቕረብኩሞ፣ ኣብ ትምህርቲ ወይ ናብ ዩኒቨርሲቲ ሪፖርት ተቅርቦ A ፕላስ፣ C ፕላስ ገለ ዝበሃል ኣሎ። ኣነ ከም መሓመድ A ፕላስ ይበኩም ኣለኹ። ኖ ፕሮብለም። ኣብ ዘረባ ይብለይን፣ ኩሉ ተወዲኡ እዩ። I like it። ምክንያቱ ንስኹም እቲ ግቡእኩም እቲ ሊሚትድ ጌርኩሞ ኣለኹም። እቲ ካሊእ ነልካ ፈረስ ነልካ ጎልጎል እንድዩ፣ ንሱ እዩ በፂሕኹም ኣለኹም። I like it። ኣብኡ ኮነን ችግረይ። ኣነ ሕጂ ሓንቲ ወይ መዘኻኸሪ ወይ ነዚ ገዛ ክርድኦ ደሊ፣ ከምዚ ሓውና ኣፈወርቂ ኢሉ ነይሩ፣ ይኣክል ተዘራሪብኩም ዲኹም ገለ ኢልኩሞ ነይሩ። ሕጂ ዶክተር ነቢል ድዩ ዋላ ኣሚር ዋላ whatever ካብቶም ኣርባዕተ መሊስኩም ነይርኩም። ንሕና ክንዛረብ ከለና እቶም ነቀራርቦም ዘለና ኮንስቲቱሽን ናቶም ሃገራዊ ዝኾነ ተሒዝና ኣሚንና ብኸምኡ ኢና ነቀራርቦም ዘሎና ኢልኩም ነርኩም መስለኒ። ሕጂ ኣነ ከምቲ ኣነ ከምቲ ታሪክ ዝፈልጦ መስ ይኣክል ነይረ። ዳሕራይ እቲ ነገር ኩልኹም ስለ ትፈልጡ ኣብኡ ኣቱ ኮንኩን ድብሊ ዳሕራይ ገዲፈዮም ማለት እዩ። ምክንያቱ እቲ ነገር ስለ ሕጂ ንሶም ሕጂ ድማ እቲ ነገር ከይፅይቕ እቲ ነገር ኮንስቲቱሽን ስለ ዝብል ዘለኹም እዚ ሕጂ ድማ እዚኦም ይኣክል ምስ ትግራይ ክንሰርሕ ገለ ክትሕጎም ከምኡ ስለ معلش ዝብሉ أستاذ محمد ناصر. ኖ፣ ኖ። ኣብዚኣ شوية توجيه بس። ንሕና ብዛዕባ እቲ ንሱ ከም ሓሳባት ኣቕሪቡ ትፍትኑ ዘለኹም ኮንታክት ጌርኩሞም ዶ ገለ ዝብል፣ ንሕና ከም ሽማግለ ኣብዚ ዘቕረብናዮ ጸብጻብ እቲ ቀንዲ ዕላማ ናይዛ ሽማግለ እንታይ ምዃኑ ንኸነቀራርቦም ድዩ ንኽንዓርቆም ንደሊ ብንጹር ኣቐሚጥና ኢና። እተን ቀንዲ መስመር ንሕና ተኸቲልናየን ንኸይድ። ሕጂ ንምንታይ ኣነ ጠጠው ዘብለካ ዘለኹ፣ ብዛዕባ ናይ ይኣክል ዘለካ ርእይቶታትን ገለን እንተ ደኣ ክትገልጽ ኮንካ፣ ሕጂ ካልእ ርእይቶታትን ገለን ካብቲ ሒዝናዮ ዘለና መስመር ከውፅኣና ስለ ዝኽእል፣ ብዛዕባ እቲ ናታቶም ወይ ከዓ ንደለካ ሚዛን ኣብ ልዕሊኦም ደሓን ኖ፣ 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 ኣይተረዳእኻን ኣይሓዝካንን ኣለኻ። እወ፣ ኣነ ምናልባት ኣብኦም፣ ኖ፣ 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 ኣይሓዝካንን። Let me finish። ኣወዳእኒ እሞ መጀመርያ። ባህላይ ንስኹም እንተ ትሒዝካኒ ኮይንካ እቲ ሪፖርት ዘቕረብኩሞ ኩሉ ተቐቢለ እኮ እየ። እቲ ንስኹም እቲ ኮንስቲቱሽን እቲ ኩሎም እቲኦም፣ I have no problem። ኣብኡ ሓንቲ ነገር ይብለይን። እቲ ዳሕራይ ዝመፀ በብቲ ሓወይ ኣፈወርቂ ዘቕረቦን ዶክተር ነቢዲ ወላ ንስኻ ዝመለስከሉ ክንሪኦም እና ምስ በልካ እቲ ነገር ከይዋቃዕ እየ ዘዘኻኽር ዘለኹ እምበር ንስኹም ኣብዚ ትፈላለዩ ኣለኹም እብል የለኹን። ኣነ I'm not saying እቲ ሕጊ ናቶም ዘግር። ስለዚ እቲ ክትጥንቀቁሉ ኣለኹም። እቲ ትገብሮ ነገር ምስቲ ሕጂ ሰሪሕኩሞ ዘለኹም ገዛ ካልእ ነገር ከይመፀኩም ምጥንቃቕ እየ ዝብል። ሽክራን፣ ወዲ ኣለኹ። شكرا، شكرا، thank you። በፂሓ እታ መልእኽትኻ፣ thank you። تفضل أستاذ ግርማይ። Don't worry, don't worry፣ መሓመድ ናስር። ብዙሕ ኣይትሰከፍ ኣጆኻ። ከይንጋገሲ ብዙሕ ኢና ንፅዕር። ኦኬ፣ تفضل أستاذ ግርማይ። ኣነ ሕጂ ኣብቲ ሓሳብ ዝበልካዮ ናብኡ ከኣቱ፣ ልክዕ እዩ። ንሕና ከምቲ ክበሃል ዝፀንሐ ዋላ እውን ብርሃነ እውን ሽግር ዘይነበረ ኣይኮነን። ሽግራት ርኢና ኢና። ናይ ኮታ ሽግር ዝኣመሰለ ኣጋጢሙና ገለ ኢሉ። ሕጂ ክልተ ነገር ኣሎ ኣብ መንጎ ብክለሰ ሓሳብ ሒዙ ዝቐርብ ሰብን ኣብ መንጎ እቲ ፖለቲካዊ ተግባርን። እዚኣቶም ፀገም ስለ ዘሎ ንዕኡ እውን ከም ኣቀራራቢ ክንሪኦ ኣለና። እሱ ከዓ في فرق ما بين الفاعل السياسي والمنظر السياسي። ምክንያቱ እቲ ፖለቲካዊ ተግባሪ ንመትከላት ይሪኦ እዩ፣ ግን ከዓ ረብሓታት እውን በቲ ሓደ ወገን ይርኢ። ስለዚ ኩሉ ግዜ ረብሓን እቲ መትከላትን እቲ ሓፈሻዊ መትከላትን ንኸዛምድን ንኸወሃህድን ይፅዕር። እቲ ከም ኣቕራቢ ዝቐርብ ድዩ ወይ እውን ከም ፖለቲካዊ ወቃሲ ዝቐርብ ድዩ ወይ ነቓፊ ዝቐርብ ግን እቲ መትከላት ጥራሕ እዩ ዝርኢ። ሕጂ ኣብ መንጎ እዚኦም ክልተ እዚኣቶም ከመይ ጌርካ ክትሓዙ ከም ዘለዎም ኩሉ ግዜ እቲ ኣቀራራቢ ክርድኦ ክኽእል ኣለዎ ነቲ ፖለቲካዊ ተግባሪ። እቲ ፖለቲካዊ ተግባሪ ሕጂ ንብል ፀኒሕና ኮታ ክበሃል እንከሎ ብዓይኒ ናይ ጥቕሚ ጉዳይ ንሪኦ። ናይ ጥቕሚ ክበሃል ከሎ ጥቕሚ ኣሳች ከምዚ ስቕ ኢልካ ናተይ ጥቕሚ ዘይኮነ፣ ኣባላቱ ኣለዎ፣ ውድብ ኣለዎ፣ መትከላቱ ኣለዎ፣ ብኸመይ ይርኢ፣ ናይ ቀረባን ናይ ርሑቕን ዓላማ ኣለዎ። ሕጂ እዚ ክልቲኣቱ ርእዩ ክኸይድ ይደሊ ይኸውን። ስለዚ ንሕና እቲ ክንገብሮ ዘለና ኣብ መንጎ እቲ ዓቢ ረብሓን ኣብ መንጎ ክልቲኦም ረብሓ እስከ ንውሰዶም። እቶም እቲ ስምረት ዓቢ ረብሓ እዩ፣ ከምኡ እውን ናይ ውድባቶም ነናይ ውድባቶም ረብሓ እውን ግን ኣብ መንጎ ዓቢ ረብሓን ኣብ መንጎ ንእሽተይ ረብሓን ኣየናይ ከተቐድም ከም ዘለካ ኢልና ኣብዚ ናይ ምድፋእ ክንገብር ይግብኣና። ምክንያቱ ከም ፖለቲካዊ ተግባሪ ንሱ ዝሪኦ ኣበየናይ እዋን ንፖለቲካ ክግዛእ ይደሊ፣ በየናይ እዋን ንረብሓ ክግዛእ ይደሊ። እዚ ስራሕ ናይ ፖለቲካ እዩ፣ ካልእ ኣይሰርሕን እዩ ፖለቲካ ተግባሪ። እቲ ናይ ክልሰ ሓሳብን ናይ ኣቕራብን እንተ ደኣ ኮይኑ ግን፣ ወይ እውን ዓራቕን እንተ ደኣ ኮይኑ ግን፣ እታ ደምጻቶ እታ ናይ እቲ ሓፈሻዊ ጠቕላላ መትከላዊ ጉዳይ እዩ፣ which is እቲ ሓድነት። ሕጂ ኣብዚ ከምኡ ክቐርብ እንከሎ፣ ንሕና እውን ብወገንና ክንገብሮ እንኽእል፣ እዚ ዓቢ ረብሓ፣ እዚ ረብሓ እዩ፣ ኮታ ረብሓ እዩ። ኩሉ ንኾቶ ክንድዚ ክቑጽሪ ክደሊ ኣሎ፣ ክንድዚ ክቑጸሪ ክብል ኣሎ፣ ብውድቡ ተላኢኹ ክኸውን ይኽእል፣ ውድቡ ክንድዚ ዓቁበልና ክብልዎ ይኽእሉ ይኸውን። እዚ ረብሓ እዩ፣ ግን ከኣ እዚ ረብሓ እዚ ይዓቢ። ስለዚ ዓቢ ረብሓ ምእንቲ ንእሽቶይ ረብሓ ክረግጽ ኣለዎ ወይ ክስታይ ከብል ኣለዎ። እዚ ዘይምግባሮም እቶም ፖለቲከኛታት ናህና እቲ ጸገም ኩሉ ግዜ ዘጓንፍ ዘሎ። ስለዚ ኣብቲ እንገብሮ ድሕሪ ሕጂ እውን ኣብቲ እንኸዶ ኣብ መንጎ እቶም ዓበይቲ ፖለቲካዊ ረብሓታትን ካልኦት ንኣሽቱ ውድባዊ ረብሓታትን ወይ ውድባዊ ረብሓታትን ነየናይ ክቐድም ከም ዘለዎ ኣብዚ ጸቒጥና ክስታይ ከነብለሉ ንኽእል። ኣብ ገሊኡ እውን እቲ ረብሓታት እቲ ንገለ መትከላዊ እንተኣሽሙ እውን ምስኡ እውን ኣዛሚድና ንሪእየሉ ነገራት ክንገብር ይግባኣና። ምክንያቱ ኣነ እንታይ ይርኢ ኣለኹ እዚ፣ እቲ ፖለቲካዊ ተግባሪ ኣብ ኩሉ ግዜ ኣብ ተቐርቂሩ ብዝመፀሉ እዋን እውን ንርኢ ኣለና ማለት ጥራሕ በቲ መትከላዊ ነገራት ክንዕቅቦ ደሊና ዘለና። ኣብዚኣ እንተ ደኣ ስታይ ዘየቢሉ ኣይደልን እዩ ዘሎ፣ እዚ ስታይ ኣየብልን እዩ ዘሎ ዘይኮነ፣ ኣብ ከመይ ገይሩ ነዚ ክልቲኡ ከሰማምዖን ነዚ ክልቲኡ ስታይ ከብሎን ከም ዘለዎ ኣብኡታት እዩ እቲ ሓይሊ ናይቲ ኣቀራራቢ ክኸውን ዘለዎ። ከምቲ ዝበልኩሞ ንመረድኢ ገለ ቁፅሪ መፂኡ፣ ካልእ ካልእ ቁፅሪ መፂኡ፣ ሓደ መንጎኛ ቁፅሪ፣ እዚ ንገዛእ ርእሱ ኣብ መንጎቶም ነቲ ዓቢ ረብሓ ንምዕዋት ገና ነቲ ንእሽተይ ረብሓ እውን ምስኡ ኣተሓሒዝካ ምኻድ ተራእዩ ማለት እዩ። እዚ ክንጥቀመሉ ክንክእል ኣለና። ከምዚ ጥራይ ኣብኡ ከሎ ብድብድቡ እዚ ረብሑ ጥራሕ ይደሊ ኢልካ ዝሕለፍ ኣይኮነን። ፖለቲካ ይሰርሕ ስጋብ ዝሃለወ ከምኡ ዓይነት እቲ ዘለዎ ማንዴት ንሱ፣ እቲ ውክልና ንሱ ክመስል ይኽእል። ግን እታ ሓንቲ ክትግበር ዘለዋ ኩሉ ግዜ ክልቲኣቱ እንዳመዛዘንካ እቲ ዝዓበየ ረብሓ፣ ዋላ ፖለቲካ እኮ ንእሽተይ ብልሽውና ዓይንኻ ፀቒጥካ ትሓልፎ ኢኻ፣ ንዓቢ ብልሽውና ክትከላኸል ኢልካ። ስጋብ ከምዚ ዝኸይድ ስለ ዝኾነ ኣብዚ ኩሉ እዚ እቲ ኩነታት ኣብዚ ኩሉ እዚ ዓውዲ ወይ ኮንቴክስት እዚ እቲና እቲ ናይ ምቅርራብ ስራሓትና ብሓይሊ ክንቅፅሎ ይላቦ። ኦኬ፣ ርእይቶ እዩ ነይሩ ናይ እወ፣ እወ፣ እወ። ያ፣ ኦኬ። ተስፋይ ናባኻ ዕድል። ኦኬ፣ ሕራይ፣ ኣነ እውን ሕጂ ርእይቶ ክህብ እንታይ እዩ፣ ክሳብ ሕጂ እንታይ ተዓዚበ፣ እቲ ኣብ ኮታ ትበሃል ሕማም ኣብተን ውድባት ክሳብ ሕጂ ኣይሓለፈን ዘሎ። እንታይ እዩ፣ ኣብ ኣዋሳ እቲ ዓቢ ጸገም ዝነበረ፣ ዓቢ ጸገም ዝነበረ ናይ ኮታ ነይሩ። ኪዳን ከም ሓይሊ ኣለና፣ ሽዑ ክንደይ ውድባት እየን ነይረን፣ ነቶም ናይ ካልእ ኣብ ጉባኤ መጺኦም እኮ እዮም ቅድሚኡ ተዘራሪቦም ወዲኦሞ ኣብ ጉባኤ ኣትዮም ኣብ ኣዋሳ ምስ ኣተዉ ሽዑ ኮታታት ዝብል ኮለል ኣቢሎሞ፣ ድሕሪኡ ነቲ ባይቶ እውን ዓብ ዕንቀፋት ዝኾነ እንድሕር ኮይኑ እውን ኪዳን በቲ ሓደ ኣባላቱ እቲ በቲ ሓደ መሳርሕቲ ባይቶ ክኸውን ንሶም ባዕሎም ንባዕሎም እቲ ዝፈጠርዎ ጸገማት። ሕጂ እንታይ እዩ ኣብዚ ናይዚ ሕጂ ግን ከዓ እሳላ ማለት እዩ። እዚኣ ሕጂ መን እዩ ባይቶ ኪዳን የለን እንዲ ኪዳን ተሪፉ፣ እዚ ባይቶ ኣሎ፣ 22 ውድባት ኣለዎ። እቶም ሰለስተ ውድባት ዝበሃሉ ንሕና ኮታ ሕጂ ህሉው ኩነታት ሃገርን ህዝብን ግን ተረሲዑ ኣሎ ማለት እዩ። ህሉው ኩነታት ሃገርን ህዝብን ተረሲዑ ኣሎ። እስኻትኩም ኣባላቱ ኢኹም እየ። ዋላ ኣባላት ትኾንኩም ኣነ ጸገም የብሉን። ወሸለ እቲ ኣባል ከማን ሆይሉ ተላዒሉ። ምክንያቱ ዝከረኒ ታሪኻዊ መስርሕ እዩ ተሰሪሑ። ናይ ሰውራዊ ባይቶ ዝነበረሉ ኣብ ምምቓል ኣብ ዝመፀሉ ንሕና ንሓድነት ክትደልዩ እምበር ተመቒልኩም ክትመፁ ኣይንደል። እዚ ሓደ ታሪኻዊ ስርሒት እዩ። ታሪኻዊ ስርሒት ተሰሪሑ። ሕጂ ከማን ከም ሸምገልቲ ዝኾነ ዋላ ካብቲ ኣባላቱ ንውሽጡ እውን ኮይኑ እዚ ስራሓት ክስጎም ክውሰድ ቅኑዕን ጽቡቕን እዩ። ኮይኑ ግን ሕጂ እውን ኣነ ዝረአ እንታይ ይረኣየኒ ኣሎ? ሕጂ እውን ባይቶ ንርእሱ ኣብ ውሽጢ ጸገም ኣለዎ። 22 ሃልው ደኣ እምበር ኣብዚ ዝሓለፈ ኩነታት፣ ኣብዚ ዝነበረ ኩናት ኣብ ውሽጢ ናይ ኢትዮጵያ ኣብኡ እውን በበይኑ ኣረኣያን በበይኑ ዕላማ እንዳሃለዎም ከሎ ምኳን ባይቶ ኣለና ጥራሕ ይብሉ ነይሮም። ስለምንታይ ብሓደ ኣለዉ ክበል ኣይርድኣካን። ሕጂ ነዚ ግን ብንጹር ጸገም ወሸለ ሕጂ እዚ ናትኩም ተበግሶ ብዘይ ንሕስያ ምቅላዕ ዘለዎ ግን ምስ ግዜኡ ማለት እዩ ተዓንቶ ዝበልኩ ኣብኡ ኩነታዊ ኩን መን እዩ ጸገም ዘሎ? ሓደ ብውድብ ደረጃ እንተኮይኑ፣ ካልኣይ ብውልቀ ብሰባት ደረጃ ከማን ብመሪሕነት ተዓንቶ ዝሓተትክዎ ኣብቲ ዝኸይድ ዝነበረ ኣኼባታት ብትኽክል ወከልቶም ናይቶም ውድባት እቶም ኣገደስቲ ዝበሃሉ ሰባት ጀሚሮም ክሳብ መወዳእታ መፁ ድዮም? ምክንያቱ ኮለል ናይ ምባል ባህርያት ክእለት ኣለዎም። እዚ ከዓ ፀገም እዩ። ንነፍሶም እዮም ዝጉድኡ ዘለዉ ከማን በቲ ሓደ ክትሪኦ እንተኾንካ እቲ ብሓባር ዘይምስርሖም። ስለዚ እዚ ተበግሶ ቅኑዕ ፅቡቕ ኣብዚ ሕጂ ተበፂሑ ዘሎ ግን እንታይ ይረኣይ ዘሎ? እዞም ናይ ባይቶ እቲኦም ኣብ ሓደ በፂሖም ኣለዉ። እቲ ናይ ባይቶ ግን ውሽጣዊ ፀገማቱ ክፈትሕ ተስፋ ገብር፣ ግን ትትዐ ዝኾነ ዝተተትዐ ዘሎ ዓንተወይ ዶክተር ነቢል ሲ ብማዕዶ ኮንካ ክትሪኦ ከለኻ ዘይቀራረቡ እዩ ዝመስለካ፣ ኩሉ ይመስለካ። ከምኡ እዩ፣ ታሪኽ እዩ ከምኡታት። ኣነ እውን ትብለ ዘለኻ ብመጠኑ ስለ ዝረኣኹ እየ እቲ ዝዛረብ ዘለኹ፣ ስኡ ኢለ ኣይኮንኩን። ስኡ ኢለ ኣይኮንኩን። እቲ እዚኣ ዝደጋግማ ዘለኹ ዘረባታት ዋላ ሓንቲ እኮ ናይ ብሓቂ ኮፍ ኣቢልካ ኣዛሪብካዮም ትፈላሊ ከማን የብሎም። እዛ ሕጂ ትፈላሊ ዘላ እዋን እንተኮይኑ ኣብዚ ዝሓለፈ ኩናት ምስቲ ስርዓት እዚ ዘሎ ኩናት ንሕና እቲ ዝኸይድ ዘሎ ልኡላውነት ንምኽባር እዩ ምስ ሰራዊትና እዩ ዝብል በቲ ሓደ ወገን ነይሩ፣ በቲ ሓደ ወገን ከዓ ስርዓት ምስ ዝኾነ ይኹን ክንሃርሞ ኢና። እዚ እንዳተባሃለ ከሎ ይባል ኣብዚ እቲ ድሕሪ ደሊኻ ናይ ከም ኣረኣእያ ፍልልያት ዝነበረ። ሕጂ እውን ድሕር ኮይኑ ዓንተ በጫቕ በጫቕ ዝብል ዘሎ ካብ ምስ ካልእ ክንሰርሕ ኢና ዝብሉ እንድሕር ኮይኖም ምስ ካልእ ሰሪሑ ኣንጻር ኤርትራውነት ዝሰርሕ እንድሕር ኮይኑ ኩሉ ሰብ ዝቃወሞ ንረብሓ ክብል በብቲ ዝጥምቶ እዩ ግን። ስለዚ ክሕፅሮ ኣነ ደሓን እቲ ፀገማት እንድሕር ኮይኑ ኩሉ ሳዕ ኣብ ስልጣን ኩሉ ኩነታት ሃገርን ህዝብን ዘንጊዖም ገና ኣብ ርጉእ ዝኾነ ኣብ ውሽጢ ሃገር ኮይንካ እዚ ኣብ ውሽጢ ሃገር ኣቲኻ ትገብሮ እዩ። ስልጣንካ ከተርኢ ከም ውድብ ክትመርሕ ኢልካ ተብለሉ። ሓንቲ ወይ ግርማይ ፅቡቅ ምሳሌ ምፅኡ እዩ። ማለትሲ ንፖለቲካዊ ረብሓ ትብልሲ ንዝዓበየ ትብልሲ ንእሽተይ ዝዓበየ ገዲፍካ ንእሽተይ ከማን ትኣቱ ኢኻ። ከምዚ ሓደ እንታይ ለምሳሌ ሲ ነቲ ፀልኦስ ትፈትዎ ነገር ሂብካ ከማን ተፋንዎ ዝብል ኣሎ። ዋጋ ምኽፋል ክበሃል ከሎ እኮ ዋጋ ከፊልካ ናይ መፃኢ ረብሓ ክትገብር ዋጋ ትኸፍል ኢኻ። ነዚ ክኸፍሉ ግን ድልዋት ኣይኮኑን። እዞም ውድባት እንዳተፈንጨሉ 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 ዝኸዱ ዘለዉ ክንደይ ድዮም ኮይኖም? እዚ ከማን ከም ሰብ ክሕሞም ነይሩ። ብዝኾነ ኮይኑ ግን እዚታት ኣብ ግምት ዝኣተወን ኣብ ግምት ዝጠመተን ኣይኮነን። ግን ንስኻትኩም ከምቲ ጀሚርኩሞ ዘለኹም ንዓኻትኩም እውን ፅቡቕ ሽም እዩ፣ ንዓኻትኩም እውን ፅቡቕ መርኣያ እዩ። ከም ሕልና ኣብ ውድብ ሰብ ሽሙን ስም ስድራ ቤትን ዘይቅይር እምበር ናይ ውድብ እንድሕር ኮይኑ ፖለቲካዊ መስርሕ እዩ፣ ንሃገራዊ ረብሓ እዩ። ተላይ ስጋዕ ንውልቅኻ ረብሓ እዩ። ሎሚ ዘለናሉ ናይ ፖለቲካ ውድብ ጥራሕ ዘይኮነ ስድራ ቤታዊ ሽግር ኢና ዘለና፣ ንፀንት ኢና ዘለና፣ ንጠፍእ ኢና ዘለና። ኤርትራዊ ገዛ ይዕፆ እዩ ዘሎ፣ ይዝኽትም እዩ ዘሎ። በሪስና ኢና ኣንፃር እዚ ብርሰት እዚ ካብ ነብስና እዚ ንህዝቢ ኤርትራ ንሕና ኢና ህዝቢ ኤርትራ፣ ህዝቢ ኤርትራ ኣብ ደገ እዩ ዘሎ ሕጂ። ነዚ ኢና ክንጥምቶ ዘለና እየ ክብል ደልየ። የቐንየለይ፣ ወዲአ ኣለኹ። ኡስታዝ ተስፋይ፣ ተስፋይ፣ ኡስታዝ ተስፋይ፣ ሓንሳእ ጥያቄ የሚኖ። እዚ ናይ ባይቶ እስኻ ደጊምካ ኣለኻ። ባይቶ ውድብ ኣይኮነን። ባይቶ ልፍንቲ ናይ ውድባት። ስለዚ ኩሉ ውድብ ናቱ ርእይቶ ኣለዎ። ኣብ ዝኾነ ይፈላለ። ስለዚ ናይ ግድን ያኒ ብሓንሰብ ብሓንቲ ርእይቶ ክኾኑ ያኒ ማ ضروري። لا لا ኣቡ ናስር፣ ኣቡ ናስር፣ ሶሪ፣ እዚ ልፍንቲ ናይ ውድባት እዚ ይፈላለ። ሓደ ውድብ ኣይኮነን። ድሕሪ ሓደ ውድብ ወላ ከማን ኣብ ሓደ ውድብ ኣሎ ብዙሕ ርእይቶታት፣ ላኪን መጠረሻ ኣብ ሓደ ርእይቶ ይስምር። ላኪን ባይቶ ልፍንቲ ናይ ውድባት እዚኣ ክትርዳእ ኣለካ። የቐንየለይ። شكرا ኡስታዝ። لا لا ተስፋይ፣ ሓንቲ ሰከንድ፣ ሓንቲ ሰከንድ፣ ሓንቲ ሰከንድ። ተመሊስካ ኢድካ ሓፍ ፕሊዝ። ኦኬ፣ ኡስታዝ ባሻይ። ኦኬ፣ ሰላም እንደገና። ቆቁሩብ ቆቁሩብ ቁሩብ እንዳምፃእኹሞ ከይድኩም ሕጂ፣ which is very good ማለት እዩ። ግርማይ እውን ጠቒስዎን ማለት እዩ እቲ ረብሓታት፣ ከምኡ እውን ተስፋይ እውን ሕጂ እቲ ዘባእስ ዝነበረ ነጥብታት ጥቕስ ኣብልዋ ቁሩብ ማለት እዩ። ኣነ እውን ንሱ እየ ደልየ ዘለኹ። ዝደልየ ዘለኹ እንታይ እዩ? ኮታ መሰረታዊ መባእሲ ናይ ውድባት ኣይኮነን። ኮታ እንተ ደኣ በቲ ካልእ ስትራቴጂ ኤንድ ታክቲክ እንዲ እቲ መሰረታዊ ነገር፣ እቲ መትከልን ነቲ መትከልካ፣ ነቲ ስትራቴጂ ናትካ፣ ነቲ ክሳድ ናትካን ንዕኡ ከተዕውት ትጥቀመሉ ታክቲክን እንዲ እቲ ቀንዲ ነገር። እቲ ጉዕዞ ኣብ ውሽጡ ፖለቲካዊ ፀወታታት ክህሉ ይኽእል እዩ ማለት እዩ። መሰረተ ሓሳብ ግን ንሱ እዩ እቲ ቀንዲ። እዚ ክንገብር ከለና ዝወሰድናዮ ኣገባባት እዩ ወይ ዝወሰድኦ ኣገባባት እዩ እተን ውድባት ክፈላለየን ክኢሉ፣ እቲ መሰረታዊ ነገር ማለት እዩ። እንድሕር ንሱ ኣተዓሪቐንኦ ግን እቲ ኮታ ኢዚሊ እዩ ክፍታሕ ዝኽእል። ምኽንያቱ እቲ ናይ ምትእምማን ጉዳይ ዝበልኩሞ ክፍታሕ እዩ ማለት እዩ። ሽዑ እንድሕር ተኣማሚነን እቲ ኣብ ስልጣን ናይ ምምፃእ ኣስመራ ምስ ከድካ፣ ከምቲ ኩሉ ሻዕ ንብሎ፣ ኤርትራ ምስ ኣተኻ ዝኸይድ መስርሕ ናይ ኤሌክሽን፣ ኣብኡ ትቀዳደሞ ጉዳይ ካሊእ እዩ ንሱ ማለት እዩ። ኣብኡ ከዓ ርእሱ ዝኸኣለ ረብሓታት ኣሎ። ከም ምዕባለ ናይቲ ሃገር ዘለዎ ፀገማት ይኸይድ ማለት እዩ። ምዕቡል ተኮይኑ ይቐልል፣ ደይ ምዕቡል ተኮይኑ ከዓ ብዙሕ ኮራፕሽንስ ይኣትዎ ማለት እዩ። ስለዚ ንሕና ነዘን ውድባት እዚኣተን ኩላተን እቲ መሰረታዊ ግርጭት ካብ ኢትዮጵያ ጀሚርካ ዋላ እውን ግዳማዊ ዓለም ምስ መፃ ዝገጠመን ግርጭት፣ መሰረታዊ ግርጭት ኣብቲ ክዕውተኦ ዝደልያ ስትራቴጂ ዝጥቀማሉ ታክቲክ እዩ ሽግር ፈጢሩ ማለት እዩ። ምክንያቱ ነናተን ካልእ ኣገባባት ስለ ዝወስዳ ነቲ ስትራቴጂ ናተን ፓራላይዝ ገይርዎ ማለት እዩ። ንዕኡ ኣደንዚዝዎ፣ ጠጠው ኣቢልዎ ማለት እዩ። እዚ ከዓ እዩ ኣቢልዎ ነይሩ። ንሱ እንድሕር ተፈቲሑ ግን ምትእምማን ፈርዩ ስለ ዘሎ እቲ ናይ ኮታ ጉዳይ ቀሊል ይኸውን ማለት እዩ። ምክንያቱ እንድሕር ተኣማሚንካ፣ ኣነ እንድሕር ተኣማሚነ፣ ንበዝሕ ዘይተወደብና ኢና ኣብዚ ዓለም ዘለና ኤርትራውያን ማለት እዩ። እንድሕሪ ንሳተን ተኣማሚነን ክሳይ ገይረን ንዓና ፀገምና ኣይኮነን፣ ኣየኖት ብቑዓት ሰባት እዮም ዝመርሑና ኢና ንደሊ እምበሪ ካብዚኦም ክንድዚ ካብዚኦም ክንድዚ ተዘይኮይኖም ኣይከውን ኢልናሲ ህዝቢ ከይተቐበለኩም ስቕ ክብል እዩ ማለት ኣይኮነን። ነተን ውድባት ክቕበለን እዩ ናይ ግድን። ምክንያቱ ግን ብቑዓት ሰባት ይደሊ። ክስቶ እንተትኸውን ክስቶ እንተትኸውን ዋላ ካብ ሓንቲ ውድብ እውን ይኹኑ ዝያዳ ኣካላት ከድምዑ ዝኽእሉ ኣካላት እንድሕር ኮይኖም ከሰጋግርና ዝኽእሉ ክወስዶም እዩ ማለት ኣብኡ ሽግር ዝፈጥር ነገር ኣይኮነን። ስለዚ ብመሰረቱ እቲ ብኮታ ተፈላለዮም ዝበሃል ዘረባ እቲ ሲምፕሊ ነቲ ከርሰ ነገር ምሽፋኑ እዩ እምበር እቲ ቀንዲ ነገር ንሱ ኣይኮነን። እዚ ኣነ ክብል ስለ ዘለኹ። ስለዚ ዝሓለፍናዮ ከምዚ ክትጠቕስዎ ዝፀናሕኩም ዝሓለፍናዮ ኣብ ሽግር ዘእተወና ሓውን ሓሰርን ዘእተወልና ኣብዚ ደንበ ተቃውሞ ኣገባብ ኣቀላልሳና እዩ። ኣብቲ ክንዕውቶ ንኽእል ኣገባብ እቲ መንጠሪና እዚ እዩ፣ መንጠሪና እዚ እዩ፣ ኖ እዚ እዩ ክንበሃል ኢና ሓሊፍናዮ ማለት እዩ። እንተ ደኣ ንሱ ተፈቲሑ ኮይኑ ንሳቶም ብዶኩሜንት ደረጃ ካብዚ ናብዚ ተመሊስና ኣለና፣ እዚ ልክዕ ኣይነበረን ብዝብል መንገዲ ዲኹም ዶኩሜንት ክትገብሮ ወላ ስኢልኩም ኢኹም ፈቲሕናዮ ኣለና ንሕና ስለ ዝበልኹም ተቐቢልኩሞ ክትከዱ ማለት እዩ። ምክንያቱ ንህዝቢ ትነግሩ ኣለኹም፣ ህዝቢ ከመይ ገይሩ እዩ ክተኣማመን ማለት እዩ? በቲ ዘቕረብኩሞ ሪፖርት ንስኻትኩም ሲ ሕራይ ኢሎምና ኣለዉ ስለ ዝበልኩምና ስኢልና ክንኣምን ምትእምማን ክንፈጥር ማለት ድዩ? ነዛ ሽማግለ እዚኣ ክረዲብል ክንገብራ እንድሕር ኮይንና ሲ እተቕርበልና እቲ ግርጭት ዝፈትሓቶ ንሶም ካበይ ናበይ እዮም ተዓፃፂፎም ዘለዉ ዝነግር ዘብርህ ከምዚ ነርና ናብዚ ተመሊስና እዋ ሓቅኹም እዚ ነይሩ እዚ ኢሎም ዘቐመጥዎ ደቀቕቲ ነገራት ሲ where is it? ዋላስ ኣብኡ ከሎ ብዕፉን እዩ ጥራይ ሕራይ ኢሎምና ቅድሚኹም ነቲ ነገር ፈሊጦሞ ፀኒሖም ጥራይ ናይ ኮታ ነገር ገጢማትኩም ማለት እያ ንሳ ፈቲሕኩም መፂኹም ተኾንኩም ሲ ኣነ ንባዕለይ ሲ ዋላ ዋጋ ዘይብለይ እኳ ክኸውን እንተኸኣልኩ ብቲ ደንበ ተቃውሞ ንእሽተይ እንተኾንኩ ዕግበት የብለይን ማለት እዩ። ምናልባት ከማይ ዝኣመሰሉ ከዓ ክርከቡ ይኽእሉ ይኾኑ። ንህዝቢ ከተዕግብዎ እንድሕር ኮንኩም ሲ ኣየኖት ግርጭታት ኢኹም ኣተዓሪቕኩሞም? ኣየናይ እቲ ዘየተኣማምን ዝነበረ እሞ ናብ ምትእምማን ክሰጋገር ክኢሉ? መን እዩ ምትዕፅፃፍ ኣርእዩ? ኣብቲ ሒዝኩሞ ዝኸድኩም ነጥብታት ኣቐሚጥኩሞ ዘለኹም ሰለስተ ኣርባዕተ ነጥብታት ኣብቲ መጀመርታ ዘቐመጥኩሞ ሲ ናብኡ ንክመፁ ዘኸኣሎም ሲ በዓል መን እዮም? ካበይ ናበይ ተመሊሶም ኣለዉ? ምክንያቱ እዚ ነገር እዚ ትምህርቲ ክኸውን እዩ ማለት እዩ። ንዝመፅእ ኣገባብ ቃልስና ሲ it's about change ማለት እዩ። ብዛዕባ ለውጢ ስለ ዝኾነ ኣብ እንገብሮ ነገራት ድሕሪ ሕጂ ከይንደግም ምእንቲ ከምኡ ዝኣመሰለ ሲ ትምህርቲ ክኾንና ስለ ዝኾነ what are we going to document? Otherwise እንታይ ኮይኑ ዘሎ ማለት እዩ? ንዓኻትኩም ሲ ኣውትስማርት ገይሮምኹም ማለት እዩ ንሳቶም። ነቲ ግርጭት ክትፈትሕልኩም ከይድኩም ሲ ድሓር ኣብኡ ከሎ ተፈቲሑ እዩ እቲ ግርጭት ኢሎምኹም ተመሊስኩም ማለት እዩ። ስለዚ ኣውትስማርት ገይሮምኹም። I don't think ንስኻትኩም ኣነ ብከምዚ ክትዓግቡ ኢለ ኣይፅበየኩምን እየ። ነቲ ግርጭት ከይፈልፈልኩም እንታይ ከም ምዃኑ ከይውፃእኩሞ መን እንታይ ይብል ነይሩ ናበይ ከተመሊሱ ኣሎ፣ እዚ እንድሕር ጌርኩም ጥራሕ ኢኹም ኤክስተንድ ክትገብሩ ትኽእሉ ናብተን ካልኦት ውድባት፣ ናብቲ ተሪፉ ዘሎ ከም በዓል ዶክተር ብርሃነ ዝሓተትዎ ናብቶም ተሪፎም ኣለዉ ገለ መለ ክትከዱ እንተ ደኣ ኮንኩም ሲ ይቕፅል እንድሕር ኮይኑ ሲ ነዚ ነገር እዚ ቅድም ብምንታይ ከም ዝፈታሕኩሞ ክበርህ ኣለዎ በሃላይ እሞ የቐንየለይ። ኦኬ፣ የቐንየልና ባሻይ። ባሻይ። መልሲ ተለካ ኣቦ ያኒ። ቅድም ነገርናካ መስለኒ ብዛዕባ ዝነበረ ኮታ፣ ሕጂ በዓል ተስፋይ ከማን ክገልፅዎ ፀኒሖም ነይሮም። እቲ ኮታ፣ ሕጂ እቲ ኮታ መዓስ እዩ ዝፍታሕ እዩ ዘሎ እቲ ሽግር። ንሕና ነዚ ሲ ርኢና ዶ ኣይረኣናያን ዝብል ኣዘራርባ ኣሎ። ርኢና ኢና፣ ዘይረኣና ኣይኮነን። መጀመርያ እቲ ኮታ፣ እቲ ቀንዲ ንዓና ነዘን ውድባት እዚኣተን ሓራይ ዘበለና ባይቶ እዩ። ባይቶ ሪትሪት ገይሩ፣ ሪትሪት ገይሩ። ኦኬ፣ ኣነ እዚ ኮታ እዚ ክንድዚ ኢልኩም ነርኩም ግን ኮሬክሽን፣ ሚስኮት ትገብረኒ ኣሎ ኣሚኖ፣ ተፈቐደለይ ዲኻ? ሚስኮት ትገብረኒ ኣሎ 10 ግዜ። ኣነ ዝብል ዘለኹ ኮታ፣ ኣነ ኮታ፣ ሓንሳ ዓድል ሃበና ሓንቲ ደቂቕ። ናባኻ እዩ። ብርሃነ እንታይ እየ ዝብለካ ዘለኹ መስለካ? ዶንት ፎካስ ኣብቲ ኮታ። ኣነ ናይ ኮታ ፀገም የብለይን እየ ዝብለካ ዘለኹ። እቲ ዘተዓረቕኩሞ ግርጭት ሲ እንታይ እዩ ነይሩ? ዘርዚረ እኮ ክዛረብ ፀኒሐ። እቲ ግርጭት ብላህና ንፈልጦ ስለ ዝኾንና በዓል መን እዮም ካበይ ናበይ መፂኦም? እዚ ከዓ ዶኩሜንት ክትገብርዎ ስለ ዝኾንኩም እሞ ንትምህርቲ ክኸውን ስለ ዝኾነ ንኩላህና ክበርሃልና ስለ ዘለዎ ሲ በዓል መን ኣብ ምንታይ ነይሮም፣ ኣብ ምንታይ ከተመሊሶም፣ እንታይ ምትዕፅፃፍ ኣርእዮም፣ ኣብዚ ነይሮም ኣብዚ መፂኦም ኢሎም፣ እሱ ከዓ ዶኩሜንትድ ኮይኑ እዚ ክዝርጋሕ ኣለዎ ናብ ሜድያ ከም ስርዓት ባህላይ። እዚ እየ ዝብለካ ዘለኹ እምበር ኮታ ግደፎ። እሞ ትሰምዓኒ የለኻን ማለት እዩ። ትሰምዓኒ የለኻን። ኮታ እዩ ነይሩ እቲ ሽግር። ሓደ እዚ ነጥቢ እዚ ክትፈልጦ ክትክእል ኣለካ። እዚ ኮታ እዚ ባይቶ ሪትሪት ገይሩ ኢልናካ። ሓንቲ ካብቲ ካልእ ነገር ክትፈልጣ ዘለካ፣ እቲ ኮታ ክጠፍእ ምዃኑ ክንሪኦ ዝኸኣልና ኣብቲ ቻርተር ምንባብና እዩ። ቻርተር ርኢናዮ፣ እንታይ እዩ ከምፅእ ብድሕሪኡ? ኦኬ፣ ሕጅስ ከምዚ ኢሎም ኣለዉ እዚ ኮታ እዚ። ምክንያቱ እቲ ኮታ ናይ ኣሰናዳዊ ሽማግለ እዩ፣ ብሓደ ክጥርንፍ ዝኽእል ንካልኦት ውድባት እዩ። እቲ ዘድልየና ዝነበረ ንሕና ሓደ ባይታ ምፍጣር እዩ። ሓደ ባይታ ከዓ ተፈጢሩ ኣሎ። እተን ውድባት ንዓናስ ኣውትስማርት ገይረናና ኢኻ ትብለና ዘለኻ። ኦኬ፣ ንሕና ደናቁር ኢና ማለት እዩ። ኣክቹዋሊ ንስኻ ከም ሓደ ዓብዪ ፖለቲከኛ ኣብዚ ናይ ምቅርራብ ጉዳይ ሕውስ ክትከውን ነይርካ። ሕውስ ኮንካ ከምዚ ሕጂ ንዓና ኣይትርድኡንን ኣለኹም ትብለና ዘለኻ፣ ንስኻ ከም ትርድኦ ነገር ጌርካ ከማን ክትፈትሕ ምኸኣልካ ነይርካ። ግን ኣይመጻኻን። ተሓቲትካ ነይርካ፣ ክትመጽእ ምኸኣልካ ነይርካ። እንታይ ኮንካ ሕጂ ዝስሕቕ ዘለኻ ዳ? ተሓቲትካ ሲ ኣይትመጽእ ኣይደለኻን። ስለምንታይ? ክትዓረቑ ስለ ዘይትደሊ ዲኻ? ክቀራረቡ ስለ ዘይትደሊ ዲኻ? ናባኻ እየ ዝመልሶ ኣነ እቲ ዘረባ። ኣውትስማርት ክገብሩና፣ ንሕና ደናቁር ኢና። ኦኬ፣ ንስኻ በሊሕ ኢኻ፣ መጺእካ ምሰራሕካዮ ነይርካ። መጺእካ ምሰራሕካዮ ነይርካ። ግን ኣይመጻኻን። ንሕና እቲ ዓቕምና ኢና ጌርና። እቲ ዓቕምና ኸዓ ናይ ኮታ ጉዳይ ነይሩ ንብለካ ኣለና። ናይ ኮታ ጉዳይ ከዓ ንሳቶም ንዓናሲ ደናቁር ገይሮምናስ ድሓር ንድሕሪት ተመሊሱ ባይቶ እንዲና ንብለካ ዘለና። ባይቶ ሲ መን እያ እታ ታሽሙ ዝገበረት፣ ሓራይ ዝበለት? ባይቶ። ካልእ ኣይበለትን። ግን ካልእ ነገር ኣሎ ክትፈልጦ ዘለካ። ቻርተሮም ከተንብብ ኣለካ። ኣብቲ ቻርተሮም እንታይ እዮም ክገብሩ ብድሕሪት ከ? እንድሕር ሕጂ እንታይ ክገብሩ እዮም? ኣብኡ ከዓ ክትርኢ ዘለካ። ሕጂ እዚ ሓንቲ ንእሽተይ ፈልሲ ተተኺላ ኣላ። እዛ ፈልሲ እዚኣ ከይነፍርሳ ክንፅዕር ኢና ዘለና። ንስኻ ሓደ ካብኦም ኢኻ ክትፅዕር ዘለካ። እዛ ፈልሲ እዚኣ ተተኺላ ኣላ። ኦኬ፣ ዝጎደላ ነገር ተሎ እንታይ ኢና ክንምላኣላ ንኽእል ክትብል እዩ ዘለካ። ካብኡ ክትዓቢ ትኽእል። እንተዘይኮነ ንሕና እንተ ደኣ ነዚ ናትና ተናኣእሶ እንዲኻ ዘለኻ፣ ምናልባት እዚአን ደናቁር ዝኾና ቆልዑ ከይደን ናብኡ ምስዞም ዓበይቲ ፖለቲከኛታት ተዛሪበን ገለ ኢኻ ትብለና ዘለኻ። ንስኻ ወዲ ኣስመራ ኮንካልና ንሕና ደቂ ሃገረሰብ ኢና ማለት እዩ። ከምኡ ኢኻ ትገብረና ዘለኻ እኮ። Do you understand that? ርዳእካ ድዩ እንታይ ትብለና ከም ዘለኻ፣ ትወቕዓና ከም ዘለኻ? ስለዚ ሲ ንሕና እታ ክእለትና ጌርና ኣለና። በታ ክእለትና መሰረት ከዓ ዝገበርናዮ ስራሕ ነይሩ። እታ ዝገበርናዮ ነገር ከዓ ተቐቢሎማ። ንሳቶም ስለ ዝተቐበልዋ ሕጂ ንሕና ኣይሰርሓናን ማለት ኣይኮነን። ንክንገብራ ከዓ ብዙሕ ፃዕሪ ኢና ኣካይድና፣ ብዙሕ ክትዕ ኢና ኣካይድና። እስከ በዚ መፍትሒ ዶ ክኸውን፣ በዚ ዶ ክኸውን፣ እዚ ኮታት ትብልዎ ካብ ቀደም ኣትሒዙ ዝነበረ እዩ። ሕጂ እውን ኣሎ፣ ፅባሕ እውን ክህሉ እዩ፣ ኣይክተርፍን እዩ። ስለዚ ነዚ ነገር እዚ ብኸመይ ነዐርዮ እዩ ዘሎ እቲ ነገር። ብኸመይ ነዐርዮ? ኦኬ፣ ብኸመይ ነቀራርቦ? ብኸመይ ብሓደ ኮይኖም ክኸዱ ይሰርሑ? ኣብኡ ኢና ክንምርኮስ ዘለና። ስለዚ ክእለት ኣለኩም ትመፁ ትሰርሑ ከዓ፣ እንተዘይኮነ ነቲ ዝተገብረ ስራሕ ምናኣስ ጌጋ እዩ። ወዲአ ኣለኹ ዘረባ። Thank you ብርሃነ። ዑቕባይ ወይ ዶክተር ነቢል ገለ ክትውስዎ ትደልዩ ኣለኩም? I think ካብታ ኣነ ቅርብ እንታይ ምስካ ባሻይ ካብታ ናህና ማንዴት ዝነበረት ንላዕሊ ክተውፃና ትደሊ ኣለካ መስለና። ንሕና ኣብ ዕንቅፋት ነይራ፣ እታ ዝዓንቀፈቶም ንዓ ክነልግሳ ኢና ከይድና። እሳ ምስ ኣልገሶ ካብኡ እኔው ዝኸይድ ደኸዱ እሳቶም እዮም። ሕጂ እታ ተመላሊሳ ኣብዚ ገዛ ትሕተት ነበረት ንዓና ዘበገሰትና ስታቲክ ኮይኖም ካብታ ስታቲክ ዝነበሩዋስ እንታይ እያ እታ ሽግር እታ ስታቲክ ዝገበረቶም? ሕጂ ንዓ ምስ ረኸብናያ ንሕና ዋላ እሶም ሓስዮምልና ድዮም ኣይሓሰውልና ድዮም ብዘይገድስ እዚኣ እያ ምስ በሉና ንሕና እቲ ኣኽሪሩ ሒዝዋ ዘሎ ነዚኣ ከመን እዩ ኢልና ድሓሰብና ባይቶ እዩ። ባይቶ ምስ እታ ኦልተርናቲቭ ምስ ሃብናዮ ሕራይ ኢሉ ተቐቢልዋ፣ ከይዶም ከዓ ብኣ ፈቲሖማ። ገሊኦም ግን ከምቲ ዝበልናካ ዓንተወይ ዘይምትእምማን ስለ ዝነበረ እሱ ጥራይ ኣይኮነን ሽግር ኢሎም ዝኣምኑ ክህልዉ ይኽእሉ እዮም። ንዓና ግን ናብኡ ዘፈትሽ ዕድል እውን ኣይሃቡናን። ምክንያቱ እቲ ኢልናዮ ዝኸድና ካብኣ ተበጊስና ኣለና፣ ናብ ከምዚ እውን ነፂሕና ኣለና፣ ሓደ ምዕባለ ጌርና ኣለና ስለ ዝበሉና ተመሊስና ኣለና። ንሕና ሕጂ ብዝቕፅል ግን ነቲ ኣብ መወዳእታ ክበፅሖ ዝደሊ ዘሎ ንሕና ብሓንሳእ ኮይኖም ነቲ ናይ ሓባር ፍትሒ ከምፁ ኢና ንደሊና። ግን ኣነ ንስኻ ንፈልጦ ኢና፣ ባሻይ ንስኻ ካባይ ንላዕሊ ትፈልጦ ብተመክሮን ብኩሉን። ግን ሓደ ሓደ ነገር ኣሎ። ገሊኣ ዲሞክራሲ ክንፈጥር እናበለት ናይ ዲሞክራሲ መስርሕ ደይትኣምነሉ ነገር ደኣምንሉ ፖለቲሻንስ ኣለዉ፣ ዋላ እውን ውድባት እውን ኣለዉ ክትብል ትኽእል ኢኻ። ኣብዚ ተፈጸመ ዋላ ኣብቲ ናይ ውክልና ኹን ዋላ ኣብቲ ናይ ገለመለታት ልክዕ ከምኡ ኮይኑ እቲ ዓዲ መንግስቲ ዝቕየር ዝመስሎም ሰባት ኣለዉ። እዚ ድክሓድ ኣይኮነን። ኣብዚ ድሕን 10 ኮይንካስ 10 ኮይነ ክመርሕ እየ። ኣብዚ መራሒ ናይቲ ዝመፅእ ዘሎ ናይ ወፃኢ መንግስቲ እንድሕን ፀኒሐ ሲ ኣብኡ ቀፅል እየ፣ maybe እቲ ህዝቢ እውን ከምኡ ኢለ ዓፊነዮ ክነብር እየ ዝብል እውን ህሉ ክኾን ይኽእል። እዚ ግን ሓቢርና ንኽእል ንከምዚ ከይመፅእ ኢና ከዓ ንሕና በትን በትን ጎንና ኮና ኣካውንታብሊቲ ንሓትት ዘለና እምበር የለውና ኢልካ ኣይኮነን። ኩላ ተኣከበት ንኢሳያስ ተልግስ ደሊ ፍትሒ ደሊ ነይራ ትኸውን፣ ስጋብ ሕጂ እውን ከምዚታት ኣይምረኸብና ነርና። እዚታት ተራእዩ ዶ? ጥርጣራታት ኣሎ። ሕጂ ካብቲ ሓደ ለውጢ ዝረኣናዮ ክትብል ትኽእል፣ እቲ ሓደ ውድብ ምስ ትግራይ ኮይንና ክንሰርሕ ንኽእል ኢና ዝብል ዝነበረ እዩ። ኣብታ ቻርተር ግን ምስ ናይ ወፃኢ ሓይሊ መስራሕ ኣይድልን እዩ፣ ብናይ ኤርትራን ብኤርትራውያን ትብል ዘላ ኣብኣ ፈሪሞም ኣለዉ። ሕጂ በታ ተፈረሙላ ይቕየዱ ድዮም ኣይቅየዱን እዮም ካልእ ሕቶ እዩ። ግን ለውጢ ገይሮም ኣለዉ። እታ ትብላ ዝነበርካ ሕጂ ለውጢ ገይሮም ኣለዉ። ንሄለውካ ፈሪሞም ኣለዉ። እታ ፈረማ ብሓንሳእ ኮይና ከዓ ንርእየና ከዓ ብኣ ተገዚኦም ክኸዱ ድዮም ኣይኸዱን ብሓንሳእ ኮይና ንርእዮ እንሻኣላህ። ግን ለውጥታት ዝረኣዩ ዘጠራጥረካ ነገር እውን ከዓ ኣሎ ከዓኒ። ግን ድኾነ ኮይኑ ግን እዚኦም ዋላ እቲ ፍልልዮም እናሃለዎ ከሎ፣ ዋላ ሕጂ እታ ፍልልዮም ኣብ ድኾነ ግዜ ክንሰምዕ ከለና ፍልሊ እንድሕር ንእሽተይ ተኾላ ወፂኦም እዮም ዝኸዱ። ኣብዚኣ ግን ብሓንሳእ ስቲክ ምግባሮም እሳ ሓንቲ እታ ለውጢ ዝረኣናያ። ዋላ ተፈላለዮም ከለዉ ከምቲ ዓንቲ ወይ ኣሚኖ ዝበሎ ኣብቲ ደሓን ዘራኽበና ዋላ በዚኣ ተዓቂፍና ኩልና ሲ ካብ ፋሕ ንብል ሲ ኣብቲ ዘራኽበና ንቐፅል ስራሕና ኢሎም ክቕፅሉ ስለ ዝፀንሑ ሓደ ክምጎስ ዘለዎ ነገር እዩ። ይቐኒየለይ። ታንክ ዩ ዶክተር ነቢል። ያ ኣብዚኣ ሽወይ ኣነ ንእሽተይ ክውስኸላ እንተ ደኣ ኮይነ ሲ ንሕና ኣግሂድና ብንፁር ገሊፅና ኢና ኣብ ፀብፃብና ወላ ኣብቲ ንህቦ ዝነበርና መግለፅታት እውን። ምክንያቱ ንክልተ ዝኾነ ሽግር ኣለዎም እሞ ክትዓርቆም ኢልካ ኣብ ትኸደሉ ግዜ እንታይ ፀገምኩም እንታይ ተረኺቡ ኢልካ ትሓቶም ማለት እዩ። ከምዚ እንድዩ ገይሩ ከምዚ ገይሩ እዚ ኢሉኒ እዚ ኢሉኒ ገለ ኣብ ዝብሉኻ ነቲ ኣብ መንጎኦም ተፈጢሩ ዘሎ ሽግር ፈሊጥካ ብኸመይ ንዕኦም ከተቀራርቦም ከም ዘለካ ክትዓርቆም ከም ዘለካ ትሓስብ ማለት እዩ። ንሕና ኣነፂርና ገሊፅናዮም። ብሓባር እንከለዉ ሓቲትናዮም። ብድሕሪኡ እውን ንካልእ ምስሓባት ንኸይፈጥረሎም በጨቕ ከብልዎ ዘይደለዩ ነገራት እውን ክህልዎም ይኽእል እዩ። ስለዚ በብውልቀ ንርከቦም ኢልና እውን ወሲንና። ብውልቀ ረኺብና እውን ደጊምና ነቲ ሕቶ ኣቕሪብናሎም። እንታይ እዩ እቲ ሽግር ኣብ ውሽጥኩም ዘሎ? እቲ ናይ ኮታ ትብልዎ ዘለኹም ንዝዓበየ ዓብዪ ዕላማ ዓብዪ ዝኾነ ቁም ነገር ዘለዎ ጉዳይ ተበጊስኩም እናሰራሕኩም ብሰንኪ ኮታ ጥራይ ትፈላለዩ ዝብል ዕግበት የብልናን ንሕና። ግን ካልእ እንታይ ኣሎ እዩ ዝዕንቅፈኩም ወይ ፀገም ዝፈጥረልኩም ኢልና ኣብ ዝሓተትናዮም ግዜ ተመሳሳሊ መልሲ ደጊሞም ከዓኒ ነጊሮምና። ኣብ ቅድሜና ዘሎ ሕጂ እቲ ንሶም ዝነገሩና ንሶም ብጀክኡ ካልእ የብልናን ዝብሉ ዘለዉ እታ ናይ ኮታ ጉዳይ ኮይና ፀኒሓ። ናይ ኮታ ክንፈትሓ ላዕሊ ታሕቲ ክንብል ኣኼባታት ክንገብረሎም ነቲ ቻርተርን ዓንዲ ሕጊ ናቶም ይኹን ወላ እቲ ሮድማፕ ንኩሉ ንዕኡ እንዳፅናዕና ክንተኣኻኸብ እንከለና ኣብ ምንታይ ኩነታት ነይሮም ኢልካ ክሕተት ይከኣል። ቅድሚ እቲ ሽግር ምፍጣሩ ታስክ ፎርስስ ነይርዎም። ናይ ዜና፣ ናይ ወፃኢ፣ ናይ ገለ፣ ናይ ኩሉ፣ ናይ ዝተፈላለየ ዳርጋ ሓሙሽተ ክፍልታት ዝኸውን ሓቢሩ ይሰርሕ ነይሩ። ኣብታ ፍልልይ ናይ ኮታ ምስ መፀት ግን እቲ ፅቡቕ ነገር ፋሕ ኣይበሉን፣ ከምዚ ዶክተር ነቢል ክገልፆ ዝፀንሐ ኮይኑ ግን ደሓነይ እቲ ካልእ ክፍልታት ኩሉ ንግዜኡ ጠጠው ነብሎ። ካልእ ትረፍሲ ካብ ንፈላለ በዚ ሰበብ እዚ ንሕና ነታ ናይ ወፃኢ ጉዳይ ትብል ዘላ ብሓደ ቃል ብሓንሳብ ኮይንና ንዓኣ ንቐፅላ። ዘጋጠሞም ሽግር ከዓኒ ኣብቲ ዝገብርዎ ዝነበሩ ኣኼባታት ኣይተፈላለዩን። ዳርጋ ኩሉ ግዜ እዝክር ኣነ ዓርቢ ዓርቢ ድዩ ወይ ቀዳም ቀዳም እቲ መሪሕነት ናይቲ ምውህሃድ ይራኸቡ ነይሮም፣ ይዘራረቡ ነይሮም። ኣብኡ እውን ዘሎ ምዕብልናታት ይበፅሐና ነይሩ። ንሕና ምስ ዓፋር ቀይሕ ባሕሪ ኣኼባ ምስ ገበርና ተካይድዎ ዘለኹም ፃዕርን ገለን ብጣዕሚ ዝምጎስ እዩ። ግን ከነበስረኩም ንደሊ ኣብዚ ቀረባ ግዜ ዝኾነ ይኹን ፍታሕ እውን ክትሰምዑ ኢኹም። ፅቡቕ ኢልና ንሕና ተሓጒስና ወፂና ማለት እዩ። ድሕሪኡ እቲ ምቋም ላዕለዋይ መሪሕነት ወይ ከዓ ናይ ሓባር መሪሕነት ዝብል ከም ተሰማምዑሉን ክሳብ እውን እቲ ናይ ኮታ ናይ ክንደይ ክንደይ ዝብል ቅድሚ ሕጂ ዝፈላለዩሉ ዝነበሩ ከይተፈላለዩ ባይቶ ብሸውዓተ እቶም ሰለስተ ዝተረፉ ከዓ በብሰለስተ ሓደ መሪሕነት ክቑሙን እተን ጠጠው ኢለን ዝነበራ ክፍልታት ከዓኒ ዳግማይ ስርሐን ክጅምራ ክሳብ እውን እቶም ከም ላዕለዋይ መሪሕነት ተፈሊጦም ዘለዉ ናይ ክፍልታት ሓለፍቲ መን ናይ ወፃኢ መን ናይ ዜና መን ሴክሬተር ኩሉ ነገራት መደባቶም ሰሪዖም ስርሖም ክጅምሩ ከዓ ርኢና። ብጣዕሚ ኣወንታዊ ዝኾነ ነገር ክሳብ ሽዑ ኣብቲ እዋን እቲ ሲ እሞ ብከምዚ ዓይነት ሽግሮም ፈቲሖሞ እንተ ደኣ ኣለዉ ሲ ናትና ስራሕ ተወዲኡ ድዩ ዝብል ንዓና እውን ኣብ ነንሕድሕድና ከመይ እዛ ጉዳይ የብለና ነይሩ። ብቐጥታ ሽዑ ምስ ኣቦ ወንበር ናይቲ ኣወሃሃዲት ሽማግለ ዝነበረ ዶክተር ነጋሽ ዑስማን ንዑ ፀዊዕና ምስ ኣዘራረብናዮ ሕጂ እውን እንተኾነ ይብል ንሱ ድሕሪ ዓመት ጉባኤ ክንኣቱ ዝብል ተራዳዲእና ኣለና። እቲ ጉዳይ ናይ ኣሰናዳዊት ሽማግለ ቅድሚ ሕጂ ፈላልዩና ዝነበረ በቲ ሒዝኩሞ ዘለኹም ፕሮፖዛል ኣብ ዓወት ከተብፅሕዎ ስራሕኩም ቀፃሊ እዩ። እቲ ናይ ኣሰናዳዊት ሽማግለ ሽግር ተተፈቲሑ ድማ እቲ ንጽበዮን ንደልዮን ዘለና ጉባኤ ክንኣቱ ኢና። ኣብዚ ጉዳይ እዚ ጥራይ ዘይኮነ ከማነ ሰፊሕ ዝኾነ ጽላል ንምቋም ነቲ ጉባኤ ክንኣትዎ ስለ ዝኾንና ካብዘን ፖለቲካውያን ሓይልታት ወጻኢ ንዘለዉ ንዓኣቶም ከተላልይዎምን ከተቀራርብዎም ትኽእሉ ኣብዚ ንኸዶ ዘለና ጉዕዞ እውን እዚታት ክትፈልጡን መጽናዕቲ ክትገብሩን ክትሰርሑን ከማን ንጽበየኩም ኢና። ብዙሕ ነገር ብጣዕሚ ጽቡቕ ኢልና ንሕና ብሓደ ሸነኽ ሕጂ ኣኼባታትና ክንቅጽል እንከለና ክሳብ እውን ሓደ ክልተ ኣኼባ ዝገበርናዮ ኣሎ። እስኪ ካብ እዚኦም ፖለቲካውያን ሓይልታት ወጻኢ ዘለዉ ነፍሲ ወከፍና ኣስማት ሒዙ ይምጻእ እሞኒ ብመሰረት እቲ ኣብ ቻርተሮም ኣቐሚጦሞ ዘለዉ ሕግታትን መዐቀንን በቲ ንሕና እውን ከነተዓርቆም እንብል እንታይ ዘማልኡ ክኾኑ ኣለዎም ዝብሉ ንዕኦም ነቶም ኣስማት በብሓደ እንዳጸዋዕና ዝኾነ ይኹን ጸገም ዘይብሉ ምስዚ ክንዘራረብን ከነቀራርብን ንኽእል ኢና እናበልና ንዑ መጽናዕቲ ክንገብረሉ እውን ጀሚርና ማለት እዩ። ኣብ ጉዕዞና እዩ ሕጂ እቲ ናይ ባይቶ ጉዳይ ተረኺቡ ኣብ ሰፕተምበር። ኣብ ሰፕተምበር ከም ሰብና ንሕና ንሰምዕ ማለት እዩ። ባይቶ ዝኾነ ሽግር ኣጓኒፍዎ፣ ሕቕታ ኣጓኒፍዎ፣ ካብዛ ሕቕታ እዚኣ ድማ ቀልጢፉ ክገላገል ተስፋ ንገብር። ምሳና ክቕጽሉ እዮም። ሕጂ ግን ሰለስተ ነዚ ናይ ላዕለዋይ መሪሕነት እዩ ተባሂሉ ሽዑ ተሰማሚዕናሉ ኣለና ኢሎም። ቀጺልና ንሕና ኣብ ባይቶ እንታይ ሽግር ተረኺቡ ንክንፈልጥ ምስ ዶክተር ነጋሽ ወላ እውን ቀጺልና እውን ዳሕራይ እዚ ላዕለዋይ ኣሰጋገሪ ኣካል ኢሎም ዝሰመይዎ እቲ ብላዕለዋይ መሪሕነት ዝብል ዝነበረ ገዲፎም መግለጺ ምስ ወፀ ምስ ገረዝግሄር ተወልደ እውን ከም ተራኸብና ከመይ ይኸዱ ከም ዘለዉ፣ ከመይ ኣሎ እቲ ጉዕዞ፣ ጉዳይ ናይ ባይቶ ንባዕሉ ሲ እንታይ ግምታት ኣለዎም ወይ ገለ ዝበልና ብፅቡቅ ገይሩ እውን ኣብሪሁልና ገሊፁልና ማለት እዩ። ንሱ ምሉእ ምትእምማን ኣለና። ኮንቲኒዮስሊ ንሕና ምስ ኣቦ ወንበር ናይ ባይቶ ቀፃሊ ርክብ ንገብር ኣለና። ወቀረባ ግዜ ከዓ ክምለሱን ክሕወሱናን ምዃኖም ንፈልጥ ኢና ዝብል ከዓኒ ዘተኣማምን ዘረባ ሰሚዕና ካብኡ። ምስ ነጋሽ ዝገበርናዮ ብዛዕባ እቲ ናይ ባይቶ ሽግር ንክንፈልጥ ከማን ባይቶ ልክዕ ዝኾነ ፀገማት ተረኺቡ ኣሎ። እዚ ፀገማት እዚ ግን ብዙሕ ኣሸጋሪ ኣይኮነን። ኣብ ቀረባ ግዜ ክንፈትሖ ምዃንናን ተመሊስና እውን ኣብቲ ናይ ፖለቲካ ሓይልታት ክንኣቱ ምዃንናን እውን ነረጋግፀልኩም ኢሉ። ሕጂ ኣብ ቅድሜና ዘሎ ሽግርና እዚ እዩ ተባሂሉ ዝተገለፀልና ንዑ ሰሪሕናሉ። እቲ ናይ ኮታ ሽግር ብዙሕ ዘሸግሮም ዝነበረ ከምዛ ብርሃነ ክገልፃ ዝፀንሐ ባይቶ ንሕና ብ11 ንስኹም በብሰለስተ ኢኹም ትውከሉ ኢሉ ጨሪሱ ነቒፁላ ዝነበረ እሞ ከዓ ነቲኦም ከዓ ካልእ ምርጫ ኣምፂኦም ንሶም እውን ዝነቐፅሉ ኣብ ምፍልላይ ዘይኮነ ኣብ ደውታ ኣብፂሕዎም ዝነበረ ፍታሕ ነምፅእ ኢልና። ወፍዕለን ንባይቶ ከምዚ ብርሃነ ዝበሎ ከዓኒ ንዑ ፀቕጢ ንግበረሉ ኢልና። እቲ 11 ክወስድ ኣለኒ ዝብሎ ዝነበረ ኣብ ትሽዓተ ንክወርድ ሕራይ ኣቢልናዮ። 11 ሰለስተ ሰለስተ ኮኑ ኣለዉ እሶም ዝብሎ ዝነበረ ነቲ ሰለስተ ከማኒ ብኣርባዕተ ክቕየር ከማን ሕራይ ኣቢልናዮ። እዚ በጋ ኣብቲ ኣጋጢሙና ዝበልዎ ሽግር ፍታሓት ኣቕሪብና፣ እቲ ፍታሓት ዘቕረብናዮ እውን ተቐቢሎም ብኩሎም። ሕጂ እውን እቲ ጉዕዞ ቀጻሊ እዩ። ብፍላይ ባይቶ ሽግሩ ከምቲ ዝበሃል ዘሎ ፈቲሑ እንተ ደኣ ተመሊሱ ኣርባዕቲኦም ሕጂ ናብቲ ጉባኤ ዝበሃል ዘሎ ንክኣትዉ ኣሰናዳዊት ሽማግለ ኣብ ምቋም ክመፁ እዮም። እታ ሽግር ፈቲሕናያ ኣለና፣ በቲ ንሕና መዐቀኒ ዝገበርናሎም ኩሎም ተቐቢሎማ ዘለዉ ብኡ መሰረት ክኸዱ እዮም። ምስቲ ባሻይ ትብሎ ዘለኻ እዚ ከም ምኽንያት ዝገልፅዎ ዘለዉ ደኣ እምበር ካልእ ፀገማትን ሽግራትን ኣለዎም እንተኮይኑ ኣብ ጉዕዞ እናተነፀረን እናበረሀን ክመፅእ እዩ። ኣብ ጉዕዞና ከዓ እቲ ንሕና ብግሉፅነት ዘጓነፈና ነገር ኣብዚ ሪፖርት ክንገብረልኩም ኢና ኢልና ቅድሚ ሕጂ ቃል ዝኣተናዮን ቀፃሊ እውን ንኸዶ ጉዳይ ኣብ ጉዕዞና እንተ ደኣኒ ጉዳይ ናይ ኮታ እዩ ሽግርና ዝብሉ ዝነበሩ እሳ ተፈቲሓ ኣብ ካልእ ፀገማት ክኣትዉ እንተ ደኣ ርኢናዮም ከዓኒ ንፁር ዝኾነ መግለፅን ብሩህ ዝኾነ ስእልን ከዓኒ ክንበኩም ኢና። ኣይ ቲንክ ብርህቲ ክትከውን ተስፋ ገብር። ተስፋይ ባሻይ እስኪ ደጋጊምኩም ኢኹም ሞኒ ንዑቕባዝጊ ደቡስ ኣቐዲመ ዕድል ክቦ። ተፈደል ኡስታዝ ዑቕባዝጊ። ሶሪ ብጾት ዶክተር ነቢል ዑቕባይ ምናልባት ጸገም የለን። ሓደ ሓቦ ጽቡቕ ኣለኻ። ሶሪ፣ ይስማዕ ዶ ኣለኹ? ሰላም ሰላም። ኦኬ ሰላም። ብዛዕባ እዚ ጉዳይ እዚ ንስኻትኩም ዝከኣለኩም ከድኩም ከም ሽማግለ በቲ ዝቐረበ ጸብጻብ መሰረት ዝከኣለኩም ጌርኩም ኣለኹም። ምስጋና ይግባኣኩም። ምክንያቱ ግዜ ወስድ እዩ። ናይ ደቂ ሰባት ሓሳብ ክተቀራርብ ከዓ ቀሊል ነገር ኣይኮነን። እሞ ኣነ ከመስግነኩም ይፈቱ። ኣብታ ዶክተር ነቢል ዝበላ ዋ ንሕና ባእሲ ይረኣናሎምን ብናተይ ኣዘራርባ እየ። ባእሲ ከምኡ ዓይነት ምልክት ኣይረኣናን ዝበላ ኣጋጣሚ ኮይኑ እቲ ብርሃነ ሱዳን ናው መፀዋዕታ ክገብር ከሎ ኣብኡ ስለ ዝነበርኩ ንሱ መፂኡ ኣኼባ ክግበር ከሎ በትሪ ሃባ ሓኽላ ሃባ ዝበሃል ግዲ ይሓስብ ነይሩ መስለኒ። ክልተ መዓልቲ እዩ ኣኼባ ገይርዋ። ከምዚ እንድሕር ደኣ ኮንኩም ደኣ ኣነ ኣድላይ ኣይኮነን ናተይ ምህላው። ንስኻትኩም ስራሕኩም ቀጽልዎ። ኣነ ግን ካብ ሕጂ ንደሓር ስቕ ኢለ ምስማዕ ጥራሕ እንተዘይኮይኑስ ኣነ ዝመሰለኒ ትቋየቑ ትሰሓሓቡ መስለኒ ኢሉ። ስለዚ እቲ ክትብሎ ዝጸናሕኩም ኣብ ዘተ ከምዚ ኢልካ ክትኣቱ ከለኻ ሰብ እንዳተባእሰ እንዳተቋየቆ ኣይጸንሓካን እዩ። ከምኡ እንተገይሩ እሞ ከዓ ኮፍ ክብል ኣይክእልን። ስለዚ እታ ዝበልኩማ ቀደም እውን ከምኡ ከም ዝነበረት ንክገልጽ እየ ማለት እዩ። ኣነ ብቲ ትሬንድ ኣጸቢቐ ብቲ ሽዑ ዝነበረ ገለ ይብኡ ክኣቱ ይደልን እየ፣ ግን ንስኻትኩም ከም ሽማግለ ኮንኩም ብዝኸድኩሞ መሰረት I think መዓስ ኢኹም ዓዲምኩሞ ነይርኩም ንኣቦ ወንበር EPDP ገረዝግሄር ተወልደ። ኣብኡ እቲ ሓሲብናዮ ዝነበርና ክኸይድ ኣይከኣለን። ከምቲ ዝበልካዮ ኣብ ባይቶ ከምዚ ስለ ዝተረኽበ ቁሩብ ክንጽበዮም ኢና ይብል ነይሩ ማለት እዩ። ኢንፋክት ነጋሽ ብገለ ኮረክሽን ኢሉ ምስ ኣተወ ኣለኻ እሞ ኣኼባኹም ጽባሕ ቀዳም እዩ ስለ ዝበለ ጽባሕ ቀዳም እዩ እሞ ተስፋ ንገብር እቲ ጉዳይ ፈቲሕኩም እውን ክትመፁና ገለ ክብል ይዝከረኒ። ድሕሪኡ ግን እቲ ጉዳይ ማዕቢሉ ከምቲ ዝተጸበይዎ ካብ ባይቶ ክመፁ ኣይከኣሉን። እቶም ሰለስተ ከዓ ሓደ መሪሕነት ላዕለዋይ መሰጋገሪ መሪሕነት ይመስለኒ ዝበሃል ኣብ ሽም ከይጋገ ኣቑሞም ማለት እዩ። ስቲል ተስፋ ላዕለዋይ መሰጋገሪ ኣካል እያ። እወ ላዕለዋይ መሰጋገሪ ኣካል እወ ኣቑሞም ገሊፆሞ ብፅሑፍ ኩልና ርኢና ዲክለር ኮይኑ ማለት እዩ። ኣነ ሕጂ ንዓኻትኩም ዝብለኩም በቲ ሒዝኩሞ ዘለኹም ስራሕ ንዓኻትኩም ከም ሓውሲ ለበዋ እየ ዝደሊ። ሓደ ኣካል ንብዙሓት ውድባት ወኪሉ እንተ ደኣ መፂኡ ነፍሲ ወከፍ ውድብ ኣብቲ ዘሎ ልፍንቲ እንታይ ከም ዝብሉ ፍሉጥ ኣይኮነን። እንታይ ሓሳብ ከም ዝቕይሩ ቀሊል ነገር ኣይኮነን። ኣንተቦይ ብርሃነ ክዛረብ ከሎ ሸውዓተ ዘይኮነ ሽዱሽተ እዮም ኢሉ። ወላ ንዓታቶም እውን ሽዱሽተ ኢኹም እሞ እንታይ ፀገም ኣለኩም ኢልካ ክሕተቱ ይከኣል እዩ። ስለዚ ንባይቶ ወኪሎም ዝመፁ ዝዛተዩ እዚ ዝሰምዖ ዘለኹ ነጋሽ ምስ ብፆቱ ማለት እዩ። ምስ ከዱ እቲ ባይቶ እንታይ ክትዕ ይካየድ፣ እንታይ ርእይቶታት ይመፅእ ዝፈልጦ ሰብ የለን። እቲ ዝፈልጦ እቲ ክማየጥ ዝወዓለን እንደገና ሪፖርት ምስ ገበረ ካብኡ ዝወሃቦ ጥራሕ እዩ ዝፈልጦ ማለት እዩ። ሕጂ እውን ብርሃነ ደጋጊሙ ዝበሎ ንሕና እቲ ፍታሕ ካብ ሃገራዊ ባይቶ እዩ ካብቲ ዝነበሮም ኮታሲ ኣጉድል ኣቢሎም ብምምፅኦም ሓጋዚ ነይሩ ክብል ሰማዕክዎ መሲልኒ። ተዘይተተጋግየ ኣሎ ይሰምዕ ይእርመኒ። ኣነ እዚኣ ከም ፕሮብለም ኮይና እንተኾነት ከ እንታይ ንፈልጥ? እዛ ናይ ኮታ ናቶም ምስሓቦም፣ ዋ ንሕና እኮ 22 ኢና። እቲ ክበሃል ዝከኣል ንሕናሲ 22 ኢና። ስለዚ ከመይ ጌርና ኢና፣ ሓደ ውድብ፣ EPDP ሓደ ውድብ እዩ፣ ናይ ዓፋር ሓደ ውድብ እዩ፣ እቶም ካልእ ከዓ ሽዱሽተ ይብሉ ኣለዉ። ስለዚ እቲ ናትና ዘሎ ቁፅሪ እንተረኣናዮ ፕሮፖርሽናል ኣይኮነን ዝብል ክትዕ እንተለዎም ንፈልጦ ነገር የብልና ማለት እዩ። ስለዚ ናተይ ለበዋ እንታይ እዩ? ናትኩም ስራሕ ኣብ ውሽጢ ምእታው ዘይኮነስ ናብ ሃገራዊ ባይቶ ከድኩም ፀገሞም ፍለጡ፣ ተረዳድኡ ምስኣቶም። እሞ እንታይ ሓገዝ የድልዮም ኣብ ውሽጢ ኣቲኻ ምብታን ዘይኮነስ እንታይ ክግበር ይከኣል፣ ወላ ብነፍሲ ወከፍ ውድብ ረኺብካ እውን ፍታሕ ክርከብ ዝከኣል እንተኮይኑ ኣብኡ እንተፈተንኩም ይሓይሽ ዝብል እንታይ ሽሙ እዩ ዘለኒ። ምክንያቱ ክጅመር ከሎ 2020 ኣብ ኩሉ ብስምምዕ ምስ ተበፅሐ ናይ ሃገራዊ ባይቶ፣ ዋ፣ ንሕናሲ ሓደ ልፍንቲ ናይ ብዙሓት ውድባት ኢና፣ እንደገና ካልእ ልፍንቲ ጌርና ሱፐር ሊደርሽፕ ዲና ክንገብር፣ ስለዚ ንስኻትኩም ቀፅሉ ዝብል ርእይቶ እኮ ነይሩ እዩ። ኖ፣ ኖ፣ ንስኻትኩም ዘለኩም ሽግር ፍትሑ እሞ ግዜ ንህብ፣ ክሳብ ሽዑ ግን ብሓደ እንዳሰራሕና ብኣወሃሃዲ ኣካል ንኸይድ ተባሂሉ እዩ ተሰሪዑ ከይዱ ማለት እዩ። ስለዚ ሕጂ እውን ኣብቲ ሃገራዊ ባይቶ ብዙሓት ኣለዋ ስለ ንብል ዘለና ናቶም ሓገዝ ዘድልዮም እንተኮይኑ ናብኣቶም ገፅኩም እንተጠመትኩም ዝሓሸ እዩ በሃላይ እየ። ብዝተረፈ የቐንየለይ። ኣሎ። ቴንክ ዩ፣ የቐንየልና ዑቅባዝጊ ደቡስ፣ ፅቡቕ ለበዋ እዩ ናይ ብሓቂ። ኣብታ ናይ ለበዋ ንእሽተይ፣ እታ ናይ መወዳእታ ዝበላ፣ ሶሪ፣ ወዲ ደቡስ፣ ቴንክ ዩ በቲ ዝሃብካና ለበዋ። እሞ ደሓር እታ ሕቶ ግን ቀሪብና ኢና ንዶክተር ነጋሽ ምስ ዛረብናዮ መወዳእታ፣ ኣሕና ክንገብሮ ንኽእል ኣሎ ድዩ፣ ክነቃልሎ እዚ ነገር ወይ ክነቀላጥፎ ኢልና ብዝሓትናሉ፣ ሽምግልና ዘድልዮ ኣይኮነን፣ ኣብዚ ሕጂ ምርድዳእ ጥራይ እዩ ዘድልዮ ኢሉ ስለ ዝመለሰልና እምበር ሓቲትና ኢና እታ ሕቶ። ንሕና ክንሕግዝ ንኽእል ኮይና ኣብቲ ውሽጣዊ ስሕሕብ ናቶም ፍልልይ ማለት እዩ። ለበዋ ውሰዳ ዶክተር ነቢል፣ ከም ለበዋ ንወስዳ፣ ፅብቕቲ ለበዋ። ለበዋ እንድያ ደሓን፣ ከም ለበዋ ኢና ንቕበላ ዶክተር ነቢል። እቲ ዝገበርናዮ ፈተነን እቲ ዝተዋህበና መልሲ ኦልሬዲ ኣብቲ ዓንተቦይ እውን ገሊፅናዮ ኢና። ፅቡቅ ጌርና። ተቐቢለያ ኣለኹ። ቴንክ ዩ። ዑቅባይ ገለ ክትብሎ ትደሊ ተለካ? ደሓን፣ ደሓን ቀፅል። ኦኬ። ኦኬ፣ ክንቅፅል ባጋ ክልተ ናይ መጨረሻ ዕድል እዩ ንተስፋይ ከምኡውን ባሻይ ክህበኩም። እቲ ናይ ላይቭ ይኹን ሪኮርድ ጠጠው ከነብሎ ኢና። ከም ኦፕን ዲስካሽን ግን ክንቅፅል ንኽእል ኢና ማለት እዩ። ኦኬ፣ ተስፋይ ዕድል ናባኻ። ኦኬ፣ ፅቡቕ። እንኳዕ ኣነ እውን ወዲ ደቡስ እንኳዕ ቅድም ኣዛረብካዮ፣ ባዕሉ ኣብኡ ስለ ዝነበረ ተመክሮታት እውን ዘለዎ፣ ሓደ እቲ ኣነ ክብሎ ደሊ ሓሲበ ኩሉ ማለት እዩ። ምክንያቱ ኣብ ውሽጦም ናይቲ ኪዳን፣ ናይቲ ባይቶ፣ ናይዚ ናይ ቦታታት ዝነበረ እዛ ኮታ ትበሃል ሕማም ካብ ኪዳን ኣብ ጀሚራ ዝመፀት ሕማም ምንባራ ክጠቅስ ከዘኻኽር ደሊ ማለት እዩ። ምክንያቱ ብሰንኪ ኮታ ብሎክ 1 ወይ ብሎክ 2 ተባሂሉ ኣብኡ በፂሑ ነይሩ። ዝከረኒ ሽዑ ሲቪካዊ ማሕበራት ናይ ኤውሮጳን ናይ ኣሜሪካን ከይዶም ኣብኡ ሸምጊሎሞ፣ እቲ ግዝያዊ መዕረፊ እየ ክብሎ ዝኽእል። ምክንያቱ ሽዑ ፅቡቕ ምርዳእ ተገይሩ፣ በቃ ሲቪካዊ ማሕበራት እቲ ስርሐን ሰሪሐን ከምዚ እዩ ዘድልየና ተባሂሉ ክንደይ ነገር ተገይሩሉ። ብድሕሪኡ ከማን እቲ ዋዕላ ናይ በዓል ደብረ ዘይቲ ስጋብ ናብ ባይቶ ናይዚ ጉባኤታት ዝተኻየደ ስርሒታት ተኣታትዩ። ኮይኑ ግን ሕማም ርእሲ እሱ ስለ ዝኾነ ኣብ ዋዕላ ናይ ኣዋሳ ከዓ ኪዳን፣ ኣብ ኪዳን ዘለዎ ሰብ ኪዳን ንብዙሓት ሒዙ፣ ብዙሓት ኣባላት ዘለዎ ኣሎ፣ ውሕዳት ዘለዎ ኣሎ፣ ኮሚታት። ሕጂ ንሕና ኣብ ኪዳን ዘለና ኮታና ብቁፅሪ ከምዚ ክትጥቀስ ፀንሐ። ጉባኤ ተወዲኡ፣ እቲ ናይ ካልእ ተወዲኡ፣ ድሕሪ ክልተ መዓልቲ እዩ ገይሩ። ድሓር ተደፊኦም እዮም ከሆኑ ወፂኦም። ብጣዕሚ እቲ ዘሕፍር። መወዳእትኡ ግን ከምዚ ሕጂ ንስኻትኩም ዝበልኩሞ ተቐቢልናዮ ኣለና ኣብ ምባል በፂሖም። እዚኦም ግን ምኩራት እዮም። እዚ ተመክሮ እዚ ክገብሩ፣ መሪሕነት ዝመፅእ እኮ ካብ ተመክሮታት እዮም። ምኩር ኢልካ ተምፅኦ። ነዚ ክፈትሕ ዘይክእል እንድሕር ኮይኑ፣ 20፣ 30 ዓመት ኣብዚ 10 ግዜ ኣብኡ ኮለል ዝብል ድሕር ኮይኑ ግን ገለ ፀገማት ኣሎ። ሕጂ ከም ምጥቃም ዝጥቀመሉ ዘሎ ደኣ እምበር ናይ ብሓቂ እቲ ኮታታት ፀገማት ኣይኮነን። ኣቡ ናስር ዝበልካዮ ኣነ ናይ ባይቶ ፀቢቕ ስለ ይርዳእኒ እኮ እዩ። ባይቶ ንርእሱ ፀገማት ኣለዎ ጠቒሰ እኮ እየ። ንርእሱ ሽማግለ የድልዮ እዩ ኣብ ውሽጡ። ንዑ ንበይኑ ሽማግለ የድልዮ። ሽምግልና ጌርካ ኣረዳዲእካ ንዑ ብሓንሳብ ክሰርሕ። ስለዚ እዚ ኣብ ግምት ኣእትየ እቲ ተዛረብክዎ እሞ፣ ናይ ደገ ኢድ ስለ ዝኣተዎ እዩ ውድባት ክሰርሓ ዘይክእላ፣ ናይ ኢድ ስለ ዘየለዉ፣ ሕጂ ኤርትራ ብኤርትራውያን ጥራሕ ስለ ዝኾነ እዩ ዝበሃል ኣዛርባ። ናይ 74 ናይ ክልቲአን ጀብሃ ሻዕብያ ዝነበረ እውን ኣቦታት እኮ እዮም፣ ነቦታት ዝነጽግ ሓይሊ እኮ እዩ። እዚ ተመክሮ ሒዞም ዝኸዱ ዘለዉ፣ ገሊኦም ሽዑ ካድራት ዝነበሩ ሕጂ መሪሕነት ኣለዉ፣ ገሊኦም መሪሕነት ዝነበሩ ከዓ ሕጂ ከዓ ኣብ መሪሕነት ኣለዉ። ካብዚ ግን ኣይሰገሩን። ኣነ ዓቢ ብኮታ ንምሃብ። ኣነ ዝከረኒ ኣብቲ ናይ ኣዋሳ ሲ ሽዑ መን ሽሙ እዚ ናይ ግንባር ድሕነት ንሲቪካዊ ማሕበራት ዝተዋሃበ ሲ ሓደን ፈረቓን ሰድያ ወሃብ ተባሂሉ። ሓደ ፈረቓን ይወሃብ ኢልካ ወሃብ። ሽዑ ናይ ግንባር ድሕነት ካባና ቦታ ክንህብ ንኽእል ኢና፣ ንሕና ናይ ቦታ ኣይኮነን ኢሎም ኣብቲ ሽዑ ጽቡቅ ስጉምቲ ዝወሰድዎ ማለት እዩ። እሱ ይኮነን፣ እቲ ኣገባብ ከምኡ ይኮነን ዝብል ብዙሕ ኣዛራቢ ነይሩ። ስለዚ ናይ ሓቂ፣ ኣብ ስደት ኮንካስ ኣብ ውሽጢ ሃገር ከም ዘለካ ጌርካ ነብሶም ኣብኡ የቕምጥዎ ኣለዉ። እዚ ጥራሕ ክብል ደልየ፣ እታ እቲ ምኽሪ እቲ ካልእ ግን፣ ሓንቲ ክብል ደሊ ግን ንስኻትኩም ከማን ታሪክ ክትሰርሑ ብግልፂ ነቲ ዝኣተኹሞ ነዚ ዕንቅፋታት ዝገብር ንህዝቢ ምሕባር ምቅላዕ ከማን ጽቡቅ እዩ። እንታይ ተዓንቶ እዩ ኣብኡ ክድገም። ንሕና ሕጂ ብዛዕባ ዴሞክራሲ፣ ብዛዕባ ካልእ ዘይኮነስ ድሕነት ሃገርን ህዝብን ገዛውቲ ዝዕጾ ዘሎ ገዛውቲ ክኽፈት ክንሰርሕ ስለ ዘለና እዩ። የቐንየለይ፣ ወዲአ ኣለኹ። Thank you ተስፋ፣ የቐንየልና። ኡስታዝ ባሻይ፣ ናይ መጨረሻ ዕድል ክበካ፣ ብድሕሪ እቶም ኮሚቴ ዝኾነ ኮመንትታት እንተ ደኣ ኣለኩም ብሓፈሽኡ መደምደምቲ ክንገብር። ትፈደል ባሻይ። Thank you, thank you። ኣነ ዋላ ሓንቲ ሽግር የብለይን ምስ ኢንዲቪዥዋልስ ይኹን ዋላ ምስ ሽማግለ እዚኣ ይኹን ዋላ ምስ ዝኾነ ይኹን ተቓላሳይ ሲ ኣብ ደንበ ተቃውሞ፣ ናይ ርእይቶ ምቅብባልን ወይ ከዓ ምክታዕን ምርድዳእን እንተደይ ኮይኑ ኣነ ዝረብሓሉ ነገር የብለይ፣ ዋላ ንኻልኦት ክጎድእ ኢለ ዝብገስ ኣካል እውን ኣይኮንኩን ማለት እዩ። ግን እቲ መሰረተ ሓሳብ ናይ ሓደ ኣፈታትሓ ግርጭት ከመይ እዩ ክኸውን ዘለዎ ኣብ ዝብል ኣምር ዘለኒ ኣረዳድኣ ክገልጽ ከለኹ ጥራሕ እየ ዝዛረብ ዘለኹ እምበር፣ ንስኻ ኣይትጠቅምን ኢኻ፣ ንስኻ ትጠቅም ኢኻ ገለ ንምባል ኣይኮነን። ስለዚ ፐርሰናላይዝ ኣይትግበርዎ። ከምኡ ይኮንኩን ኣነ ዝደሊ፣ ከምኡ ማለት እውን ኣይኮነን። ኮቶስ ይቕንዓኩም ጥራሕ እምበር፣ ንረብሓ ውልቀ ሰባት ጥራይ ዘይኮነ፣ ንረብሓ ውድባት ጥራይ ዘይኮነስ ንረብሓ ህዝቢ እዩ ክኸውን ማለት እዩ። እቲ ሕቶ ግን፣ ኮታ ዝበሃል ነገር is an excuse ንውድባት ብዛዕባ ሃገር ዝሓስባ፣ ብዛዕባ ዲሞክራሲ ዝሓስባ፣ ብዛዕባ ድሕነት ህዝቢ ጠቕላላ ዝሓስባ ብኮታ ምባኣስ ንውድባት an excuse እዩ። መሰረተ ሓሳብ ካልእ ኣሎ፣ ቁንቁኛ ካልእ ኣለወን ዘቐመጦ ዝፈላልየን ማለት እዩ እምበር ንሱ ኣይኮነን እቲ ገዛኢ ነጥቢ፣ ንሱ ኣይኮነን። እዚ ከብርህ ስለ ዝደለኹ፣ እዚ ድማ ኣብ ታሪኽና ሓሊፍናዮ ኢና። ሕጂ ድማ እንተ ደኣ ንሱ እዩ ነይሩ እቲ ዓቢ ጉዳይ፣ በቃ ናይ ኮታ ጉዳይ ኢልና እንድሕር ኮይና ኣብኡ ኤምፋሳይዝ ንገብር፣ እንደገና ክዕንቅፈና ምዃኑ ኣብ ግምት ከነእቱ ኣለና ማለት እዩ። እንተደይ ኮይኑ ግን እንደገና ምስ ተዓንቀፍና ኢና ክንርድኦ ንኽእል ማለት እዩ። ብዝተረፈ ነታ ጌርኩማ ዘለኹም፣ በጺሕኩማ ዘለኹም ከም ለበዋ ማለት እዩ መወዳእታ ከም ዘላታ፣ ምናልባት ናትኩም ኦፒንዮን ከተቐምጥሉ ትኽእሉ እንተኾንኩም ናትኩም ጉዳይ ማለት እዩ። ተዘይኮይኑ ግን ከምዚኣ ኮይና ገጢማትና እታ ስቴትመንት ብምልእታ ዘላ እታ ተፈራርሙላ፣ እንድሕሪ ኣብ ሜድያታት ዘርጊሕኩሞ፣ let the public know። እቲ ፓብሊክ ብምሉኡ ይርኣዮ እሞ ርእይቶ ክህበሉ ምእንቲ ክመሃረሉ ከምኡ ክትገብርዎ ይላበወኩም። የቐንየለይ። Thank you፣ የቐንየልና ኣቶ ባሻይ። ዳርጋ እቲ ኦልሬዲ ከማን 4 ሰዓት፣ 5 ሰዓት ገጽና ንኸይድ ኣለና። እቲ ጸብጻብ ዝቐረበ ኣብኡ ዝተኻየደ ዲስካሽን ብጣዕሚ ኩሉ ንዓና እውን ነታ ኮሚቴ ወይ እታ ሽማግለ ብጣዕሚ ክሕግዝ ዝኽእል ብዙሕ ርእይቶታትን ሓሳብን እውን ወሪዱ ኣሎ። ቅድሚ ምዕጻውና ግን ብጾተይ ኣብታ ኮሚቴ ዘለዉ በብሓደ ዝኾነ ኣብ መጨረሻ ክብልዎ ዝደልዩ እንተ ደኣ ኣሎ፣ ለበዋኹም ንዓኹም ወይ ከዓ ዝኾነ ክብልዎ ዝደልዩ ዕድል ክህብ እየ። በያና ክንጅምር፣ ኣያ ብርሃነ፣ ዕድል ንዓኻ። ንዝብሎ የብለይ፣ ነመስግኖም እየ ነዞም ኩሎም ተሳተፍቲ፣ ሕቶ ዝሃቡና፣ ልበዋ ዝሃቡና፣ ሕቶ ዘቕረቡ፣ ኮታስ ኩሎም ነቲ ዘረባና ክሰምዑ ኢሎም ዝመፁ ብጠቕላላ ምስጋናና ይብፃሕኩም እየ ክብል እምበር ዝብሎ የብለይን። ናባኻትኩም እቲ ማይክ። Thank you። ሽክራን ኡስታዝ ብርሃነ። ዑቕባይ። የቐንየልና ኣሚኑ። ገዛና ከዓ ናይ ብሓቂ በዚ ሎሚ ዘቕረብናዮ፣ ኣነ እኳ ብዙሕ ብድሆታት እየ ተፀብየ ነይረ፣ ክትውጥሩና፣ ከምዚ ዘይገበርኩም፣ ከምዚ ዘይገበርኩም፣ ግን ምሳና ትጓዓዙ ከም ዝነበርኩም፣ እቲ ኣረዳድኣኹም ኣረዳድኣናስ ኣብ ሓደ ላይን ከም ዘሎ ኣነ ተዓዚበ። ኣብ ውሽጢ እቲአን ኣተሓሳስባ ናይተን ውድባት ኣቲና፣ ብፍላይ ከዓ እተን ንበይነን ጥማራት ገይረን ዝኸዳ ዘለዋ ልፍንታት ገይርና ከይድና ናተን ኣተሓሳስባታት ዘይምፍላጥና ንዓና እውን ሓደ ዓቢ ብድሆ እንድዩ። ሓደ ዓቢ ብድሆ ስለ ዝኾነ ምናልባት ተኽኢልና ንብድሕሪ ሕጂ እንድሕር ዘፍቅዳልና ኮይነን ኣቲና ክንበርብሮ ክንፍትን ኢና። ግን ብዝተኻእለ በዚ ዝገበርኦ ክሳብ ሕጂ ንሳተን ከማን ፍቓደኛታት ኮይነን ንዓና ምቕባሎም፣ ብመጀመርያ ንዓና ብምቕባሎም ሓንጎፋይ ኢሎም ብምቕባሎም ክምጎሱ ዝግብኦም እዩ። ንስኻትኩም ከዓ መፂኹም ኣብዚ ንፀብፃብና ስለ ዝሰማዕኩም ብጣዕሚ ደስ ኢሉና። ንዓና ንቕድሚት ከማን መሊስና ብዝሓየለ ክንሰርሕ ብዝሃብኩምና ምኽርን ለበዋን የተባብዓና እሞ የቐንየልና እየ ዝብል። የቐንየልና። Thank you። የቐንየልና ኡስታዝ ዑቕባይ። تفضل ኡስታዝ ኣቡ ናስር። أشكر زملائي في اللجنة. دكتور ولا أبو ناصر؟ مين أكبر؟ دكتور نبيل، لكن ما مشكلة. ቀጽል፣ ቀጽል ኡስታዝ። أشكر إخواني وزملائي في اللجنة، وأشكر جميع اللي تفاعلوا مع الموضوع وشاركوا، إذا كان في المناقشة ولا بالنصائح، وشكرا للجميع. شكرا أستاذ أبو ناصر. تفضل دكتور نبيل. Thank you ኣሚኖ። መጀመርያ ነቶም መሳርሕተይ ብጣዕሚ ከመስግኖም እፈትን። ኣያታተይ፣ ኣሕዋተይ፣ ኩላትኩም ብሓንሳእ ኮይንና ተማኺርና ዝገበርናዮ ኣብዚ ከምዚ መዓልቲ መፂና ክንፀብፃብ ክንገብር፣ ነቶም ዝለኣኹና እውን I hope በቲ ዝከኣለና መጠን ካባኹም ፈሊጥና ወይ ዘይኮናሲ ሓላፍነት ኣሰኪምኩም ንዓና ሂብኩም ምልኣኩም ኣብዚ ዓይንኹምን ኣፍኩምን ኮይንና ክንዛረብ ዝገበርኩምና የቐንየልና። ብዝከኣለና ፈቲና ክንፍትን ኢና፣ ክንፅዕር ኢና። እቲ ድሌትኩም ድሌትና ስለ ዝኾነ ማለት እዩ። ኣብቲ ሎሚ ዝኾነ ነገር ወይ ብቐዳማይ ሽምኩም ዝንጥል ኣቢልና ተልዒልናኩም ገለ መለታት፣ እቲ ይቕረታ ኣብ ወገኑ እዩ ዘሎ። ብምቕጻል ከዓ ካልኣይ ከዓ ንሕና ዓሻታት መሲልና እታ ህዝብና እንተ ሓሊፉሉ ዋላ ክላ ግዜ ዓሻ ብሉና። የቐንየልና። Thank you፣ የቐንየልና ዶክተር። ወኣነ እውን ብወገነይ ናይ ብሓቂ ያኒ ክንድቲ ዝሃብኩምና እምነት ወይ ثقة ብልዎ ብልዓረቢ ክንድኡ ኮይንና ረኺብኩምና ክትኮኑ ዓብዪ ተስፋ ይገብር። እቲ ከነካይዶ ዝጸናሕና ጻዕርታትን ዝተጓዓዝናዮ ጉዕዞ ብንጹር ከኣኒ ክሕበረኩም ስለ ዘሎ ነዚ ናይ ሎሚ ምሸት ሰሚናር ዝመደብናሉ ምኽንያት ከኣ ንሱ እዩ። ብዙሕ እውን ተሪፉና ኣሎ። ብሓቂ ልክዕ ከምቲ እተበገስናሉ ንፍልልያቶም ኣጻቢብና ኣረዳዲእና ናብቲ ዝድለ ዘሎ ሰፊሕ ጉባኤ ንክበጽሑ ክንገብሮ ዝጸናሕና ጻዕሪ ሕጂ እውን ደኺምና ከይበልና ክንቅጽሎ ምዃንና ወብስራት ሒዝናልኩም እውን ንክንመጽእ ዓብዪ ተስፋ ኣለና። ወጽን ኢልኩም ነቲ ቁም ነገር ህልዎ እዩ፣ እንታይ ኮን ሒዞም ክመጹ እዮም ኢልኩም ኣብዚ ምሳና ዘምሰኩም ክትሰምዑና ይኹን ነቶም ዝተፈላለየ ርእይቶታትኩም ብሕቶ ደረጃ እውን ነቲ ጉዕዞና ከመይ ምንባሩ ዝገለጽኩም ይኹን ብለበዋ ጌርኩም እውን ኣብ መጻኢ ጉዕዞና እንታይ ክንገብር ኣለና ዝበልኩም ንኩልኩም ኮታ ልዑል ምስጋና እንዳቕረብና ናይ ሎሚ ምሸት መደብና ኣብዚ ንዓጹ። ብዝሓሸን ዝምስጥን ዘደስትን ሓድሽ ጸብጻብ ሒዝና ክንመጸኩም ከኣኒ ዓብዪ ተስፋ ኣለና። Thank you very much. ኣሚኖ።